መቸም ረኣይዎ ክሳብ ክንዲ ምንታይ ዋጋ ይኸፍል ኣሎ። ኣብ ኤሮጳ እዩ ዘሎ። ኣብ ኤሮጳ 11 ምሸት ከዓ ብዙሕ ከም ድላይካ ኣይትዛረብን ኢኻ። ግን እግዚኣብሔር ይባርኮ። ንህዝቢ ኣምላኽ ዘለዎ ክብርን ንወንጌል ኣምላኽ ዘለዎ ጾርን እዩ ሕራይ ክብለና ገይርዎ። እግዚኣብሔር ዓዚዙ ይባርኽካ። ምስ ዕቑቢት ሓወይ ምልላይ ብዙሕ ዘድልየኒ ኮይኑ ይስምዓንን። ንዕቑቢት ዘይፈልጦ የለን። ዕቑቢት ማለት ገና ጎይታ መጀመርያ ክንመፅእ ከለና መዝሙራቱ እዩ እግዚኣብሔር ይመስገን ብብዙሕ ዘገልገለና። ሓውዩ ድሕሪ መዝሙራቱ ከዓ እግዚኣብሔር ይመስገን እቲ ማንም ዘይደፍሮ ክፍሊ ናይ ኣገልግሎት፣ እዚ ናይ ቤተሰብ ኣገልግሎት፣ ዕቑቢት ኣምላኽ ረድእዎ። ነዚ ዕቑቢት ነዚ ኣገልግሎት እዚ ደፊሩ ከገልግል ትብዓት ዝረኸበ ሓዊ እዩ። መቸም ኩላኻትኩም ከም ትፈልጥዎ እዚ ኣገልግሎት እዚ ወላ እዞም ኣብዚ ከባቢና ዘለዉ ናይ ኢትዮጵያ ቤተክርስትያን ተሪኢኹሞም ከማን 30 ሚልዮን ዝኸውን ህዝቢ ኣለና እዩ ዝበሃል። ግን ነዚ ዕዮ እዚ ደፊሮም ዘገልግልዎ ግን ዳርጋ የለውን። እንተለዎ ከዓ በፃብዕ ዝቁፀሩ እዮም። ብዙሓት ናይ እምነት ተጣበቕቲ ኣለዉ፣ ብዙሓት መጓተነ እምነት ኣለዉ፣ ብዙሓት ዓቃብያነ እምነት ኣለዉ። ግን ዓቃብያነ ሓዳር ግን ውሕዳት እዮም ዘለዉ ኣብዚ ኣገልግሎት ማለት እዩ። ብዓብዩ ኣብ ዓድና እውን ከምኡ ብሒደት በፃብዕ እዮም ዝቁፀሩ። ስለዚ ቀሊል ኣገልግሎት ኣይኮነን ዕቑቢት ሓውና ዘገልግል ዘሎ ምስ ናይ ካልእ ናይ ቃል ወንጌል ኣገልግሎቱ ማለት እየ። ስለዚ እግዚኣብሔር ይባርኽካ ዕቑቢት ሓወይ፣ ብጣዕሚ ኢና ንፈትወካ። ብብዙሕ መንገዲ ብጣዕሚ ኢኻ ተገልግለና። መዝሙርካ ብፍላይ ኣነ ብልበይ ዝተረፈት ሓንቲ መዝሙር ኣላ። ኣብ ሓደ ኣጋጣሚ ብሓደ በረኻ ዘመርካለይ መዝሙር ኣላ። ፍቓድካ እንተኾይኑ 2 ደቂቕ ዘሚርካ ብኣ ተትጅምረለይ ደስ ምበለኒ ነይሩ። ትማሊ ቅድሚ ትማሊ ትብል መዝሙር ነይራ። ኣብ ሓደ ፅንኩር ኮይንና ቦታ ከለና ዝሰማዕክዋ መዝሙር እያ። ብዙሕ ከይዛረብ ኤርምያስ ሓወይ ትብሎ ተለካ ኢልና ግዜ ንዕቑቢት ክንህቦ መታ። ንዕቑቢት ሓወይ ብዙሕ እኳ ኣይንፋለጥን ኢና፣ ግን ኣነ እየ ዝፈልጠካ፣ ምናልባት ንስኻ ኣይትፈልጠንን ኢኻ ትኸውን። ብኣገልግሎትካ ብዙሕ ተባሪኽና ኢና። We're happy ኣብዚ ንስኻ ማእከልና ምህላውካ። ግን እተን ዘለዋኻ ቁርብተይ ቁራቦ ግዜኻ ምእንቲ ከይንወስደን ኣብቲ ቃሉ ምእንቲ ከነሕልፈን ከም ዘለውን ናባኻ ከሕልፈን እንኳዕ ደሓን መጻኻ። ጎይታ ብርኽ የብልካ። We're honored to have you here ክብለካ ዝደሊ። ጎይታ ብርኽ የብልካ። Thank you for coming. ኣሜን። እግዚኣብሔር ይመስገን። እተን ቀዳሞት ከምቲ ኩሉ ሸምዓ ንገብሮ ማለት እዩ ኤርሚ ምሽ፣ እተን ቀዳሞት 1 ሰዓት ዕቑቢት ሓወይ እቲ ኣብ ልቡ ዘሎ ክህበና እዩ። እተን ዳሕሮት 1 ሰዓት ከዓ ናይ ሕቶን መልስን ግዜ ክህልወና እዩ። ብዝተኻእለና መጠን ኣብቲ ናይ ሕቶ ግዜ ግዜ ከይወሰድና ሕትት ሕትት ክነብል ፅቡቅ እዩ። ምናልባሽ ንዕኡ ግዜ ከይንወስደሉ፣ ምናልባሽ ቃል ብቃል ክሕተት ዘይደፈርኩሞ እንተ ደኣ ኣልዩኩም ከዓ ሒዝኩሞ ፅንሑ፣ ወይ ኣብ ናይ ኤርምያስ ክሰድዎ ትኽእሉ፣ ወይ ኣብ ናተይ፣ ወይ ድማ ፕራይቬትሊ ንዕቑቢት ክትፅሕፍሉ ትኽእሉ ኢኹም። እግዚኣብሔር ይመስገን ከምዚ ኢልና ክንቅፅል ኢና። ዕቑቢት ናባኻ። ያ ኣሕዋተይ፣ ኣነ ድማ ኣብ መንጎኹም ሎም ምሸት ነፍሰይ ክረኽባ ዓቢ ክብረት እዩ። ይፈልጥ ኣለኹ ብዙሓት ስእሎም ከርእዩኒ ዘይፈቐዱ፣ ግን ዘፍቅሮም ኣሕዋተይ ከም ዘለዉ ኣብዚ ርኢ ኣለኹ። መዝሙር ዘሚረ ክእሎ እየ፣ ከምቲ ናይ ዮናታንን ሶስናን ክዝምረልኩም እኽእል እየ ሕጂ። ኣቲ ኣብ ቋቑራ ኣብቲ ከውሒ ዘለኺ ጽብቕተይ፣ ካብኡ ንዕውፂ ድምፅኺ ስምዕኒ፣ ገለ ከምኡ ደልዮም ከይኮኑ ከምኡ ዘሚረ። ስለዚ ያ ከምኡ ደልዮም ይመስለኒ ተሓቢኦም ኣለዉ። ሩት ሓፍተይ፣ ያ ኩሉ ሻዕ ዝፈትወኪ ሓፍተይ እያ። ኩሉ ዝኾነለይ ኩሉ ዝከኣሎ፣ ጸግዐይን እምባይን መዕቆቢ ዝብሎ፣ ንልበይ ኣውዲቐ ፍጹም ዝውከሎ፣ የለን ኣብዛ ዓለም ንየሱስ ዝመስሎ። የለን ኣብዛ ዓለም ንየሱስ ዝመስሎ። ትማሊ ቅድሚ ትማሊ ርእየካ ነፍሰይ ክትኣሊ፣ ጽባሕ እውን እውከለካ እመን ኣብ መንነትካ። ሆይ ዝብለኒ ወርቲ ክጽውዖ፣ ንድምፂ ምህልላይ ካብ ርሑቕ ዝሰምዖ፣ ንመልሱ ልኢኹ ንልበይ ዘህድኦ፣ ከም ኢየሱሰይ ገይሩ ቋንቋይ ዝርድኦ፣ የለን ካልእ ቀረብ ሃቐናይ ዝሪኦ። ትማሊ ቅድሚ ትማሊ ርኢካየ ነፍሰይ ክትኣሊ ጽባሕ እውን እውከለካ እመን ኣብ ዓቢ ስምካ። ያ ክዝምር ከይሓድር ምእንቲ። ኣሜን። ጌታ ይባርክ። ከምቲ ዝበልካዮ ቀዳማይ ነገር ብዛዕባ ሓዳር ክንዛረብ ስለምንታይ የገድሰና? ምናልባት ኣብዚ ዝሓለፈ ሰለስተ ሰሙን ተኸታታሊ ኢንተርቪው ኣግቢሮምናስ ኣብ ማእዘር ሰማይ ኣሕሊፎሞ ነይሮም፣ ኣብ ዩቲዩብ ትረኽብዎ ትኾኑ ኢኹም። ሓዳርና እንታይ ይመስል ብኸፊሉ ንደቂ ህዝብና ገሊፅና ኣለና። ሓደ ካብቲ ሓዳርና ንህዝብና ቀሊዕና ንነግረሉ ምኽንያት ምናልባት መኣረሚ፣ መምሃሪ፣ መጥዓዪ ክንከውን ንኽእል ዶ ኢልና ንሓስብ። ኣብኡ ብዙሕ ዕሽነት ኣሎ። ቢንያም ዘይምርድዳእ ክፍጠር ከሎስ እንታይ ትኸውን ኢሉ ሓቲትንስ ሓርቕ ምስ በልክዎ፣ ሙሳ ጥራይ መልስኻ ኢሉኒ፣ እወ ሓርቕ ኢለ። መፍትሒ እዩ እሱ ኸዓ፣ ምሕራቕ። እንተ ደኣ ዝሕርቕ ደይሕሪቕኒሲ፣ እንታይ ደኣ እሞ ክኸውን ሓርቕ ኢለ። እታ ቀዳመይቲ ሓርቕ፣ የተንፍሶ ማለት እዩ። ግብዝ ኣይከውንን፣ ስምዒተይ ኣይሓብኦን፣ የተንፍሶ። ኣብ ከባቢ ሽዑ ረድኤት ይረክብ። እንተ ደኣ ፌብየን ኣሕሪቓትኒ ክትረድኣኒ ዕድል ይህብ ኣለኹ። ስለዚ ገለ ስለምንታይ ኢኻ እሞ ሓዳርካ ከምዚ ቃሊዕካ ትዛረብ? ከም ዝበልኩኹም እቲ ኣውራ ኣገዳሲ ኣውራ ተጠቃዒ ኮይኑ ስለ ዘሎ ብዛዕባ ሓዳር ዝያዳ ክንምህር የድልየና። ገሊኦም ትጽቢቶም ፐርፌክት ዝኾነ ምግጣም ይጽበዩ እሞ ኣብ ሓዳርካ ከምኡ ዝበሃል የለን። ዘይምርድዳእ ጺርካ ትኸዶ ዝምድና ደቂ ሰብ ምዃኑ ከብርህ ስለ ዝደሊ። እቲ ካልእ ኣምላኽ የገድሶ እዩ። ዝያዳ ብዛዕባ ሓዳር ኣምላኽ ይገድስ እዩ። ደጋጊምኩም ሰሚዕኩም ክትኮኑ ኢኹም። ካብተን ሰለስተ እግዚኣብሔር ዝተኸለን ትካላት ንብለን፣ ቤተ መንግስቲ፣ ቤተ ክርስቲያን፣ ኢንፋክት ነተን ክልተ ቤተ መንግስትን ወይ ሕብረተሰብ ንብሎ ቤተ ክርስቲያንን እምኒ ኮይና እትሃንፀን ንሳ እቲ ሓዳር እያ። እቲ ሓዳር እንተ ደኣ እታ መህነፂት እምኒ እንተ ደኣ ዘይጥዕያ ሕብረተሰብ ኣብ ዘለናዮ ኩነታት እዩ ዝወድቕ። ሓደ ካብቲ ውድቀትና፣ እንተ ደኣ ክዛረብ ተፈቒዱኒ ንሱ እዩ። ንሓዳር ዘለና ኣተሓሕዛ ብደረጃ መንግስቲ ሰብኣይ ኣብ ባረንቱ ትምድቦ፣ ሰበይቲ ዓሰብ ትምድቦ። ሓሰብዎ ኢኹም። ብህይወት ከለዉ ተፈላልዮም። ናቶም ምፍልላይን ነቲ ኣብቲ ዝኸድዎ ዘለዉ ፈተና፣ ቦታ ዝቃልዕዎ ፈተናን ጥራይ ከይንሓስብ ኣብ ቤት ከዓ ዝኽትምኑ ካልእ ውሉድ ኣለዉ። So፣ እንተ ደኣ ንሓዳር ዘየኽቢርናዮ ክብሪ ዘለዎ ሕብረተሰብን ሃገርን ክህልወና ኣይክእልን እዩ። ስለዚ ብዛዕባ ሓዳር ዝዛረብ እሞ ትኽ ኢለ ናብቲ ትምህርቲ ክኣቱ እየ። ኣብ ቀዳማይ ቆሮንጦስ ሻብዓይ ምዕራፍ እዩ እቲ ቀንዲ መበገሲ ትምህርቲ። ኣብኡ እዩ ዋላ ክዛረብ፣ ነቲ ኣብኡ ዘሎ ጽሑፍ ኤክስፖዝ ዝገብር፣ ግን ኤክስፖዝ ዝገብሮ ከለኹ፣ ኣብኡ እቲ ሓቅታት፣ እቲ መትከላት ክዛረብ እየ ማለት እዩ። መትከላት ክዛረብ እየ። ንኣብነት እታ ፍቕዲ 1 እንታይ እያ ትብል? ብዛዕባ እቲ ዝጸሓፍኩምለይ ግና ከምዚ እዩ፣ ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ሕጂ እታ ቀንዲ እዚኣ ዘላ ብዛዕባ ሓዳር እትዛረብ ጥቕስሲ ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ንዓይ ኤክስፖዝ ገብራ። ኣብኣ ግን ብዙሕ ሓቅታት ክትረኽቡ ኢኹም። ከምቲ ያዕቆብ ሓወይ ዝበሎ ከዓ ዝኾነ ሕቶ እንተልዩኩም ኣብዚ ፕራይቬት ናተይ ክሰድለይ ትኽእሉ ኢኹም። ዋላ ይነግረኩም ኣለኹ፣ ብዛዕባ ሓዳረይ ክነግረኩም እየ። ብዛዕባ ሓዳረይ፣ ውድቀት ሓዳረይ፣ ድኻም ሓዳረይ ክነግረኩም እየ። ኣብ ሓዳር ዝተዓደለን ዝበደለን ሰብኣይ እየ ኣነ። ሕራይ ዝተዓደለ እየ፣ ዝበደለ ሰብኣይ ከ እየ። ስለዚ ጸገም የለን። ምናልባት እንተ ደኣ እቶም ዘገልግልኹም ሰባት ፐርፌክት ሓዳር ከም ዘለዎም ይነግርኹም ኣልዮም ኮይኖም፣ ፐርፌክት ሓዳር የለን፣ ፐርፌክት ሰብ ስለ ዘየለ። ኦኬ፣ ንምጽዋር ጸጋ ኣጥሪና እንተኢሎምኒ ይሰማማዕ ማለት እዩ። ስለዚ ነዚኣ ከምዚ ገይረ ክኣቱ እየ ካብቲ ጽሑፍ። ሰብኣይ ኣብ ሰበይቲ እንተዘይቀረበ ጽቡቕ እዩ። ኣብ ምጅማር እዛ ምዕራፍ ብዛዕባ እቲ ዝጸሓፍኩምለይ ኢሉ ስለ ዘሎ ጳውሎስ ካብ ሰብ ቆሮንጦስ መልእኽቲ ተቐቢሉ እዩ። ካብቲ ዝሃቦ መልሲ እታ ካብ ሰብ ቆሮንጦስ ናብ ጳውሎስ ዝተጻሕፈት መልእኽቲ ሕቶ መውስቦ ዝሓዘት ከም ዝነበረት ከዓ ክንርዳእ ንኽእል ኢና። እታ ቀዳማይ ዘቕረበ ሓሳብ ከዓ እንታይ ኢሉ ክምልስ ከሎ ማለት እዩ ነቲ ሕቶም፣ ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ። ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ እያ ትብል። ቅድሚ ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ እንታይ ምዃኑ ምግላጽና፣ እቲ ጽቡቕ እዩ ዝብል መለክዒ ክንፈልጦ ከድልየና እዩ። ጽቡቕ እዩ ማለት ንሱ ጥራይ እቲ ናይ መወዳእታ ኣማራጺ ማለት ኣይኮነን። ፅቡቅ እዩ ማለት ንሳ ጥራይ እታ ናይ መወዳእታ ኣማራፂ ማለት ኣይኮነትን። ፅቡቅ እዩ ማለት ፅድቂ እዩ ማለት ከዓ ኣይኮነን። ፅቡቅ እዩ ማለት ኣንፃር እቲ ፅቡቅ እዩ ተባሂሉ ዘሎ እንተገበርካ ሓጢኣት ይኾነካ ማለት ኣይኮነን። ብቋንቋ እቲ ተላዒሉ ዘሎ ሓሳባት ዘይምምርዓው ፅቡቅ እዩ ማለት ዘይምምርዓው ፅድቂ እዩ ማለት ኣይኮነን። ኣንፃር እቲ ተዋሂቡ ዘሎ ሰብኣይ ናብ ሰበይቲ እንተዘይቀረበ ፅቡቅ እዩ ዝብል ሓሳብ ኬድካ እንተተመርዓኻ ሓጢኣት ኣይኮነካን። ስለዚ እታ ፅቡቅ እዩ ትብል መለክዒትሲ ፅድቅን ሓጢኣትን እዩ ኣይኮነትን ትፈላለ ዘላ። ጳውሎስ ኣብዛ ሰብኣይ ናብ ሰበይቲ እንተዘይቀረበ ፅቡቅ እዩ ብምባል ክልተ ነገር እዩ ዝነግረና ዘሎ። እታ ቀዳመይቲ ንመውስቦ ዝዓለመ ዝምድና ዘይብሉ ሓርነት ኣለዎ። ስለዚ ሓርነት ዘይምውሳብ ይነግረና ኣሎ። እዚ ዘይንዛረበሉ ግን ከይፈለጥናዮ እንነብር ፀጋ እዩ። እዚኣ ሕዝዋ ኢኹም እዛ ድብላ ዘለኹ። ተዋሓደ ዘይተመርዓው ሰባት ሓርነት ኣለዎም። ክትምርዖ ኣለካ ብዝብል ኣተሓሳስባ ተመሊእና መርዓ ጥራይ ክንዛረብ፣ እቲ ንቡር ከዓ ንሱ ስለ ዝኾነ፣ ዘይዳህሰስናዮ ዘይፈለጥናዮ ዓለም ተልዩ ኮይኑ ዓለመ ዘይምርዕዋት እዩ። ስለዚ ኣብ መፅሓፍ ቅዱስ ዋላ ጳውሎስ ኣብዛ ሒዝናያ ዘለና መልእኽቲ እውን ከይተረፈ ፅዋዕኦም ኮይኑ ከይተመርዓው ዝነብሩ ከም ዘለዎ ይጠቅስ እዩ። ስለዚ ሓላፍነት ወይ እታ ቀዳመይቲ ሓርነት ዘይምምርዓው ከበስር ደልዩ፣ እታ ካልኣይቲ ከዓ ክነግር ደልዩ፣ እታ ካልኣይቲ ከዓ ሓርነት ከይተመርዓኻ ንፅል ኮንካ ምንባር ይነግር ኣሎ። ሓላፍነት መውስቡ ከዓ ይነግረና ኣሎ። እታ ካልኣይቲ ሓላፍነት ሓዳር የዘክረና ኣሎ። ምክንያቱ ወዲ ምስ ጓል እንተዘይቀሪቡ ኣይሕፀን እዩ፣ እንተዘይተሓፅዩ ከዓ ኣይምርዖን እዩ፣ እንተዘይተመርዕዩ ከዓ ብዛዕባ ሓዳርን ፍትሕን ኣይሓስብን እዩ። ስለዚ እቲ ብዛዕባ እተሓፂኻዮ ሰብ ኮነ እተዋሰብካዮ ሰብ ዘይትሓስበሉ ኩነተ ህይወት ፅቡቅ እዩ እዩ ዝብለና ዘሎ። ብዛዕባ ካልእ ሰብ ዘይትሓስበሉ ህይወት ስለ ዝኾነ፣ እዚ ከዓ ብዛዕባ መውስቦ ክንምህር ከለና ጎሲናዮ እንኸይድ ሓርነት እቲ ከይተዛመደ ንፅል ኮንካ ምንባር ከዘክር ደልዩ። ክቡራት ኣሕዋተይ፣ ኣብ ሓዳር ተሳኒኻ ምንባር፣ ኣብ ሓዳር ተሳኒኻ ምንባር ውልቃዊ ሓርነት ከፊልካ ዝዕደግ በረኸት እዩ። ውልቃዊ ሓርነቱ ክኸፍል ዘይፈቱ ሰብ ጥዑይ ሓዳር ክመርሕ ኣይክእልን እዩ። ክቡራት ኣሕዋተይ፣ ከመይ ኢለ ከም ዝብሎ ኣይፈልጥን፣ ግን ኣይተዓብለሎም ምስ ካልእ ድላይ ዘለዋ እምበይተይ ክነብሩ ኣይክእሉን እዮም። ኣቦይ ዓብለሎም ዓብለሎም እንተኮይኖም ምስ ካልእ ድላይ ዘለዋ እምበይተይ ክነብሩ ኣይክእሉን እዮም። ዊን ዝበለን ዝገብራ እምበይተይ ዊንታ ከዓ ምስ ካልእ ድላይ ዘለዎም ሰብኣይ ክነብራ ኣይክእላን እየን። ስለዚ ዓብላሊ ኮንካ ክትነብር ተደሊኻ ምስ ካልእ ሰብ ምንባር ትሽገር ኢኻ። ዊን ዝበላ ትገብር ሰበይቲ ኮይና ከዓ ምስ ካልእ ሰብኣይ ክትነብር ኣይትኽእልን። ሓዳር ኣቦይ ታፍላን ኣደይ ትምኒትን ከቢድ እዩ። ክልቲኦም ድላዮም ጥራይ ክገብሩ ዝደልዩ፣ ኣነ ዝደለኽዎ እየ ዝገብር ዝብል ሰብኣይ፣ ኣነ ዝደለኽዎ እየ ትገብር ትብል ሰበይቲ ዘላቶ ሓዳር ከዓ ፅቡቅ ኣይኮነን። ኣቦይ ታፍላ እንታይ ማለት ምኳኑ ትፈልጥዎ ትኾኑ። ተባዕታይ ትምኒት ማለት እዩ። ትምኒት፣ ተባዕታይ ትምኒት ከዓ ታፍላ። ሓዳር ኣቦይ ፍቅረን ኣደይ ፍቃዱን ግን ብስኒት እዩ ዝልለ። ፍቃዱ ይኹን፣ ፍቃድካ ይኹን ድብላ ሰበይትን ኣቦይ ፍቅረ ከኣቶም ዘፍቅሩ ሰብኣይን ሓዳሮም ብስኒት እዩ ዝልለ። ኣብ ህይወት ሓዳር ዝተምሃርክዎ እሞ ኣሕዋተይ፣ ይትረፍ ድሌት በዓልቲ ቤተይ ፌበን ድሌት ሓደ ካብ ደቀይ ከየማላእኹ ሰላማዊ ቤት ክህልወኒ ከም ዘይክእል ተረዲእኒ ኣሎ። ስለዚ ሓዳር እቲ ሰብኣይ ከም ድላይ ኣነ ከም ድላይ ዝብል ደርፊ ዓድና ምድራፍ ሓዲጉ ከም ድላይና እምበይቲ ከም ድላይና ድሕሪኡ ኸዓ እንተኽኢሉ እንተነፍዑ ኮይኑ ኸዓ ከም ድላይኪ ሓብተይ ከም ድላይኪ ናብ ዝብል ዜማ ዝሰጋገር መሳልል እዩ። ስለዚ ከምኡ ከዓ እታ ሰበይቲ ድሌተይ ድሌተይ እንዳበለ ዘይኮነስ ድላይካ እንዳተባሃልካ ዝንበር እዩ። ስለዚ እቲ ሃዋርያ ሰብኣይ ኣብ ሰበይቲ እንተዘይቀረበ ፅቡቅ እዩ ክብል ከሎ ሓላፍነት መውስቦ ከይተረዳእካ ናብ መውስቦ ኣይትእቶ ክብል እምበር ኣመንቲ መርዓ ክሕረሙ ኣይኮነን ትእዛዝ ዝህብ ዘሎ። ካብ ፍትሕን እትተዓማመፀሉ ሓዳር እትድሕን ሓላፍነት ናይቲ ኪዳን ፈሊጥካ እንተኣትኻዮ እዩ ዝብለና ዘሎ። ስለዚ ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ ክብል ከሎ ነዘን ስዒበን ዝዝርዝረን ክብደት ኣለወን እሞ ሳዕቤኑ ከይገምገምካ ኣይትግበረን እዩ ዝብለና ዘሎ። ንኣብነት ሳዕቤኑ ከይገምገምካ ናብ ደቂ ኣንስትዮ ኣይትቕረብ። ሳዕቤኑ ከይገምገምካ ናብ ደቂ ኣንስትዮ ኣይትቕረብ ኣቲ ወዲ። ሳዕቤኑ ከይገምገምካ ኣይትተሓፀ። ሳዕቤኑ ከይገምገምካ ኣይትመርዖ። ሳዕቤኑ ከይገምገምካ ኣይትፈለ። ሳዕቤኑ ከይገምገምካ ኣይትፋታሕ። ነዘን ሓሳባት እዚአን ቁሩብተይ ክነግረኩም። ዘይትደልያ እንትኾንካ ኣይትቕረባ ንጓል። ምስ ደቂ ኣንስትዮ ፍሉይ ምቅርራብ ኣይትግበር። ሃንደበት ክትፈቱን ክትፍቶን ትኽእል ኢኻ እሞ ምስ ዘይትሕፀያ ጓል ፍሉይ ምቅርራብ ኣይትግበር። ሰብኣይ ናብ ሰበይቲ እንተዘይቀረበ፣ ምቕራብ እያ፣ እንተዘይቀረበ ፅቡቕ እያ ትብል ዘላ። ከመይሲ እቲ ኣብታ ጓል ዝፍጠር ድሌት ንስኻ ኣይትቆፃፀሮን ኢኻ። ንስኻ እንተዘይደለኻዮ እኳ ኣብኣ ድሌት ክትፈጥር ትኽእል ኢኻ። ስለዚ ኣይትቕረብ እንተ ደኣ ዘይትሕፀያ ኮንካ። ምስኣ ንዝርእዩኻ ሰባት እተመሓላልፎ መልእኽቲ ኣይትቆፃፀሮን ኢኻ። ብሓንሳብ ድኸዱ ዘለውስ ክምርዓዋ ድኾን ደልዩ ኮይኑ ክብሉ ጌርካዮም ኣለኻ ንገሊኦም። ምስታ ጓል ንዝርእዩኻ እንታይ ዓይነት መልእኽቲ ከም እትመሓላልፍ ኣይትፈልጥን ኢኻ እሞ ኣይትቕረብ እንተ ደኣ ዕላማ ዘይብልካ ናብ ሕፀ። ሳልሳይ ሓሳብ፣ ናይ መውስቦ ስንኩላን ኣይተብዝሕ። ብሩኻት ኣሕዋተይ፣ እቶም ቸርች ሊደርስ፣ ገሌኻትኩም መንእሰያት ስለ ዝኾንኩም ሓሊፍኩሞ ትኾኑ ኢኹም፣ ገሌኻትኩም ከኣ ኣብኡ ትህልዉ ኢኹም፣ ብኡ ትሽገሩ ትኾኑ ኢኹም። ተሓታቲቶም እተኣባበዩ ኣወዳትን ኣዋልድን ዝበዝሕዋ ቤተ ክርስቲያን ሰላም የብላን። ሓቲትዋ ነይሩ ኣብያቱ እንተኾይና ምስኣ ጽልኢ ገብር። ኣብ መዘምራን ብሓንሳብ ተደኣ ኮይኖም ሽግር ኣሎ ሽዑ። ስለዚ ንእትገብሮ ዕላምኡ ፈሊጥካ ክትገብሮ እዩ ዝነግር። ሓደ ግዜ ኣብ ቤተ ክርስቲያን ክምህር ከለኹ ዘቕረብክዋ እያ እሞ ምስ ትምህርትና ትኸይድ ስለ ዝኾነት ጎየ ከካፍለኩም። ኣብ ኲናት መውስቦ ዝሰንከሉ ስንኩላን እያ ትብል። ኣብ ኲናት መውስቦ ዝሰንከሉ ስንኩላን እያ ትብል። ሕጂ ቤተ ክርስቲያን ይገርመኩም እዩ። እንታይ እዮም ደይሪኦም ዘለኹ እዞም ኣሕዋተይ? ኣነ በይነይ ይዛረብ ኣለኹ። ቅልቅል ደይብሉኒ እዮም ገሊኣቶም ሲ እንዳረኣኽዎም ክዛረብ ባህ ምበለኒ ነይሩ። ደሓን ኬሮ ሓወይ ተፈሲሕካለይ እንዲኻ? ደሓን ይቕረ ኢለልካ ኣለኹ። እቶም ሓለፍትና ስለ ዘየፍቀዱልና እዩ ዕቕቢተይ፣ ሶሪ። ኦኬ፣ ከምኡ። ናባና ፅጊዕዋ እንተኽኢልኩም። ወልዑ ይበሉና፣ ንወልዑ ስለ ደይበሉና እዩ ዕቕቢተይ። ሰለሞን ሓወይ፣ good to see you. Nice to see you. ዝጥዕመኩም እንተኮይኑ፣ ምናልባሽ እቲ ዘለኹሞ ባክግራውንድ ደየሰክፈኩም እንተኮይኑ፣ ንዕቕቢት እውን ፅቡቕ እዩ እንዳረኣየኩም ክዛረብ መታን። Yeah, sure. እንተ ደኣ ከፊትኩሞ ደስ ምበለኒ። እዮም ከዓ እምበረይ፣ ትዛረብ፣ ምስ ረኣኻዮም ተዛረብ፣ ተዛረብ ዝመፀካ ፅቡቓት እዮም። እንተኽኢልኩም ፅቡቕ ነይሩ ብጣዕሚ። ብሩኻት ኣሕዋተይ፣ ሎሚ ካብ ናይ ኲናት ስንኩላን ናይ መውስቦ ስንኩላን ይበዝሑ ኣብ ቤተ ክርስቲያን። መዓልቲ የንብብ ነይረ ኣብ ካልኣይ ነገስቲ ሲ ካብ ሰይፊ ዝወሓጦስ ጫካ ዝወሓጦ በዝሕ ድብል ነይሩ። ሕጂ ካብ ናይ ኲናት ኣክቹዋል ስንኩላን ናይ መውስቦ ስንኩላን ይበዝሑ። ቤተ ክርስቲያን በዚ ትሽገር ምዃና ንእግረ መንገደይ ክነግረኩም እየ። ሕጂ እዚኣ እንታይ እያ ትብል? መንእሰይ ኮይኑ ድሕሪ ሕጂ ጥቓ ጓል ኣይቀርብን እየ እንተ ዝብል ወይ ከዓ ንዮ በሉለይ እዘን ኣዋልድ እዚአን እንተበለ፣ ካብኡ ሓሊፉ ከዓ እንታይ ኮንኩም ዘይትምርዓው ኢልካዮም ኣብዚ ዶ ኣዋልድ ኣለዋ እየን ኢሎም ዝምልሱ እንተ ደኣ ሰሚዕኩም እንታይ ምገመትኩም? ኣብቲ ቦታ እቲ ንመርዓ ሓቲቶም እተኣብዩ ስንኩላን ኣወዳት ኣለዉ። ንበዓል መን ደኣ ኢና ንምርዖ? ኣወዳት ተወዲኦም እዮም ዝብላ ኣሓት ኣብ ዘለዎ ቦታ ብዙሕ ቀሪበንኦም፣ ተጸብየንኦም፣ ፈሊጠንኦም፣ ተስፋ ዝቖረጽወን ኣወዳት ከም ዘለዉ ክግመት ይከኣል እዩ። ስንኩላን ኣዋልድ። ንሱን ንሳን ጥራይ ዝፈልጥዎ ዝምድና ጀሚሮም እተሓዳደጉ፣ ዝያዳ እኳ ነታ ጓል ዝሃሲ እንተኾነ ንኽልቲኦም መጉዳእቲ ኣሎ። ስለዚ እቲ ወዲ እታ ጓልን ጥራይ ዝፈልጥዎ ዝምድና እንተ ደኣ በርዒኑ ኣብ ማሕበር ክልተ ስንኩላን ይሓድግ። ስድራ ቤትን ኣዕሩኽን ዝፈልጥዎ ዝምድና እንተፈረሰ ኸኣ እቶም ክልተን ቁጽሮም ዘይንፈልጦም ኣዕሩኽን ኣዝማድን ይጉህዩ። ርእይቶ ወሃብቲ ይበዝሑ፣ ብዙሓት ስንኩላን። ብቋንቋ ወለድና እቶም እትሓድጉ ስድራ ቤት መፈንፈንና ኣፍልጡና ይብሉ። ድሕሪ ሕፀ ኣብ ኣደባባይ ብወግዒ ምእዋጁ ዝምድና እንተፈረሰ ኣብ ማሕበር መዛረቢ ይኸውን፣ ምጉጅጃል ክፍጠር ይኽእል እዩ። ነታ ጓል ደጊፎም ዝዛረቡ፣ ነቲ ወዲ ሓልዮም ዝዛረቡ ይኾኑ። ኣዝዮም ብዙሓት ብብዙሕ ዓይነት ስንክልና ዝሰንከሉ ንረክብ። እቲ ጉዳይ ኣዝዩ ዝተሓላለኽን ከቢድን ዝገብሮ ኣብ መንጎ እቲ ዝተመስረተ ዝምድና ኣብ መንጎ ሕፀን መርዓን ዘሎ ግዜ ንዝተፈጥረ ዘይተደልየ ኩሉ ዓይነት ስጋዊ ምትንኻፍ እዩ። እዚ ነቲ መጉዳእትን ስንክልናን እቶም ክልተ ኣዝዩ ከቢድ ይገብሮ። ብፍላይ ነተን ኣዋልድ ኣብ ክልተ ጫፍ ክዓልባ እዩ ዝገብረን። እተን ክልተ ጫፍ ወይ ንሓዋሩ ኣወዳት ዝጸልኣ ኮይነን ይወጻ። ምክንያቱ ኣብ ዘለኽዎ ዓለም እተን ብዙሕ በዚ ናይ ሊብያን ሰሃራን ክመጻ ከለዋ እተዓመጻ ኣዋልድ ሕራይ የብላን እየን ንመውስቦ። ኣወዳት ኣይኣምናን እየን። ወይ ከዓ ንምንዝርና ተቓልዓ እየን ዝኾና። እተን ንምንዝርና ከም ዕዮ ሒዘናኦ ዘለዋ ብዘይ ቃል ኪዳን ሓንቲ መዓልቲ ምስ ወዲ ብምድቃስ እየን ጀሚረንኦ። እዚ ጸገም እዚ ኣብ ቤት ኣምላኽ ዘሎ ግናኸ ዘይዝረበሉ ጸገም እዩ። ዕምባባ ንእስነተን ክሳዕ ዝረግፍ ከም ዝምርዓውወን ብዙሕ ጥብቕ ኢሎም ብምኻድ ካብ ደለይተንን ካብ መውስቦን ዘትረፍወን ተዋላወልቲ ኣወዳት ኣይተሳእኑን። ስለዚ ስንክልና ኣብ ቤት ኣምላኽ ኣሎ። ሕጂ ክዘሎ ኣለኒ ነቲ ካልእ ጽሑፈይ፣ ምክንያቱ ናብቲ ትምህርተይ ክኸይድ። ስለዚ እንተ ደኣ ዘይትምርዓዋ ኮንካ ንጓል ኣይትቕረባ፣ ኣይትቕረባ፣ ኣይትተሓጸያ ኣይኮንኩን ዝብል ዘለኹ። ሕፀ ከይኣወጅካ ብዛዕባ እቲ ዝደለኻዮ፣ ብዛዕባ እታ ጓል ክትፈልጦ ዝደሊኻ ሓበሬታ ኩሉ ክትእክብ ትኽእል ኢኻ እሞ ብዙሕ መንገዲ መእከብ ሓበሬታ ኣለካ እሞ ናብ ምእዋጅ ሕፀ ከዓ ኣይትቐልጥፍ። ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ። ዘይትምርዓዋ እንትኾንካ ኣይትተሓጸያ። ምፍራስ ሕፀ ብዙሕ ኣዕናዊ መልእኽቲ ኣሎ። ገለ ካብኡ እዘን ሓሙሽተ ክጠቕሰልኩም። ንስኻ ከም ንዝጀመሮ ዝምድና ክቕጽል ዘይክእል መሐደሲ ክትግመት ትኽእል ኢኻ። ንስኻ ሕፀ ጀሚሩ። ስለዚ ጥንቅቕ ኢልካ ናብ ሕፀ ምእታው። ካልኣይ፣ ነታ እተዛመድካያ ጓል ሰብ ኣብ መውስቦ ዝነበራ ዋጋ ተጉድለላ ኢኻ። እታ ጓል እንተ ደኣ ሓዲጋቶ ከዓ ነቲ ኣብ መውስቦ ዝነበሮ ዋጋ ተጉድለሉ እያ ነቲ ወዲ። እንታይ ኮይኑ እዩ ገዲፍዋ? እንታይ ኮይና እያ ገዲፋቶ? ዝብል ሕቶ እዩ ዝፍጠር። ከም ኣባላት ሓደ ሕብረተሰብ ይኹን ሓንቲ ቤተ ክርስቲያን ከዓ ሕውነታዊ ይኹን ናይ ኣገልግሎት ዝምድናና ብፍላይ እቶም ተሓፅዮም እተፈላለዩ ፅቡቕ ኣይመፅን እዩ፣ ፅቡቕ ኣይቅፅልን እዩ። ስለዚ ኣብ ቤተ ክርስቲያን ዘይተደልየ ምትፍናን ይፈጥር እዩ። ወለድን ኣዝማድን እቶም ሕፅዮም ዘፍረሱ ክቡራት ኣሕዋተይ ንእምነት እቶም ኣባላት ይጠራጠርዎ እዮም። እንተ ደኣ ኣብ ቤተ ክርስቲያንኩም ከምዚ ተሓፃፂኹም ትገዳደፉ ኮንኩም ጥዑይ ኣይኮነን እምነትኩም ይብልዎም። ኣብ መወዳእታ ከዓ ነቲ ክምርዓዉ ዝፅበዮም ሕብረተሰብ ከዓ ሕቶ ይፈጥሩሉ፣ ዕንቅፋት ይኾንዎ እዮም። ስለዚ ካብ ተሓፂኻ ክትርሕቕ፣ ርሒቕካ ከተፅንዕ ጥበብ ዝምድና እዩ። ካብ ተሓፂኻ ክትርሕቕ፣ ርሒቕካ ከተፅንዕ ጥበብ ዝምድና እዩ። ኣይትመርዖ ኸዓ እንተ ደኣ ኪዳንካ ኣፅኒዕካ ዘይትነብር ኮንካ። ሃዋርያ ጳውሎስ ንኸይትምርዖ ዘቕረቦ መርትዖታት ዝስዕብ እዩ። ሕጂ ኸዓ፣ ሕጂ እውን እቲ መርትዖታት ካብቲ ጳውሎስ ፅቡቕ እዩ ዝበሎ እዩ እምበር ሕጊ እዩ። ኣንፃሩ ተኸድካ ሓጢኣት ኮነካ ማለት ኣይኮነን። ኩሉ ሰብ ከምዚ ኸማይ ክኸውን እደሊ ኢሉ ፍቕዲ 7። ደይተመርዓወ ክኸውን እደሊ ክብል ደሊ። ካብ ምንዝርና ትርሕቀሉ ዓቕሚ እንተልዩካ መርዓ ኣየድልየካን ኢሉ ፍቕዲ 2። ስለ ካብ ምንዝርና ምርሓቕ ግና ይመርዖ እየ ትብል። ኣብ ሓርነት ነጨበረር ክትነብር እንተ ደኣ ደሊኻ ብሰበይቲ ዶ ኣይተኣሰርካን? ሰበይቲ ኣይትድለ፣ ኣይትተኣሰር ኢሉ ኣሎ ፍቕዲ 27። እቲ ዘመን ከዓ ሓፂር እዩ እሞ ተዘይተመርዓኹ ኣይትበል ኢሉ። ብዘይ ሓልዮት ክትከውን እንተ ደኣ ደሊኻ ኣይትመርዖ ኢሉ 32 ክሳብ 34 ነጊሩና። እትፍለያ እንትኾንካ፣ ሕጂ እትፈትሓ እንትኾንካ ኣይኮንኩን ድብል ዘለኹ፣ እትፍለያ እንትኾንካ ኣይትመርዓዋ። ብክልተ መንገዲ፣ ብድሌት እንተ ደኣ ካብኣ ትፍለ ኮንካ ኣይትመርዓዋ። ድሌታ ኣንቢብካ ድሌታ ከተማልኣላ ዘይትኽእል ትኾንካ፣ ድሌቱ ኣንቢብኪ ድሌቱ ከተማልኣሉ ፍቓደኛ እንተ ደኣ ዘይትኾኒ ኮንኪ፣ ብድሌት እንተ ደኣ ትፈላለ ኮንካ፣ እቲ ኮሚትመንት ክነግረኩም ደሊ፣ ኣቐዲምካ ብድሌት ምስማዕ። ብሩኻት ኣሕዋተይ፣ ሓደ ሓው እንታይ ኢሉ መስለኩም? ካብ ከይረድኣኒ ዝኣቢ፣ ከይርድኣኒ ዝኣቢ እየ ዝጸልእ ኢሉ። ምክንያቱ እንተ ደኣ ዘይርድኣኒ ኮይኑ፣ ድሌተይ ኣድረስ ዘይገብረለይ ኮይኑ፣ ድሌተይ ፈሊጡ ዝዕምፀኒ ሰብ ይኸውን ኣሎ። ስለዚ ብድሌት ኣይትፈለዩ፣ ብኣካልካ ኣይትፈለዩ፣ ብኣካል ኣይትፈላለዩ። ሰብኣይን ሰበይትን ክፈላለዩ ዝከኣል ግናኸ ክፈላለዩ ዘይፅቡቕ እዩ። ኣብዚ ኣብ ዘይትፈላለየሉ ቦታ ምስ በፅሓካ ምምርዓው ሓደ ካብቲ ከይንፈላለ ክንገብሮ ዝግባኣና ጥበብ እዩ። ሕዝዋ ኢኹም እዚኣ። ገለ ግዜስ ኣብ ኣፍሪቃ ከላ ንዓ ይምርዓውዋ ከምፅዋ ጎተት ይብሉ። ኣብ ገሊኡ ግን ሕጋዊ መንገዲ ጥራይ ወዲእካ ኣብቲ ዘይትፈላለየሉ ቦታ ምስ ኮንካ ምምርዓው ከዓ ጥበብ እዩ። ኣብ ዕዮ ምምኻር ካብ ዘጓንፈኒ ግድል እዩ። ኣንስቲ ነቲ ዘፋነወኦ ሰብኣይ ክረኽባኦ ኢለን ናብ ዓዲ ሰብኣየን ይመፃ እሞ ይስእናኦ። ከምኡ ድማ እቲ ሰብኣይ ነታ ዘፋነወቱ ሰበይቲ ክረክብ ኢሉ ይመፅእ እሞ ይስእና። ከመይሲ ብግዜ ይልወጡ እዮም። በቲ ካብቲ እተበገስሉ ክሳዕ እቲ ዝዓርፍሉ ዝበፅሑ ዘጓንፎም ፅቡቕን ክፉእን ኩነታት ይልወጡ እዮም። በቲ ዝነብሩሉ ሓድሽ ማሕበራዊ ከባቢ ይልወጡ እዮም። ክቡራት ኣሕዋተይ፣ ሓደ ሰብሲ ወዲ 25 ዓመት ከሎ ሰበይቱ ኣፋንያቶ ካብ ኤርትራ ናብ ሱዳን። ኣብ ሱዳን እንታይ እዮም ድብሎ፣ እዚ ፅሬት ነዳፋ ይሰርሕ፣ ሂሚሌትድ ኮይኑ ሱዳናውያን ሓበሽ እንዳበሉ ይዋርድዎ። ካብኡ ናብራ መሪርዎ ብሊብያ ገይሩ ናብ ሊብያ ክመፅእ ብሰሃራ ይሓልፍ። ኣብኡ ከዓ መዓት በትሪ፣ መዓት ጥሜት፣ መዓት ፅምኢ፣ እዚ ዘይበሃል ክፉእ ሓሊፉ ሂሚሌትድ ኮይኑ ትሮማታይዝድ ኮይኑ ኣብ ገምገም ባሕሪ ይበፅሕ። ኩሉ ሞት ኢሉ ናብ ባሕሪ ይኣቱ። ዕድል ገይሩ ከዓ ናብ ጥልያን ይበፅሕ። ኣብኡ ከዓ ብሕብሩ ዝንፅሎ ማሕበራዊ ከባቢ የጓንፎ። ኣብዚ ከምዚ ኣነ ዘለኽዎ ዓዲ ካልእ ዝቋንቆም ዳች ዝቋንቆም ህዝቢ ትመፅእ፣ እንግሊዝኛ ፀኒሕካ ናብ ዳች ክተፅንዕ ካልእ ብድሆ የጓንፈካ። ዘይምኽኣልካ፣ ኦኬ፣ ኣብ ዓድኻ ሓደ ዝተኸብረ ፅቡቕ ስራሕ ዝነበሮ ፅቡቕ ቦታ ዝነበሮ ሰብ ፀኒሕካ፣ እስኻን እቲ ከምቲ ሳምሶን ሓወይ ዝበሎ፣ እስኻ በዓል ባድላን እቲ በዓል ባዴላን ማዕረ ደሞዝ ትቕበል። ከምዚ ኢሉ ሓሊፉ ሽዑ በዚ እንዳሓለፈ ከሎ ሰበይቱ ትመፅእ። እቲ ዘፋነወቶ ሰብኣይ ሓዊ ሓዊ ድጨኑ ጅግና ሰብኣይ፣ ሕጂ ግን ኩነታት ለዊጥዎ ካልእ ሂሚሌትድ ዝኾነ ሰብኣይ፣ ተዋረደ ሰብኣይ ይፀንሓ ደሎ። ትሮማታይዝድ፣ ዝቆሰለ፣ ዘይፃወር ዓቕሚ ዘይብሉ ሰብኣይ ይፀንሓ። ነቲ ዘፋነወቶ ሰብኣይ ደልያ መፅያ ትስእኖ። ብኣካል ረኺባቶ ከላስ ትስእኖ። ስለዚ ምፍልላይ ፅቡቕ የብሉን ክብለኩም ደልየ እዚ ኩሉ ዝዛረብ ዘለኹ። እንተ ደኣ ተመሪዕኻ ከዓ ኣይትፈታሕ። ኣይትፈታሕ፣ ከመይሲ ሳዕቤን ፍትሕ ክፀውር ዝኽእል ሓደ ሰብ የለን። እዚኣ ሕዝዋ ኢኹም። ሓደ ሰብ እኳ ካብ ፍጥረት ሰብ ሳዕቤን ፍትሕ ክፀውር ዝኽእል የለን። ስለዚኦም ሕጉሳት ፍትሓት ዘየለዉ። ቀዳማይ ኪዳኖም ዘፍረሱ ሕጉሳት ርእየ ኣይፈልጥን እየ። ፍትሕ መንሽሮ ዝምድና እዩ። ፍትሕ መንሽሮ ዝምድና እዩ። እዚ ዘብለኒ ክነግረኩም፣ ፍትሕ ንብረት የዕኑ፣ ዝሮምሮ የእትወሉ ንብረት። ፍትሕ ውሉድ የዘኽትም። ፍትሕ ክልተ ዘይሓዊ ዝቆሰሉ ሕሙማት ይፈጥር። በቲ ሰብኣይ ሃይ ይብል በዲላትኒ፣ በቲ ሰበይቲ ሃይ ትብል በዲሉኒ፣ ዘይሓዊ ሕማም ሒዞም ዝኸዱ። ፍትሕ ክልተ እንዳ የተፋንን። እቶም ትማሊ ጓልካ ዝደለየ፣ ፍቕርኻ ዝደለየ ጓልካ ይሓተካ፣ ነገርካ ዝደለየ ጓላምካ ተባሂሎም ብፍቕሪ ተዘራሪቦም ዝተዋሃቡ እንዳታት ሕጂ ጓልና ተበዲላ ኢሎም በቲ ወድናባ ይተፋነኑ። ፍትሕ ንኣባላት ማሕበር ብረኣያ ይመቓቕል። ታሪክ ናይ ዓድና እዩ እዚ። ብሓዳር ሓደ ሰብ ምፍታሕ ቤተክርስትያን ኣብ ክልተ ገማዕ ኢላ። ፍትሕ ክቡራት ኣሕዋተይ መዐንቀፊ እዩ ዝገብረካ። ስለዚ ዋላ ሓደ ካብ መንጎና ሳዕቤን ፍትሕ ክፀውር ዝኽእል ሰብ የልቦን እሞ ሓዳርካ ፅኒዕካ ከም ምንባር ዝመስሎ ነገር የለን። እቲ ሃዋርያ ሰብኣይ ኣብ ሰበይቲ እንተዘይቀረበ ፅቡቕ እዩ ክብል ዝደረኾ ሓላፍነት መውስቦን ሓርነት ዘይተመርዓወ ምዃንን ከዘኻኽር ደልዩ እምበር ከይንምርዖ ዝኽልክል ሕጊ ከተኣታቱ ደልዩ ኣይኮነን። ስለዚ ሰብኣይ ናብ ሰበይቲ እንተዘይቀረበ ፅቡቕ እዩ እትብል ኣበሃላ ምምርዓው ሓጢኣት እዩ እሞ ናብ ሰበይቲ ኣይትቕረብ ክብል ኣይኮነን። ምስ ተመርዓኻ ናይ መዋስብትኻን ናይቶም ፍረ እቲ መውስቦኻን ዝኾኑ ውሉድ ሓላፍነት ከም እትጸውር ከዘኻኽር ደልዩ። ስለዚ ካብ ተመርዒኻ በይንኻ ክትከውን ምምናይ፣ በይንኻ ኮንካ ክትምርዖ ምምናይ ይሓይሽ እሞ ሰብኣይ ኣብ ሰበይቱ እንተዘይቀረበ ጽቡቕ ኢሉ የዘኻኽረና። እዚ እቲ ቀዳማይ ሓሳባተይ እዩ። ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ ዝብል። ተኺለ ክቕጽል ዶ ያዕቆብ ሓወይ? ዓዊተ እወ ቀጽል። ጉያ ጉያ ኢለ እቲ ሓሳባት ኩሉ ክበኩም። ካልኣይ ሕጂ ካብ ፍቕዲ 2 ጀሚሩ እቲ ሃዋርያ ክሳብ ፍቕዲ 7 ወሲባዊ ሓርነት ምርዕዋት እዩ ዝዛረብ። ከምዚ ይብል፣ ስለዚ ካብ ምንዝርና ምርሓቕ ግና፣ ስለ ካብ ምንዝርና ምርሓቕ ግና ነፍሲ ወከፍ ሰብኣይ ገዛእ ሰበይቱ ትሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣይ ይሃልዋ። ሰብኣይ ንሰበይቱ ዝግባእ ይግበረላ፣ ከምኡውን ሰበይቲ ንሰብኣያ ትግበረሉ። ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ። ከምኡ ከዓ ሰበይቲ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ። ንግዜ ንጸሎት ግዜ ምእንቲ ክትረኽቡ ንግዚኡ ብምስማዕ ክልቲኹም እምበር እቲ ሓደ ካብቲ ሓደ ኣይፍለይ። ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ። እዚ ግና ከም ፍቓድ እብል ኣለኹ እምበር ትእዛዝ ኣይኮነን። ኩሉ ሰብ ከምዚ ኸማይ ክኸውን ምፈተኹ ነይረ፣ ግና እቲ ሓደ ከምዚ እቲ ሓደ እውን ከምቲ ነፍሲ ወከፍ ካብ ኣምላኽ ናይ ጸጋ ውህበት ኣለዎ እዩ። ክቡራት ኣሕዋተይ፣ መውስቦ ናተይ ጥራይ እዩ ምስ እትብሎ ሰብ ምዝማድ እዩ። እታ ቀዳመይቲ ሓቂ መውስቦ ናተይ ጥራይ፣ ናይ በይንኻ ትገብሮ፣ ናይ ካልእ ሰብ ክትገብሮ ዘይትኽእል ሰብ ምዝማድ እዩ። ናተይ እዩ ምባልን ናተይ ጥራይ እዩ ምባልን እተፈላለዩ እዮም። ጎይታና የሱስ ክርስቶስ ናተይ እዩ፣ ግናኸ ናተይ ጥራይ ኣይኮነን። ናይ ኩሎም እቶም ናተይ እዩ ዝብልዎ ከዓ እዩ። በዓልቲ ቤተይ ግን ሰበይተይ ጥራይ እያ። ሰበይቲ ካልእ ሰብኣይ ክትከውን ኣይትኽእልን እያ። ስለዚ ገዛእ ሰበይቱ ትሃልዎ፣ ርኢኹማ? ገዛእ ሰበይቱ ናቱ ጥራይ ናተይ ዝብላ እትብል ሓሳብ እታ ብየሱስ ክርስቶስ ኣሚና ዝደሓነት ሰበይቲ ናይ ሰብኣያ ጥራይ እያ። ናይ ካልእ ሰብኣይ ክትከውን ኣይትኽእልን እያ። ከምኡ ድማ እታ ገዛእ ሰብኣያ ይሃልዋ እትብል ሓሳብ እቲ ኣሚኑ ዝደሓነ ሰብኣይ ናይ ሰበይቱ ጥራይ እዩ። ናይ ካልእ ሰብ ክኸውን ኣይክእልን እዩ። ናይተይ ጥራይ እዩ እንብሎ ኣባና ዘሎ ጥራይ። ክቡራት ኣሕዋተይ፣ እዛ ዝብላ ሕዝዋ ኢኹም። ናተይ ጥራይ እዩ ዝብሎ፣ ናተይ ጥራይ እዩ ዝብሎ ኣባይ ዘሎ እዩ። ኣብ ሓሳባተይ ዘሎ፣ ኣብ ኣካላተይ ዘሎ፣ ኮታ ኣባይ ዘሎ ጥራይ ናተይ ጥራይ እዩ ዝብሎ። ርኢኹም፣ እቲ ሓድነት ብመውስቦ ዝመፅእ ሓድነት ክግለፅ ከሎ ብካልእ ቋንቋ ናተይ ጥራይ እዩ እንብሎ ኣባና ዘሎ ማለት ክፍሊ ኣካላትና ወይ ዘጥረናዮ እዩ። ክፍሊ ኣካላትና ኢደይ፣ እግረይ፣ ዓይነይ ወዘተ ናተይ እዩ፣ ናይ ካልእ ኣይኮነን። እቲ ዘጥረናዮ ከዓ ፍልጠትና፣ ባህሪና፣ ንብረትና፣ ገንዘብና ክኸውን ይኽእል እዩ። እዚ ናትና ንብሎ ማለት እዩ። ሰበይቲ ምስቲ ዘእተዋ ሰብኣይ ሓደ ስጋ ስለ ዝኾነት ምስቶም ሰብኣይ ናተይ ጥራይ እዮም ዝብሎም እያ። ከምኡ ከዓ ሰብኣይ ምስቶም ሰበይቲ ናተይ ጥራይ እዮም እትብሎም እያ። ስለዚ ብፆታዊ ርክብ ዝመፀስ እተመርዓወ ሰብ ምስ ካልእ ርክብ ክሕመ ክጥርጠር የብሉን። ናተይ ትብሎ። ካልኣይ ዕላማ ምህላው እትውንኖ ሰብ። ስለምንታይ እትውንኖ ሰብ ዝህልወካ? ብኣበሃህላ ጳውሎስ እትውንኖ ሰብ ምህላው ዕላማ ኣለዎ። እተን ጳውሎስ ዝጠቐሰን ክልተ ጽቡቓት ዕላማታት እትውንኖ ሰብ ምህላው ካብ ምንዝርና ምርሓቕን ንኡ ጥራይ ዝግባእ ክትገብረሉን እያ። ርኢኹም፣ ካብ ምንዝርና ምእንቲ ክትርሕቕን ዝግባእ ክትገብረሉን ምእንቲ ናተይ ትብሎ ሰብ የድልየካ። ከምዚ ክብል ገሊፅወን፣ እተን ጥቕሲ ከንብበን እየ። ስለ ካብ ምንዝርና ምርሓቕ ግና ነፍሲ ወከፍ ሰብኣይ ገዛእ ሰበይቱ ትሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣያ ናተይ ጥራይ ትብሎ ሰብኣይ ይሃልዎ። ንምንታይ? ሰብኣይ ንሰበይቱ ዝግባእ ይግበረላ፣ ከምኡውን ሰበይቲ ንሰብኣያ ዝግባእ ትግበረሉ። ስለዚ ክቡራት ኣሕዋተይ፣ እቲ ናተይ ጥራይ እዩ እትብሎ ሰብ ካብ ብፈተና ወሲባዊ ድሌት እናተፈተንካ ምንባር የድሕነካ። ነቲ ብፍጥረት እተዋህበካ ሸውሃት ስጋዊ ርክብ እትዓግበሉ እንኮ ዕድልካ ንሱ እዩ። ግናኸ ብሓላፍነት እትሕተተሉ ሰብ ከኣ ንሱ እዩ። ሓደ ካብቲ ብሓላፍነት ሓላፍነትና ንመዋስብትና ከኣ ዝግባእ ክንገብረሉ እዩ። ዝግባእ ክንገብረሉ። ክቡራት ኣሕዋተይ፣ ንሰበይቱ ዝግባእ እናገበረላ ዝነብር ሰብኣይ ተደላይ ሰብኣይ እዩ። ንሰብኣያ ዝግባእ እናገበረትሉ ትነብር ሰበይቲ ሰብኣያ ዝደልያ ሰበይቲ እያ። ካብ ምንዝርና ምርሓቕ ዝብል ቃል ተጠቒሙ ኣሎ። ኣብ ክሊ ኪዳን ዝግበር ወሲባዊ ርክብ ብኽብርን ምሕላይን ደኣ ይኹን እምበር ንሰብኣይን ሰበይቱን እተገበአ ቅዱስ ስለ ዝኾነ ብምሉእ ሓርነት ክግበር ይግብኦ እዩ። ክቡራት ኣሕዋተይ፣ ኣብዚ ምናልባት ነቲ ኣብ ፌስቡክ ድዩ ኣብ ካልእ ዝሰምዓኒ ህዝቢ ኣእምርኡ ዕድሚኡ ስለ ዘይፈልጦ ክሕሉ ምእንቲ ጽፉፍ ቃል ክጥቀም እየ። ሓደ መዓልቲ ግን ኣምላኽ ፈቒድዎ ወሲባዊ ሓርነት ኣብ ክሊ ኪዳን ዝበሃል ትምህርቲ ብጋህዲ ምሳኻትኩም ክዘራረብ እየ። ሕጂ ግን እዚ ብናይ ጽሑፍ ሓቂ ጥራይ ገሊጸዮ ክኸይድ እየ። ወሲባዊ ርክብ ብኽብሪ ግናኸ ብዘይ ሕንኪ ክግበር ይግብኦ እዩ። ክቡራት ኣሕዋተይ፣ ሕስዋ ኢኹም እዚኣ። ወሲባዊ ርክብ ብኽብሪ ግን ብዘይ ሕንኪ። ምክንያቱ እታ ጓል ኣንስተይቲ ባህሊ ዘጎልብባ ሕንኪ ኣለዋ እንድዩ፣ ንዕኡ ጋሊህና ብዘይ ሕንኪ ግን ብኽብሪ ክንገብሮ እዩ ዝግባእ። ካልኣይ፣ ብናጽነት ግናኸ ብምሕላይ። ኦኬ፣ ነጻነትካ ከም ድላይካ ክትገብር ኢልካ ናይቲ ካልእ ሰብ ህይወት ከይጎዳእካ ንዕኡ እናሓለኻ ንኽትሕጎስ ግናኻ ኣዕጊብካ። ምክንያቱ ክቡራት ኣሕዋተይ፣ እቲ እስኻ እትሕጎስ መዋስብትኻ ምስ ዝሕጎስ እዩ። ኣታ ሰብኣይ ሕጉስ ህይወት ተዳደሊኻ፣ ሕጉስቲ ሰበይቲ ተሃልኻ፣ ሕጉስቲ ሰበይቲ ክትህልወልካ ኢልካ ግበሮ፣ ሽዑ ኸዓ ክትዓግብ ኢኻ። ብድሌት ግናኸ ብመስዋእትኻ ደሊኻ ኢኻ ትገብሮ፣ ግን ነቲ ካልእ ሰብ ባህ ከተብል ኢልካ ኢኻ ክትገብሮ ኣለካ። ሓደ ሓደ ግዜ እንተዘይደለኻ ኸዓ ምእንቲ እቲ መዋስብትኻ ኢልካ ዝግበር ስለ ዝኾነ ወሲባዊ ርክብ። ክቡራት ኣሕዋተይ፣ እዚ ክብሎ ከለኹ ተጠንቂቐ፣ ግን ብዘይ ካብ ኣፍን ቅርቅርትታትን ዝወፅእ ሽታታት ብፅሬት ክግበር ይግብኦ እዩ። ምክንያቱ እቶም ዘይተደልዩ ሽታታት መኻልፍ ከይፈጥሩ ምእንቲ። ብእተገበአ መንገዲ ግናኸ ኣብ ዝምሽእ ቦታ ኮንካ ክትገብሮ። ሓደ ካብ ክልቲኦም ኣብ ዝደለየሉ ቦታ ክግበር ቅኑዕ ወሲባዊ ርክብ። እዚ ናይ መጽሓፍ ቅዱስ ቃላት እዩ ተጠቒመ። ሰብኣያ ብድሌት ጾታዊ ርክብ ተደሪኹ ከሎ እትኣቢ ሰበይቲ ከምታ ብገዛእ ኣእዳዋ ቤታ እተፍርስ ዓሻ ሰበይቲ እያ እትምሰል። ምሳሌ 14 ሲ ለባም ሰበይቲ ቤታ ትሃንጽ ምስ በለ ዓሻ ግና ብገዛእ ኣእዳዋ ቤታ ተፍርስ እዩ ዝብል። ሪኢኹም፣ ዓሻ ሰበይቲ ብገዛእ ኣእዳዋ ቤታ ተፍርስ። ገዛ ኣይኮነትን ዛረብ ዘለና፣ ቤታ እቲ ሓዳራ ማለት እዩ። ንገዛእ ርእሳ ተደላይት ንምግባር ንሰብኣያ መሰል ምስኣ ምድቃስ እትነፍግ ሰበይቲ ሓደ መዓልቲ ተተኩሱ ዝጎድኣ ፈንጂ ዝቐበረት ሰበይቲ እያ እትመስል። ተኣብዮ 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 ሓደ መዓልቲ ትኮስ ክትኮስ ከሎ ግን ንዓኣ እንኮላይ ከም ዝጎድእ ኮይኑ እዩ ዝትኮስ። ስለዚ ምትእብባይ ኣብ ክሊ ኪዳን ፍቑድ ኣይኮነን። ከምኡ ድማ ሰብኡት ኣንስቲ ንምርዋይ በዓል ቤተን ጥራይ ዘይኮነስ ንምርዋይ ገዛእ ስጋዊ ድሌተን ኢለን ብምሉእ ስምዒት ክዋስኣ ነቲ ባህሊ ዘጎልበበን ሕንኪ ክጋልህኦ ክሕግዝወን ይግባእ። ጥቡቕ ምሕዝነታዊ ዝምድና ዘማዕበሉ ሰብኣይን ሰበይትን ክልቲኦም ተበግሶ ክወስዱ ማዕረ ዕድል ከም ዘለዎም እዮም ዝኣምኑ። ክቡራት ኣሕዋተይ፣ ሓዳር ጥዑይ ዶ ኣሎ ምስ ሰበይተይ ዘለኒ ዝምድና ኢልኩም ክትሓቱ ከለኹም እዚ መለክዒ ግበርሉ። ኩሉ ሻዕ ኣነ ጥራይ ድየ ንርክብ ስጋ ዝሓትት ወይስ በዓልቲ ቤተይ ከኣ ኣነ ደልየካ ኣለኹ ትብለኒ እያ? ከምቲ ልያ ብምልዖ ወደይ ዓዲገካ እያ እሞ ሎሚ ምሳይ ኢኻ ትሓድር ትብል ሰበይቲ ድያ ደላትኩም ወይሲ ንስኹም ጥራይ ኢኹም ደለይቲ? ግን ኣብቲ ጥቡቕ ዝምድና ዘለዎ ናይ ሓዳር ርክብ ሰብኣይን ሰበይትን ክልቲኦም ተበግሶ ክወስዱ ማዕረ ዕድል እዩ ዝህቦም። ጥቡቕ ምሕዝነታዊ ዝምድና ዘማዕበሉ ሰብኣይን ሰበይትን እታ ሰበይቲ ንሰብኣያ ሎሚ ምሸት ምሳይ ምድቃስ ቃሕ ኢሉኒ ኣሎ ኢላ ክትሓቶ ናጽነት ኣለዋ። ዝግባእ ክትገብረሉ ኢኻ እትውንኖ። እታ ቀዳመይቲ እዚኣ ካብ ምንዝርና ስለ ምርሓቕ እንዲና ኢልና፣ እታ ካልኣይቲ ከዓ ዝግባእ ክትገብረሉ ኢኻ እትውንኖ። ሰብኣይ ንሰበይቱ ዝግባእ ይግበረላ ክብል ከሎ እንታይ ማለት እዩ? ግቡእ ሰብኣይ ንሰበይቱ እንታይ እዩ? ነታ ዘእተዋ ሰበይቱ ባህ ከብላ እዩ። ኣብ ዘዳግም 24 ፍቕዲ 5 ሲ እንታይ ይብል መስለኩም? ሓደ ሰብኣይ ሰበይቲ ምስ እተወ፣ ሓዳሽ ሰበይቲ ምስ እተወ፣ ናብ ኲናት ኣይኺድ፣ ከቢድ ስራሕ ኣይፅዓኑ፣ ኣብ ቤቱ ሓደ ዓመት ሓራ ይኾን። እዚኣ ጥራይ ሓላፍነቱ፣ ነታ ዘእተዋ ሰበይቱ ባህ የብላ። ስጋዊ ተራኽቦ ባህ ምባል መለክዒ ኣለዎ። መለክዒ ጣዕሚ ስጋዊ ተራኽቦ ዕጋበት ጓል ኣንስተይቲ እዩ። ንፁር ገይረ ዝዛረብ ኣለኹ ኣሕዋተይ። መለክዒ ጣዕሚ ስጋዊ ተራኽቦ ዕጋበት ጓል ኣንስተይቲ እዩ። እቲ ሰበይቱ በዓል ቤተይ እኹል ሰብኣይ እዩ ትብሎ ሰብኣይ ቀትርን ለይትን ባህ ዘብላ እንትኾነ እዩ። ስለዚ ግቡእ ሰብኣይ ንሰበይቱ ቀዳማይ ክትደልዮ ከላ ክርከበላ፣ ካልኣይ ከዓ ኣብቲ ዝለዓለ ጥርዚ ዕጋበት ስጋዊ ርክብ ኣብፂሑ ከሐጉሳ እዩ። ሳልሳይ ከዓ ንወሲባዊ ርክብ ጠለብ ከተቕርብ እትኽእል ሓርነት ዘለዋ ክገብራ ዕድል ክባ ከሎ እዩ። ብሩኻት ኣሕዋተይ፣ ሎሚ ተደዊሉኒ ነይሩ። ካብቶም ብካልእ ቋንቋ ዘገልግሎም ሰባት እዮም። እቲ ሽግር በዓል ቤተይ እደልየ እየ ኩሉ ሻዕ፣ ግን ሙሉእ መዓልቲ ክጨቃጨቀኒ ስለ ዝውዕል ድሌተይ ቀቲልዎስ ምሳይ ክድቅስ ይደሊ፣ ሽግር ረኺበ ኢላትኒ። ብሩኻት ኣሕዋተይ፣ መዓልትን ለይትን ብሓንሳብ እዮም ዝኸዱ ኣብ ዝዛረበሉ ዘለኹ ኣርእስቲ። እትከባበረሉ መዓልታዊ ህይወት ተዳሊካ ትደላለየሉ፣ ንእትተዓጋገበሉ ለይቲ ድልው ይገብረካ። እትተዓጋገበሉ ለይቲ እንተ ኣሕሊፍካ ከዓ ንእትከባበረሉ መዓልቲ የዳልወካ። ስለዚ ተዓንኬል ከምኡ እዩ ዝኸይድ። ሽዑ ነጊረያ፣ ምናልባት ኣብቲ ባህልኹም ኣይትፈልጥዎ እንትኾኑ እምበር ንሕና ኣብ መንጎ ደርሆን ርግቢትን ዘሎ ፍልልይ ንፈልጥ ኢና። ተባዕታይ ደርሆ ትፈልጥዎ ዶ እዞም ኣሕዋተይ? ስር ኢሉ እዩ ዝስቀል። ርግቢት ግን ንሕና ኣብቲ ቀደም ገብጊብና ርጋቢት ንሕዝ ነርና ኣብቲ ገዛውትና፣ ቡቡቡቡ ኢሉ እቲ ከባቢኣ ክዘውር ከሎ ንሪኦ ነታ ዘፍቅራ ሰበይቱ። ስለዚ ብካልእ ቋንቋ ተባዕታይ ደርሆ ኣይትኹኑ፣ ርጋቢት ኩኑ ኢለ መሊሰላ እሞ ነግረ መንገዲ ሰበይቲ ንሰብኣያ ዝግባእ ትግበረሉ ክንብል ከለና ከዓ ግቡእ ሰበይቲ ንሰብኣያ እዚ እዩ። ንሰብኣያ እትእዘዝን እተፍቅርን ክትከውን፣ ቤታ እትኣሊ ክትከውን፣ ደቃ እተፍቅር ክትከውን፣ ክደልያ ከሎ እኔኹ እትብሎ ክትከውን፣ እታ ንድሌት ስጋዊ ርክብ ሰብኣያ ንካልእ ድሌታ መርከቢ ጅሆ እትገብር ሰበይቲ፣ ክቡራት ኣሕዋተይ፣ ለባም ኣይኮነትን። እዚ እንተጌርካለይ ሕራይ ክብለካ እየ እትብል ሰበይቲ ለባም ኣይኮነትን። ክቡራት ኣሕዋተይ፣ ኣብታ ፍቕዲ 4 ግን ፍሉይ ቃል ተጠቒሙ ኣሎ። ኣብ ገዛእ ስጋኻ ክመልኽ ኢኻ እትውንኖ። እቲ እንትውንኖ ሰብሲ ኣብ ገዛእ ስጋኻ ክመልኽ ኢኻ እትውንኖ። እታ ንምርዳኣ ከባድ ኣምር ብቓል ኪዳን ምስ ሓበርና፣ ዋናታት ስጋና ንሕና ጸኒሕና፣ ዋና ስጋና መዋስብትና ምዃኑ ምፍላጥ እዩ። ክሳዕ ዝምርዖ ስጋይ ናተይ ጥራይ ይመስለኒ ነይሩ። ሕጂ ግን ናይ ፌበን እዩ። ሰበይቲ ሰብኣያ እምበር ኣብ ገዛእ ስጋ ኣይትመልኽን እያ፣ ከምኡ ከዓ ሰብኣይ ሰበይቱ ደኣ እምበር ኣብ ገዛእ ስግኡ ኣይመልኽን እዩ። እንታይ ማለት እዩ? ስጋ ሰብኣይ ካብ ንኡ ንሰበይቱ የገድሳ፣ ስጋ ሰበይቲ ከዓ ካብ ንኣኣ ንሰብኣያ የገድሶ ማለት እዩ። ሰብኣይን ሰበይቱን ብቓል ኪዳን ምስ ሓበሩ፣ ከምቲ ጎይታና የሱስ ክርስቶስ ዝመሃረና፣ ክልቲኦም ሓደ ስጋ ይኾኑ። ደጊሙ እውን ከምኡ ኢሉ ኣሎ፣ ደጊም ሓደ ስጋ እዮም እምበር ክልተ ኣይኮኑን ይብል። ስለዚ ኣብ መውስቦ ሓድነት ስጋ ኣሎ፣ ስጋዊ ሓድነት ኣሎ። እቲ ንስኻ ዝዋናኡ ናተይ እዩ ትብሎ ስጋ፣ ናተይ ትብሎ ሰብ ኣብ ስጋኻ ክመልኽ ትፈቕደሉ እዩ። ሰብ ቃል ኪዳን ነታ እንታይ ንግበር እትብል ሕቶ፣ እቲ ሰብኣይ ንስኺ እትደልዮ ይኹን ክብል ከሎ፣ እታ ሰበይቲ ኸዓ ንኣኻ ዝጥዕም እባ ይኹን ትብል። በቲ ካልእ ወገን ድማ እቲ ሰብኣይ ጽቡቕ ኣሎ ዝበሃል ሰበይቱ ጽቡቕ እንተላ እዩ። ሎሚ ኣብ ዝሓለፈ ሰሙን ሓጎስ ዝፈጥረለይ ሓደ ነገር ረኺበ። እስማኤል ስኩን ዝበሃል ኣብ ደቡብ ኣፍሪቃ ከለኹ 3 ዓመት ንዓይን ስድራ ቤተይን ዝኣለየና ጻዕዳ ሰብኣይ ነይሩ። ከይሞተ ክረኽቦ ደለ ነይረ። ብፍላይ ከዓ እዚ ኮቪድ 19 ምስ መጸ ክደልዮ ጀሚረ። 2019 ከዓ ሳውዝ ኣፍሪቃ ከይደ ከይረኸብክዎ ስለ ዝመጻኹ ሕማቕ ተሰሚዐኒ ነይሩ። ሕጂ ግን ደዊሉለይ ተራኺብና ነይርና። ስማዕ ዑቕባ ኢሉኒ፣ ኦግባ ኢሉኒ፣ ጀኒ ጓል 66 ዓመት እያ፣ ግን ንእሽቶ ጓል እያ ትመስል ኢሉኒ። እዚ ዝነግረኒ ዘሎ እንታይ ምዃኑ ፈሊጥካ እስማኤል ኢለዮ፣ ጽቡቕ ጌርካ ትሕዛ ኣለኻ፣ ኣተሓዛ ጸቢቕካላ ኣለኻ። እወ ናይቲ ቀደም ከይኣመንኩ ከለኹ ደሸገርክዋ፣ ሕጂ ንዑ ነቲ ዕዳቲ ይኸፍሎ ኣለኹ ኢሉ። ስለዚ ሕጉስ ሰብኣይ ከመይ ኢሉ ኮይኑ ሕጉስቲ ሰበይቲ ኣብ ቤቱ ስለ ዘላቶ እዩ። ነዛ ሰበይቲ ሰብኣያ እምበር ኣብ ገዛእ ስጋ ኣይትመልኽን እያ። ሰበይቲ ሰብኣያ እምበር ኣብ ገዛእ ስጋ፣ ሰብኣይ ከዓ ኣብ ሰበይቱ እምበር ኣብ ገዛእ ስጋ ኣይመልኽን እዩ። ተራዳዲእና ኣብ ግብሪ እንተ ደኣ ውዒልና፣ ክቡራት ኣሕዋተይ፣ ሰብኣይን ሰበይትን ብዘይካ ተራዳዲኦም ንስጋዊ ተራኽቦ ኣይተኣባበዩን እዮም። በጀካ ተራዳዲኦም ስጋዊ ተራኽቦ ኣይተኣባበዩን እዮም። ትእዛዝ ደኣ ኣይኮነን እምበር ገለ ሓሳባት ክነግረኩም፣ ብድሌት ኣይትፈላለዩ። ማለት ብድሌት ስጋዊ ርክብ በበይኖም ኣይትኹኑ። ብሓደ ዝደልዩ ብሓንሳብ ከዓ ዘይደልዩ ይኹኑ። እቶም ኮነ ኢሎም ሰብ ሓዳር፣ ኮነ ኢሎም ደሊበሬት ሰብ ሓዳር፣ ኢንተንሽናል መዋስብቲ እየ ዝዛረብ ዘለኹ። ኮነ ኢሎም ሰብ ሓዳር ዋላ ንድሌት ስጋዊ ተራኽብኦም ብሓደ ክቃንይዎ ይኽእሉ እዮም። It is possible። እነግረኩም ኣለኹ፣ ካብ ተመክሮ ይነግረኩም ኣለኹ፣ ካብ ሪያሊቲ ከዓ እነግረኩም ኣለኹ። ብሓንሳብ ትደሊ፣ ብሓንሳብ ዘይትደሊ ክትከውን ትኽእል ኢኻ። ስለዚ እቲ ዝለዓለ ደረጃ ስኒት ሓዳር ኣተሓሳስባኻን ስምዒትካን ቃሕታኻን ባህግኻን ብሓደ ክኸውን ከሎ እዩ። ቅድሚ ምጽላይኩም ተራኸቡ። ቅድሚ ምጽላይኩም ተራኸቡ። ምእንቲ ብምሉእ ልብኹም ክትጽልዩ፣ ንኹሉ ጻውዒት ነፍስኹም መልሲ ሂብኩም ናብ ጸሎት ኪዱ። እዚ ቃል ኣምላኽ እየ ዝነግረኩም ዘለኹ ኣሕዋተይ። ሕሰቡ ኢኹም፣ ንሕቶ እቲ ኣባና ዘሎ ብቅዱስ ኪዳን ክዓግብ ኣምላኽ ዝገጠመልና ድሌት ከይመለስና ናብ ጸሎት እንተኸድና፣ ብትሕቲ ፍርቂ ልብና ኢና ንኣምላኽ ንደልዮ። ብትሕቲ ፍርቂ ልብና። ምኽንያቱ ድሌት ኣለና። ልብና ናብ ካልእ እዩ ደሎ። ንዑ እንተ ደኣ ነቲ ሕቶቲ፣ ነቲ ኮል እቲ መሊስና ናብ ጸሎት ኬድና ግና ልብና ብምሉእ ናብ ኣምላኽ። ኢንፋክት እነመስግነሉ ነገር ይህልወና። ገሊኦም ኣብዚ ቀረባ ግዜ ዝሰማዕክዎም ጉጉያት መምሃራን ኣለዉ። እግዚኣብሔር ኣምላኽ ኩሉ ግዜ ኣዒንቱ ናባና እየን ዝጥምታ፣ በጀካ ኣብ ሓንቲ ግዜ። መዓስ ተበልኮምሲ ስጋዊ ተራኽቦ ክግበር ከሎ። ዋው! ካበይ ኣምጺኹሞ እዚ ትምህርቲ? እቲ ንሱ ዝገጠመልና ክንሕጎሰሉ ኢሉ። ኢንፋክት ነቲ ፍረዩ ተፋረዩ ንምድሪ ከዓ ምልእዋ ዝብል ዕላምኡ እነተግብረሉ። ኣነ ይገርመኒ እቲ ጥበብ እቲ ናይ ኣምላኽሲ ምስዚ ድሌት እዚ ተታሒዝዎ ትፈልጥ ዲኹም? እቲ ውላድ ንዓኻ ዝመስል ብምውላድ ዘርእኻ ኣብ ምድሪ ምብዛሕሲ ምስ ድሌት ስጋዊ ተራኽቦ ተታሒዝዎ። ብኻልእ መንገዲ ክኸውን ክኽእል ነይሩ እዩ። ብሩኻት ኣሕዋተይ፣ ብዛዕባ ሴክሹዋል ዲዛየር ገለ ሰለስተ ሓሳባት ክነግረኩም። እግዚኣብሔር ኣምላኽ እቲ ብመልክዑን ምስሉን ዝፈጠረና ኣምላኽ እዚ ድሌት እዚ የብሉን። መላእኽቲ እቶም ስፍሮም ሓልዮም ዘለዉ ወይስ እቶም ስፍሮም ዝሓደጉ ሓጢኣተኛታት እዚ ድሌት እዚ የብሎምን። ካብ ትስብእቲ ዘለዎም ፍጥረታት፣ ሪኹም፣ ፐርሶናሊቲ ዝብሎም መላእኽቲ፣ እግዚኣብሔር ኣምላኽ ሰብ እንድዩ። ካብዚኦም እዚ ድሌት እዚ ዘለዎ ምስኡ ተገጢሙሉ ዝፍጠር ሰብ ጥራይ እዩ። It's not amazing? ነዚ ኣምላኽ ዝገጠመልናስ ክግበር ከሎ ክሪኦ ዶ ባህ ኣይብሎን? ኢንፋክት ክንተሓጓጎስ ከለና ባህ ዝብሎ ይመስለኒ። ስለዚ ነቲ ድሌት እቲ ከይመለስካ ናብ ጸሎት ክትከይድ ብትሕቲ ፍርቂ ልብኻ ኢኻ ትጽሊ እሞ፣ ከምኡ ከይከውን ምእንቲ ነቲ ሕቶ መሊስና ንኺድ። ስለዚ ጳውሎስ ቅድሚ ምጽላይኩም ተራኸቡ ኢሉ ዝምኽረና። ሕጂ ተመክሮይ ከይነግረኩም ኣብ ፓብሊክ ስለ ዘለና እምበር፣ ጽቡቕ ገይረ ናይ ሓጋዝ ተመክሮ ምነገርኩም ነይረ። ብድሌት ስጋዊ ርክብ እናተደፋእካ ክትጽሊ እንተ ደኣ ተንበርኪኽካ፣ ብምሉእ ልብኻ ክትጽሊ ከቢድ እዩ። ነቲ ብኣምላኽ እተገጥመልና ጻውዒት ፍጥረት ግቡእ መልሲ ሂብካ ግና ብምሉእ ልብኻ ምጽላይ ዝከኣል እዩ። ኣብ ልዕሊ እዚ ኸኣ ስጋዊ ርክብ እናደሌኻዮ ዘይምግባሩ ንፈተና ሰይጣን የቃልዕ እዩ። ኣብታ ጽሕፍቲ ርኽብዋ ኢኹም። ንፈተና ሰይጣን የቃልዕ እዩ። ድሕሪ ስጋዊ ተራኽቦ ምጽላይ ካብ ዝከኣል፣ ከምቲ ባህሊ ሕብረተሰብና ዝነግረና ስጋዊ ተራኽቦ ኣጸልሚትካ ዝግበር ዘሕፍር ግብሪ ዘይኮነስ፣ ስጋዊ ተራኽቦ ኣምላኽ ዝፈቐዶ ቅዱስ ትዕድልቲ ንደቂ ሰብ እዩ። ንኣምላኽ ስብሓት ይኹኖ እዚ ድሌት እዚ ስለ ዝፈጠረልና። ንሕቶ ነፍስኹም መልስዎ። ስለ ካብ ምንዝርና ምርሓቅ ግና ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ፣ ነፍሲ ወከፍ ሰበይቲ ከዓ ገዛእ ሰብኣይ ሃለዋ እትብል ሓሳብን ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ እትብል ሓሳብን ምትሓዝ ኣለወን። ወዮ ከይትፍተን ኢልካ ተመርዒኻሲ ነቲ ኣምላኽ ብጥበቡ ካብ ምንዝርና ክትድሕነሉ ኢሉ ዝሃበካ መዕቆቢ እንተ ደኣ ዘይተጠቒምካሉ ንፈተና ሰይጣን ትቃላዕ። ካብ ፈተና ስጋ ክትድሕነሉ እተዋህበካ ህያብ ብግቡእ እንተ ዘይተጠቒምካሉ ባዕልኻ ኢኻ ንፈተና ዲያብሎስ ትቃላዕ ዘለኻ፣ እግዚኣብሔር ዘይሃበካ ፈተና። ስለዚ ክውድእ ከለኹ ኣሕዋተይ እንታይ ኢሉ መስለኩም? ናይ ጸጋ ውህበት እንተለካ ኸ? እቲ ሓደ ከምዚ፣ እቲ ሓደ እውን ከምቲ፣ ነፍሲ ወከፍ ካብ ኣምላኽ ናይ ጸጋ ውህበት ኣለዎ እትብል ሓሳብ ክትምርዖ ወይስ ከይትምርዖ ምስ ውህበት ጸጋ እተተሓዘ ማለት እዩ። ከመይሲ ጎይታ ኣብ ትምህርቱ ካብ ከርሲ ኣዲኦም ስሉባት ኮይኖም እተወልዱ ኣለዉ፣ ሰባት ዝሰለብዎም ስሉባት ከ ኣለዉ፣ ምእንቲ መንግስተ ሰማያት ኢሎም ባዕሎም እተሰልቡ ስሉባት ከ ኣለዉ እሞ ክቕበሎ ዝኽእል ይቀበሎ ኢሉ ምሂሩ ኣብ ወንጌል ማቴዎስ 19:12። ስለዚ እቶም ምእንቲ መንግስተ ሰማያት ኢሎም ባዕሎም እተሰልቡ ካብ ኣምላኽ ናይ ጸጋ ውህበት ኣለዎም። ስለዚ ሓሳባተይ ክውድእ ከለኹ ኣሕዋተይ፣ መዋስብቲ ንምድራውን ግዝያውን ምኽንያት ጥራይ ዘይኮነስ ንመለኮታውን ዘለኣለማውን ዕላማ እዮም ዝደላለዩ። እቲ ሓደ ኣብ ህይወት እቲ ካልእ ዋና ይኸውን። ንምርዋይ ወሲባዊ ሸውሃት ሓድሕድ እናነበሩ ብቅድስና ተሓልዮም ክነብሩ እግዚኣብሔር ኣምላኽ ዝደላለዩ ገይሩ ፈጢርዎም ኣሎ እሞ፣ ስለዚ ጸግኡ እዚ ንኣምላኽ ከነመስግኖ ይግብኣና እዩ። እግዚኣብሔር ይባርኽኩም። እዚ እቲ ካልኣይ ክፋል እዩ። ቁርብተይ ደቃይቕ ህልዋ ንኾና እየን። ኣብታ ሳልሰይቲ ክፋል ቁርብተይ ሓላፍ ከካፍለኩም ሓደ ሓሳብ እሞ ድሕሪኡ ናብ ሕቶን መልስን ክንከይድ መስለኒ። Thank you። ዕድል ዘይተመርዓውን መበለታትን እዩ ድሕሪኡ ዘርዚሩ ካብ 8 ክሳብ 9 ዘሎ ከንብበልኩም እየ እሞ ተን ፍሬምስ ምስ ሃብኩም ኣብ ክቡራት ኣሕዋተይ ካልእ ዕድል ክበኩም እየ። ድላይኩም ሕተቱን ኢኹም፣ ዋላ ናይ ህይወተይ ዋላ ናይ ቅዱስ ጽሑፍ ሕቶታት ከም ድላይኩም ከፍቅደልኩም እየ። ምክንያቱ እንተ ብሕቶ ጠዊቕኩምን እየ ዝያዳ ዝዛረብ። ግን እዚአን ሓሳባት ከካፍለኩም። ንዘይተመርዓውን ንመበለታትን ወይ ንንኣሽቱ መበለታትን እያ ትብል። ግና ከምዚ ኸማይ እንተነበሩ ጽቡቕ እዩ እብል ኣለኹ። ነፍሶም ክመልኩ እንተዘይተኻእሎም ግና ብፍትወት ካብ ምንዳድሲ ምምርዓው ይሓይሽ እሞ ይምርዓው ኢሉ። እንተ ደኣ ድሒርና ከድና ከዓ 39 40 ልክዕ ነቲ ሓሳብ ዝደጊሞ፣ ሰበይቲ እቲ ሰብኣያ ብህይወት ክሳዕ ዘሎ ዘመን እስርትያ፣ ሰብኣያ እንተሞቶ ግና ብእግዚኣብሔር ጥራይ ደኣ ይኹን እምበር ኣብ ዝደለየቶ ክትምርዖ ሓራ እያ። ከም ሓሳባተይ ግና ከም ዘላቶ ኮይና እንተትነብር ዝያዳ ብጽእቲ ምኾነት። ኣነ እውን መንፈስ ኣምላኽ ከም ዘለኒ ይመስለኒ ኢሉ። ብዛዕባ መውስቦ ክንመሃር ከለና ጎሲናዮም ክንሓልፍ ዘይንኽእል ጉዳያት ኣለውና። ንሳተን ከዓ ጉዳይ ዘይተመርዓዉ፣ ጉዳይ ሰብ ሓዳር፣ ጉዳይ መበለት፣ ጉዳይ ሓያም። እዚ ኣብ ትምህርቲ መውስቦ ክካተት ዝግብኦ እዩ። እዚ ቀዲመ ክብሎ ዝጸናሕኩ ብዛዕባ ዝምድና ርክብ ሰብኣይን ሰበይትን ኢና ተማሂርና። ኣብዘን ዘንበብክወን ኣርባዕተ ጥቕስታት ግና ብዛዕባ ዘይተመርዓውን ብዛዕባ ንኣሽቱ መበለታትን፣ እታ ሓያም ትብል ቃል ኣልዕልዋ ኢኹም። ከምኡ ይኮነትን ትብል እታ ቃል። ናይ ትርጉም ጌጋ እዩ። ዊዶውስ፣ ያንግ ዊዶውስ እዩ ዝብል። ዘይተመርዓወ ክንብል ከለና ዘይተመርዓወ ብቃል ኪዳን ዘይተኣስረ ማለትና እዩ። ዘይተመርዓወ እንብሎም እዞም ዝስዕቡ እዮም። ስለምንታይ ኢኻ ቃል ኪዳን ጠቒስካ ትብሉኒ ትኾኑ? ክቡራት ኣሕዋተይ፣ ነጥቢ መቐይሮ ናይ እቲ መውስቦ ዝበሃል ዝምድና ወድን ጓልን ወይ ርክብ ወድን ጓልን ቃል ኪዳን እዩ። እታ ነጥቢ መቐይሮ ቃል ኪዳን እንተ ደኣ ዘይብሉ መውስቦ ኣይተኻየደን። እንተ ደኣ ቃል ኪዳን ጥራይ ገይሮም ካልእ ኩሉ ዋላ ይትረፍ መውስቦ ተኻይዱ እዩ። ስለዚ ዘይተመርዓወ ዝበሃል ንመርዓ ዝዓለመ ዝምድና ዘይብሎም ሰባት ዘይተመርዓወ ንብሎም። ንመርዓ ዝዓለመ ሌላ ዘለዎም ከይተረፈ ቃል ኪዳን እንተ ዘይገበሩ ዘይተመርዓወ ኢና ንብሎም። ወግዓዊ ሕፀ ብምግባር እተሓፅዩ ዘይተመርዓዉ ኢና ንብሎም። እዚኣቶም ኩሎም ኣይተመርዓዉ። ዘይተመርዓወ ምዃን ብዙሕ ዘይተበርበረ ሃብቲ እዩ። ዘይተመርዓዉ ኢልና፣ ይቕሬታ፣ ተመርዓዉ ኢልና ክንምህር ክንብል ባዕልና መልክዕ እቲ በይንኻ ምንባር ዘይተንከፍናዮ ኣርእስቲ ኮይኑ ኣሎ። ነቶም ዘይተመርዓዉ ንብሎም ብሓንቲ ሓሳብ ክንገልጾም እንተኽኢልና፣ እቶም ብቓል ኪዳን ዘይተኣስሩ እዮም። ብዛዕባ ካልእ ሰብ ብሓላፍነት ዘይሕተቱ ውጹኣት ሓራ እዮም። ሓደ ሰብ ከይተመርዓወ ጸኒሑ ተመርዕዩ እንብሎ ቃል ኪዳን ምስ ኣሰረ ጥራይ እዩ። እታ ንዘይተመርዓውን ንእተመርዓውን እትፈላሊ ዶብ ቃል ኪዳን ካብ እትኸውን፣ ግደ ቃል ኪዳን ኣብ መውስቦ ክንፈልጦ ከድልየና እዩ። ከከም ባህሊ ሕብረተሰብ ደኣ ይፈላለ ይኸውን እምበር፣ ኣብ ግዜ መውስቦ ወድን ጓልን ውራይ ኣሎ፣ ስርዓት ቃል ኪዳን ከኣ ኣሎ። ግናኸ ወድን ጓልን ተመርዕዮም ዝበሃል ውራይ ስለ ዝተገብረ ኣይኮነን፣ ኣብ ቅድሚ ኣምላኽን ኣብ ቅድሚ መሰኻኽርን ቃል ኪዳን ምስ ኣሰሩ ጥራይ እዩ። ብመለኮታዊ ቋንቋ ቃል ኪዳን ብዘይብተኽ ገመድ ምእሳር እዩ። ቃል ኪዳን ምስ ኣሰሩ ተመርዕዮም እዮም። ቃል ኪዳን እንተ ዘይኣሲሮም ግን ኣይተመርዓውን። እምበኣርሲ እቶም ዘይተመርዓዉ ክምርዓውን ከይምርዓውን ዝኽእሉ እዮም። መርዓ ተገዲድካ ዘይኮነስ መሪጽካ እትኣትዎ ዝምድና እዩ። መውስቦ ክትምርዖ እንተ ዘይደሊኻ እትሓድጎ ዝምድና እዩ። መውስቦ ፈቲኻ ረዲኻ እትኣትዎ ዝምድና እዩ። ዘይምምርዓው ኮነ ምምርዓው ሓጢኣት ኣይኮነን፣ ጽድቂ ከኣ ኣይኮነን። መውስቦ ኣብ ክሊ ግዝኣት ሓርነት ሰብ ዘሎ ውሳነ እዩ። ስለ ዘይተመርዓኻ ኣይትኽሰስ፣ ስለ እተመርዓኻ ኣይትነኣድ። በንጻሩ ኸኣ መበለት ተመርዕያ ወይ ተመርዕዩ መዋስብቱ ዝሞተ እዩ። ድሕሪ ሞት መዋስብቱ ዝተረፈ ሓው ወይ ሓብቲ መበለት እዩ ዝበሃል። ክምርዖ ድዩ ከይምርዖ ክውስን ከምቲ ዘይተመርዓወ ምሉእ መሰል ኣለዎ። ጉዳይ መበለት ፍሉይ ዝኸውን ግን ተመክሮ ሓዳር ዘለዎ ስለ ዝኾነ ዝበለጸ ወይ ዝኸፍአ በዓል ሓዳር ክኸውን ይኽእል እዩ። እቲ ካብ ቀዳማይ ሓዳሩ መለበሚ ዝወሰደ ዝበለጸ መዋስብቲ እዩ ዝኸውን። መለበሚ ክብል ከለኹ መጠንቀቒ ማለት እዩ። እቲ ንቐዳማይ ሓዳሩ እናዘከረ ዝነብር ከኣ ነቲ ሓድሽ መዋስብቱ ብተዛማዲ እናገለጸ ስለ ዝነብር ዝኸፍአ መዋስብቲ እዩ ዝኸውን። ነዘን ሓሳባተይ ክገልጸልኩም ምእንቲ ኣሸጋሪት መበለት፣ ኬሩ ሓወይ ነይርካ ዶ ትኸውን? ሪቻርድ ራምሽ ኣስመራ መጺኡ ኣብዚ ናይ ሉተራን ቤተ ክርስቲያን ንሰለስተ መዓልቲ ስልጠና ክበና ከሎ ሪቻርድ ራምሽ እታ ዛንታ ሽዑ እዩ ነጊሩና። ዶክተር ሪቻርድ ራምሽ ሕጂ ኣብ ዳላስ ቴዎሎጂካል ሰሚናሪ ካብ ዝምህሩ ሓደ መማህራን እዩ ነይሩ ሽዑ። ናብ ኣስመራ መጺኡ ክምህረና ከሎ ዝነገራ ጥቕሲ ዛንታ እያ። ሓደ ግዜ ሓደ ሰባኻይ ዘይጋገ ሰብ ከም ዘየለ ክነግር ደልዩ ነቲ ጉባኤ ተጋግዩ ዘይፈልጥ ሰብ ዝፈልጥ ኣሎ ዶ ክብል ሓቲቱ። ኩሎም ስቕ ኢሎም ከለዉ ሓደ ሰብኣይ ኢዱ ኣልዒሉ። ሽዑ እቲ ሰባኺ ነቲ ኢዱ ዘልዓለ ሰብኣይ መን እዩ እቲ ዘይጋገ ወይ ተጋግዩ ዘይፈልጥ ሰብ ክብል ሓቲትዎ። ሽዑ እቲ ሰብኣይ ቀዳማይ ሰብኣያን ሰበይተይ እዩ ክብል መሊሱሉ። ቀዳማይ ሰብኣያን ሰበይተይ። ከመይ ጌርካ ደኣ ቀዳማይ ሰብኣያን ሰበይትኻ ከም ዘይጋገ ፈሊጥካ ክብል እቲ ሰባኻይ ደጊሙ ምስ ሓተቶ እቲ ሰብኣይ ኩሉ ግዜ ክጋገ ከለኹ በዓልቲ ቤተይ ቀዳማይ ሰብኣየይ ከምዚ ይገብር ኣይነበረን እያ ትብለኒ ኢሉ። ስለዚ ብተዛማዲ እንዳገለጽካዮ ምንባር። ዝበለጸት መበለት። ካልእ እዚ ኸዓ ካልእ ኣንጻር እዩ ክነግረኩም ዛንታ። ሓደ ብኣሰቃቒት ሰበይቲ ዝሰክሐ ሰብኣይ ድሕሪ ሞት ሰበይቱ ዕረፍቲ ስለ ዝረኸበ ምምርዓው ኣበየ። እቶም ቀረቡ ግና ጥዕይቲ ሰበይቲ ደሊና ክነምጽኣልካ ኢና ኢሎም ስለ ዘእመንዎ ድሕሪ ነዊሕ በይኑ ምንባር ስለ ዘይከኣሎ ክምርዖ ሕራይ በለ። እቲ ሰብኣይ በታ ቀዳመይቲ ሰበይቱ ስለ ዝሰክሐ ካብታ ዘእተዋ ሰበይቲ ብዙሕ ጽቡቕ ኣይተጸበየን። እታ ሰበይቲ ግና ምግቡ ቅሩብ፣ ክዳኑ ሕጹብ፣ ወፊሩ ክኣቱ ከሎ ብብሩህ ገጽ ብምቕባል ኣየቋረጸትን። ንሱ ግና እታ ቀዳመይቲ ሰበይቲ እውን ኣብተን ቀዳሞት መዓልቲ ሓዳርና ከምኡ እያ ትገብር ነይራ ኢሉ ጠባያ ናብ ክፉእ ክልወጥ ይጽበያ ነበረ። እታ ሰበይቲ ግና ጥዕይቲ ስለ ዝነበረት ኣይተለወጠትን። ሓደ መዓልቲ ካብ ወፍሪ ምስ ኣተወ ከም ልማዳ ማይ ኣብ ገበራ ጌራ እግሩ ክትሓጽቦ ጀመረት። ሰብኣይ በቲ ግብራ እናተገረመ ክሳዕ ሰመርመር ዝብላ ጉንዲ እዝና ጸፍዓ። ሽዑ እታ ሰበይቲ ሰንቢዳ፣ "እውይ ጎይታይ፣ እንታይ ኣጉዲለ?" ክትብል ሓተተቶ። እቲ ሰብኣይ፣ "ክሳዕ ሎሚ ኣበይ ነይርኪ? ኣበይ ነይርኪ?" ክብል ኣድናቖቱ ገለጸላ ይበሃል። ሕጂ ርኢኹም፣ ገሊኣቶም ካብቲ ቀዳማይ ተመክሮ መለበሚ ስለ ዝረኸቡ ለቢሞም እዮም ዝወጹ። እቲኦም ግን ኣብ ቀዳማይ ዝምድናኦም ሓንቂቖም ዝነበሩ ብተዛማዲ እናገለጹኻ ከኣ የሸግሩኻ እዮም። እዚ ብዛዕባ እቶም ሰባት እየ ተዛሪበ ዘለኹ። ኦኬ፣ እቲኣ ከርክበላ እየ። ዶብ ቃል ኪዳን ክነግረኩም እሞ ኣብዘን ጥቕስታት ብዛዕባ ዶብ ቃል ኪዳን ፍልጠት ክህልወና ዘድሊ ድሕሪ ሞት ሓደ ካብቶም ተዋሰብቲ እቲ ብህይወት ዘሎ መበለት ስለ ዝኸውን እዩ። መበለት ከዓ መሰል ምምርዓው ኣለዎ። ቃል ኪዳን መዋስብትኻ ብህይወት ክሳዕ ዘሎ እትእሰረሉ ውዕል እዩ። ስለዚ ዶብ ቃል ኪዳን ሞት መዋስብቲ እዩ። ዶብ ቃል ኪዳን ሞት መዋስብቲ እዩ። ሰበይቲ እቲ ሰብኣያ ብህይወት ክሳዕ ዘሎ ዘመን እስርትያ፣ ሰብኣያ እንተሞተ ግና ብእግዚኣብሔር ጥራይ ደኣ ይኹን እምበር ኣብ ዝደለየቶ ትመርዖ ኢሉ። ኣብዛ ምዕራፍ እዚኣ ፍቕዲ 39። ኣብ ሮሜ 7ይ ምዕራፍ ፍቕዲ 2ን 3ን ከዓ ሰበይቲ ሰብኣያ ብህይወት ክሳዕ ዘሎ ብሕጊ ብኡ እስርትያ። ሰብኣያ እንተሞተ ግና ካብቲ ሕጊ ሰብኣያ ፍትሕቲ እያ። እምበኣርሲ ሰብኣያ ብህይወቱ ከሎ ንኻልእ ሰብኣይ እንተኾነት ዘማዊት እያ ትበሃል። ሰብኣያ እንተሞተ ግና ካብቲ ሕጊ ሓራ ወፂኣ እያ እሞ ንኻልእ ሰብኣይ እንተኾነት ኣይዘማዊትን እያ ይብል። ሞት ሓደ ካብቶም ሰብ ቃል ኪዳን ነቲ ብህይወት ተሪፉ ዘሎ መበለት ይገብሮ። መበለት ከዓ መሰል መሊስካ ምምርዓው ኣለዎ። ሕጂ I came to my point። ኣሕዋተይ፣ ናብ ነጥበይ መፅየ ኣለኹ። ኦኬ፣ መሊስካ ናይ ምምርዓው መሰልካ ከመይ ጌርካ ትጥቀመሉ? ጠጠው ኢለ ክሓስብ ዝገብረኒ ነገር እዩ ክነግረኩም ኣሕዋተይ። መጀመርያ እቲ ሰብኣይ ክምርዖ ከሎ ናይ ገዛእ ርእሱ ውሳኔ ጥራይ ዝገብር ነይሩ። እታ ጓል ክትምርዖ ከለኻ ናይ ገዛእ ርእሳ ውሳኔ እያ ትገብር ነይራ። ሕጂ ግን ካብቲ ቀዳማይ መውስቦ ዝተወልደ ውላድ ተዳልዩ ኮይኑ እታ ሰበይቲ ናታን ናይቲ ካብቲ ቀዳማይ መውስቦ ዝተወልደ ውሉድን ዕድል እያ ትውስን ዘላ። ስለዚ ኣየናይ ይኸብድ? በይንኻ ከለኻ ውሳነ ክትገብር ዶ ወይስ ውላድ ከለካ ውሳነ ክትገብር? ቁሩብተይ መለበሚ ክበኩም እየ ካብቲ ዘጓንፈኒ ተመክሮታት። ብእግዚኣብሔር ጥራይ ደኣ ይኹን እምበር ኣብ ዝደለየቶ ክትምርዖ ሓራ እያ ኢሉ ኣሎ። መበለት ሓላፍነት ሓዳር ይፈልጥ እዩ። መበለት ካብ ቀዳማይ ሓዳሩ መለበሚ ዝረኸበ እዩ። ገለ መበለት ድማ ካብቲ ቀዳማይ መውስቦ ውላድ ዘለዎም እዩ። እቲ ዝገብሮ ውሳኔ ብዛዕባ ገዛእ ርእሶምን ብዛዕባ እቲ ኣብ ቀዳማይ ኪዳን እተወልደ ውሉድን ድማ ስለ ዝኾነ መበለተት ጥበበኛ ውሳነ ክገብሩ ይሕተቱ እዮም። ውሉድ ዘየልቦ እንተኾነ እቲ ካብቲ ቀዳማይ ኪዳን መውስቦ ዘጥረኻዮ ተመክሮ ሒዝካ ኢኻ ናብቲ ሓድሽ መውስቦ ትኣቱ። እቲ ዘጥረኻዮ ተመክሮ ዕድልካ ወይ ግድልካ ክኸውን ይኽእል እዩ። ካብቲ ቀዳማይ ኪዳንካ ውሉድ እንተ ደኣ ሃልዩ ግን ብዛዕባኻን ብዛዕባ እቲ ካልእ ነፍስን ስለ እትውስን ጥንቃቐ ዝሓትት እዩ። ሓንቲ ኤርትራዊት መበለት ድሕሪ ሞት ሰብኣያ ምስቲ ኣቦኡ ኣብ ማህፀና ዝሓደጎ ውሉዳ ን12 ዓመት ንበይኑ ከም ዘዕበየቶ ዝዘንተወቶ እዩ። ንወደይ ገጽ ሰብኣይ ኣደ ከይርኢ ኢለ ንበይነይ ኣዕብየዮ። ውሉደይ ምእንቲ ከይጉድኣኒ ንኹሉ ዝቐርበለይ ዝነበረ ሕቶ መርዓ እነጽጎ ነበርኩ። ድሕሪ ነዊሕ ግና ወድኺ እውን ሓው ወይ ሓብቲ ይደሊ እሞ ተመርዓዊ ዝብል ምኽሪ ፈተውትን ቀረብን ስለ ዝበዝሓኒ ተመርዕየ። ብዙሕ ከይጸናሕኩ ግን እቲ ዝፈርሆ በጺሑኒ። ኣነን ወደይን በቲ ሓድሽ በዓል ቤት ክንከላበት ጀሚርና። እቲ ተኸናኺነ ዘዕበኽዎ ወደይ ብሰብኣይ ኣደ እናተገፍዓካ ምንባር ክጸሮ ስለ ዘይከኣለ፣ ብፍላይ ከኣ እታ ንእኡ ክትብል ብዙሕ መስዋእቲ ዝኸፈለት ኣዲኡ ኣብ ቅድሚ ዓይኑ ክትግፋዕ ክርኢ ስለ ዘይከኣሎ፣ ገዝኡ ገዲፉ ግዳም ሓደር ኮይኑ። ድሕሪ ነዊሕ ድማ ወደይ ኣብ ወልፊ ዕፀ ፋርስ ወዲቑ። ሓደ መዓልቲ ወደይ ብዕፀ ፋርስ ደንዚዙ ምስ ረኸብክዎ ልበይ፣ እታ ሰበይቲ እያ ትብል ዘላ፣ ልበይ ዘይረኣኽዎ ክረክብ ክብል ነቲ ዘዕበይክዎ ኣብ ኢደይ ዝነበረ ውሉደይ ኣጥፊኤ ክብል ቃል ጣዕሳ ኣድህዩ። ስለዚ እቶም ካብ ቀዳማይ ኪዳን ውሉድ ዘትረፉ መበለታት ውሕስነቶም ጥራይ ዘይኮነስ ውሕስነት እቶም ካብ ቀዳማይ ኪዳን እተወልዱ ውሉዶም ዘውሕስ ዝምድና ክምስርቱ ይግባእ። ሓንቲ እተመርዓወት መበለት እውን ከምዚ ኢላትኒ፣ ዘጉህየኒ እዩ እቲ ጓለይ ህፃን ከላ እተመርዓወኒ በዓል ቤተይ ነታ ካብ ቀዳማይ ዝምድና ዝወለድክዋ ጓለይ ካብ 13 ዓመት ዕድሚኣ ጀሚሩ ብተደጋጋሚ ከም ዝዓመፃ ፈሊጠ ኢላ እናጓህየታ ዘንትያትለይ። ብሩኻት ኣሕዋተይ፣ ትማሊ ሓደ ዘሰንብድ ካብ ደዊሎምለይ ዘይፈልጡ ሰባት ተደዊሉኒ። ሓንቲ መንእሰይ መይታ ኣላ እሞ ኣብቲ መዓልቲ ቀብርስ ክትሰብከልና ደሊና። ሕራይ ባህ ይብለኒ። ነቲ ስነ ስርዓት ቀብሪ ዝፍጽም ኣገልጋሊ ከለኪ ዶ? ኣይፈለጥኩን ኢለናኒ። ሕጂ ዓርቢ ስነ ስርዓት ናይ ቀብሪ ግን ሶኒ ክኸይድ እየ ኣነ ናብኡ። ሕጂ ኣነ ኣይፈልጦም ነቶም ዛንታ ዝነግሩኒ፣ ግን ብንእስነታ ካብ ካልእ ሓዳር ዝወለደቶም ክልተ ደቃ ሒዛቶም ናብዚ መፅያ ካልእ ዝምድና መስሪታ። ክልቲኦም ኣብ ዲፕሬሽን ወዲቖም። ሓንቲ ጓል ሕጂ ነብሳ ቀቲላ። ስለዚ ኣሕዋተይ ክንዋሰብ ጥራይ ዘይኮነሲ ናይ ገዛእ ርእስና ጥራይ ክንሓስብ ዘይኮነስ ናይቲ ካብቲ ቀዳማይ ዝምድና ዘምፀናዮ ውሉድ ወይ ነፍሲ ሓሳብ ክህልወና ይግባእ እዩ። ዓው ኢለን ዘይዛረባሉ ፍርሃተን እዩ። ብዙሓት መበለታት ንውሉድ ሒመአን ምስ በዓል ቤተን ሓዲገን ከይደን ኣይቀስናን እየን። ስለዚ ሃዋርያ ጳውሎስ ብዛዕባ እታ መበለት እንታይ ኢሉ መስለኩም? ከም ሓሳበይ ግና ከምቲ ዘላቶ ኮይና እንተነበረት ወይ እንተትነብር ኣዝያ ብፅእቲ ምኾነት፣ ኣነ እውን መንፈስ ኣምላኽ ከም ዘሎኒ ይመስለኒ ኢሉ ፍቕዲ 40። ጽቡቕን ዝሓይሽን ውሳኔ ክንገብር ከድልየና እዩ። ንዐን ኢለ ክውድእ እዞም ኣሕዋተይ። ከይተመርዓዉ ክነብሩ ጽቡቕ እዩ፣ ምምርዓው ከኣ ዝሓሸ እዩ ኢሉ ሃዋርያ ጳውሎስ። እቶም ዘይተመርዓዉ ኮነ መበለታት ኣብ ገዛእ ስጋኦም ምልኪ እንተ ደኣ ኣልይዎም ከይተመርዓዉ ክነብሩ ጽቡቕ እዩ ይብል። ማለት ናጽነት ናይ ነጭ በረር ይሓይሽ እንተ ደኣ ኢሉ ከም ጳውሎስ ኮይኑ ክነብር ይኽእል እዩ። ጳውሎስ ከም ሓሳበይ ግና ከምቲ ዘላቶ ኮይና እንተትነብር ኣዝያ ብፅእቲ ምኾነት፣ ኣነ እውን መንፈስ ኣምላኽ ከም ዘለኒ ይብል። ነፍሶም ክመልኩ እንተዘይተኻእሎም ግና ምስ ናጽነት ናይ ምምርዓው ስለ ዝነብሩ ምምርዓው ይሓይሽ ኢሉ ፍቕዲ 9። ኣብዚ እውን እቲ ሃዋርያ ጳውሎስ ጽቡቕን ዝሓይሽን ዝብሎ ቃላት ተጠቒሙ ስለ ዘሎ ብዛዕባ እቲ እንተገበርካዮ ወይ እንተዘይገበርካዮ ሓጢኣት ዝኾነካ ጉዳይ ኣይኮነን ዝቲ ዘሎ፣ ብዛዕባ እቲ ኣብ ክሊ ግዝኣት ሓርነት ሰብ ዘሎ ጉዳይ እምበር። ስለዚ ዘይተመርዓዉ ኮነ መበለታት ክምርዓዉ ድዮም ከይምርዓዉ ክውስኑ ከለዉ ነዘን ዝስዕባ መለክዒታት እንተተወከሱ ጽቡቕ እዩ። ቀዳማይ፣ ከመይ ኮይነ እንተነበርኩ ነቲ ኣውራ ዕላማ ምፍጣረይ እፍጽሞ? በይነይ ኮይነ ድየ ወይስ ተዋሲበ ዕላማ ምንባረይ ኣብ ሽትኡ ዘብጽሖ? ሕቶ ዕላማ ይምልስዎ። ሕቶ ዕላማ ዝቐዳማይ። ካልኣይ፣ ከመይ ኮይነ እንተነበርኩ ንጹህ ይኸውን? ካብ ምንዝርና ንኽርሕቕ ምምርዓው ድዩ ዘድልየኒ ወይሲ ካልእ መፍትሒ ኣሎኒ ዝብል ሕቶ ዝምድና ምስ ኣምላኽ ይመልስዎ። ሳልሳይ፣ ከመይ ኮይነ እንተነበርኩ ሕጎስ? ሓርነት፣ ሓጎስ፣ ቅሳነት፣ ሰላም ዝህበኒ ኣየናይ እዩ? ሕቶ መቐረት ምንባር ይመልስዎ። ኣብ መንጎ እዘን ዝብለን ሕዝወን ኢኹም። ሓርነት ዶ ሕብረት ኣየናይ ይሓይሽ? ሓርነት ቀይዲ የብሉን፣ ሕብረት ግን ቀይዲ ኣለዎ። ሕብረት ንሓይሊ የብዝሖ እዩ፣ ኣብ ሓርነት ግን ምብዛሕ ሓይሊ የለን። ስለዚ ክንውስን ከለና ኣየናይ ይሕሸና? ሓርነትና ዶ ወይስ ሕብረትና? ነዞም ሕቶ እዚኦም እንተ ደኣ መሊስናዮም ዕዉታት ኮይንና ክንነብር ኢና። እግዚኣብሔር ይባርኽኩም ዞም ኣሕዋተይ። ሕጂ ንሕቶን መልስን ዕድል ክበኩም። ጎይታ ይባርኽካ ዓቕቢት ሓወይ። ብጣዕሚ ዘገርም ሓሳባት እዩ ክበና ፀኒሑ። ዓቕቢት፣ ኣነ ኩሉ ግዜ ከምኡ እየ ዝብል፣ ትምህርቲ ሓዳር ሓደ መዓልቲ ተማሂረዮ እየ፣ ቀዳማይ እዚኣ ተማሂረ እየ ትብሎስ ኣይኮነን ማለት እዩ። መዓልታዊ ክትመሃሮ ዘለካ ትምህርቲ እዩ። ከምቲ ዝብሉና ሓዳርሲ ትምህርቲ ኣቲኻዮ ግን መወዳእታ መመረቕታ ዘይብሉ ቤት ትምህርቲ እዩ ይብሉና እዞም መምሃራን ማለት እዩ። ዓቕቢት ሓወይ፣ ምናልባሽ ግዜ ክበካ ዶ ሓንሳብ ሻሂ ክትሰቲ ወይ ክትዓርፍ ትደሊ ዲኻ? ኳሕኲሖምኒ ጸኒሖም ጥራይ ከፊተሎም። ወይ ምናልባሽ ኣብ ቤት ክበካ ግዜ ሓደ 2 ደቂቕ 3 ደቂቕ ዓቕቢት ሓወይ። በሉ ኣብዚኣ ኣምፅያትለይ፣ ጓለይ ኣምፅያትለይ። Thank you። ብጣዕሚ ፅቡቅ። ወይ እዞም ኣሕዋትና ምናልባሽ ሰሌ፣ ኤርምያስ፣ ንስኹም ኢኹም ዝያዳ ኬሩ ትረኣዩ ስለ ዘለኹም ሻሂ ክትሰትዩ ትደሊ ዲኹም? ዶ ግዜ ክንጥቀመሉ? ሓራይ፣ እግዚኣብሔር ይመስገን። ብረኽቲ ጓልካ ተጠቒማትና ኣላ ማለት እዩ። እግዚኣብሔር ይመስገን። እግዚኣብሔር ይመስገን። ስለዚ እዚ ትምህርቲ ሓዳርሲ፣ ሰበይቲ እያ፣ ሰበይቲ እያ ልኢኻታ፣ ብርኽቲ ሰበይቲ እያ ዘላትኒ። ኦ፣ ዲኻ ጓል ኢልካና ዲኻ? ኣምፅያትለይ ጥራይ ጓል። ያ፣ ኣምላኽ ይመስገን። ያ፣ ያዕቆብ ሓወይ፣ I'm blessed ክነግረኩም፣ ኣብ ገዝኡ ዝቐሰነ ሰብኣይ እያ። ኣሜን። ቤቱ ዝኸበረ ሰብ። ኣሜን። Blessed፣ ብፌቨን ተባሪኸ እየ ትነብር። ኣምላኽ ይመስገን። ኣምላኽ ረዲእካ። እሱ ይኸውን ከማን ሓደ ትብዓትካ ናብ ከምዚ ዓይነት ኣገልግሎት ዝደፋእካ። ኣምላኽ ረዲእካ፣ እግዚኣብሔር ይመስገን። በረኸት እዩ። ሰበይቲ ዝረክብ ካብ ኣምላኽ መጎስ ረክብ። ያ፣ ክብሪ ንኣምላኽ ይኹን። ስለዚ ጽቡቕ ዝኾነ ትምህርቲ እዩ ጸኒሑና፣ እግዚኣብሔር ይመስገን። ጠቕልል ዝበለ ብዛዕባ ብዙሕ ነገር እዩ ዕቑቢት ምስ ዘለዎ ግዜ ክነግረና ጸኒሑ። ሓንቲ ካብተን ዝገረመትኒ እተን ናይ መጀመርያ ዝበሎ ማለት እዩ። እንታይ ኢሉናስ፣ ሳዕቤን ከይገምገምካስ ናብ መርዓ ኣይትእቶ ኢሉና ማለት እዩ። መብዛሕትኡ ግዜ ኣብ ሕብረተሰብና ዝረአ ናይ መርዓ እኹል ብጹሕ እንተ ደኣ ኮይኑሲ፣ እንታይ እሞ ክትደግም ሕጂ፣ እንታይ ቀርኒ ዶ ክተውጽእ ደሊካ፣ ተመርዖ ተመርዖ ተባሂሉ እዩ ተደፊኡ ዝኣቱ ማለት እዩ። ኣይግምግሞን እዩ ነቲ ደሓር ዘሎ ነገር ማለት እዩ። ብፍላይ ንወዲ ይኹን ንጓል፣ ብፍላይ ካብ ኣወዳት እንተ ደኣ ዕድመ እንዳወሰኹ ከይዶም፣ መብዛሕትኡ ግዜ እውን እቲ ዕጫ፣ እቲ ውሳኔ ኣብ ኢዶም ከም ዘለዎም ኮይኑ ስለ ዝስምዖም፣ ናብ ኩሉ ግዜ ከምኡ ይብል፣ ናብ እደለኹን ይበጽሑ ማለት። በቃ ድሕሪ ሕጂ እሞ እንታይ ክደግም ደለኻ? እደለኹን በቃ ናብ ከምኡ ገጾም ይበጽሑ እሞ እደለኹን ኢሎም ይኣትዉ። ብዙሕ ከዓ ዋጋ ይኸፍሉ እሞ፣ ኣብዚ ከባቢ እንተለኹም ኮንኩም፣ ኣብዚ ኣብ መንጎና ዘይተመርዓ ኣለኹም ኮንኩም፣ ኮፍ ኢልኩም ሓሲብኩም እዩ ክብለና ጸኒሑ ማለት እዩ። መዚንኩም ገምጊምኩም ዋጋ ክትከፍሉ፣ ብኩሉ ወገን ተዳሊኹም ክትኣትዉ ጽቡቕ ነገር እዩ ክብለና ጸኒሑ። ዕቑቢት ሓወይ፣ ሓንቲ ትሕት ኢሉ ሽዑ ዝገረመትኒ ብዛዕባ ናይ ፍትሕ ክዛረበና ከሎ ከዓ ኖት ገይራ እያ ከማን፣ ልበይ ተንኪፋትኒ። እንታይ ትብል? ሳዕቤን ፍትሕሲ ክጸውር ዝኽእል ወላ ሓደ ሰብ የለን ኢሉ። ብጣዕሚ እዚኣ ዓባይ ነገር እያ። በቃ ምናልባሽ በቲ ሽዑ ኣብቲ ኣብ ሓዳር ዝገጥሞ ዘሎ ጸገማትሲ እቲ ምፍታሕ ዝጽወር ኮይኑ ይስምዖ፣ ግን ሳዕቤን ፍትሕ ክጸውር ዝኸኣለ ሰብ ወላ ሓደ የለን ክብለና ጸኒሑ ዕቑቢት ሓወይ። ናይ ብሓቂ እዩ ከዓ እዚ ከቢድ ነገር እዩ። ማንም ክኽእሎ ዝኽእል ወላ ሓደ የለን ማለት እዩ። እግዚኣብሔር ዝተመስገነ ይኹን። ምናልባሽ ምስ ግዜና ክኸይድ ክደግሞ ኣይደልን እየ። ብዙሕ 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 ሓሳባት እዩ ኢሉና ዘሎ ዕቑቢት ሓወይ። ምናልባሽ ግዜ ተረኺብኩም ነዚ ሕጂ ሕልፍ ሕልፍ ድበሎ ኣበሃህላታት እውን ተመሊስኩም ሪከርድ ተገይሩ ኣሎ፣ ፌስቡክ እውን ኣለኩም። ተመሊስኩም ብዙሕ ክትመሃሩሉ ትኽእሉ ኢኹም። ናብ ሕቶን መልስን ክንከይድ ከምቲ ዝበለና ንሱ፣ እንተ ደኣ ጠቢቕኩምኒ ብዙሕ ዝዛረብ ኢልና ኣሎ። ክንጥወቖ ኢና። እንተ ደኣ ጠቢቕናዮ ብዙሕ ክንመሃር ንኽእል ኢና ማለት እዩ። ስለዚ ዕድል ንዓኹም ክበኩም፣ የሕዋተይ። ከምቲ ዝበልናዮ፣ ብዝተፈላለየ መለክዒ መንገዲ ክትሓትዎ ትኽእሉ ኢኹም። ፓብሊክሊ ምሕታት እንተጸጊሙኩም ናባይ፣ ናብ ኤርሚ ስትሬት ወይ ከዓ ናብኡ ክትሰዱ ትኽእሉ ኢኹም። እቲ ግዜ ንሕቶን መልስን ኣሕሊፈ ክህቦ። ግን ሕቶን መልስን እንዳሓሰብኩም ከለኹም ግን ዕቑቢት ሓወይ ፅቕጥ ኣቢሉ ብዛዕባ እታ ሳዕቤን ፍትሕሲ ክፅወር ዝኽእል የለን፣ ዝኽእሎ የለን ኢሉና እሞ ብዛዕባኣ ፅቕጥ ኣቢሉ መብዛሕትኦም ሰባት ሲ እቲ ትህሉ ኣብቲ ሓዳር ዝነብርዎ ዘለዉ ዕቑቢት ሓወይ ብጣዕሚ ይኸብዶም ማለት እዩ። ካብ ከምዚ ዝነብሮ ዘለኹ ናብራስ ፍትሕ ዶ ኾን ይሓይሽ ይብሉ እሞ ናብ ፍትሕ ገጾም ይኸዱ እሞ ስለምንታይ ኢኻ ሳዕቤን ፍትሕሲ ክጽወር ዝኽእል የለን ኢልካዮ? ክጽወር ኣይክእልን ድዩ? ሓደ ሓደ ከመይ ነዚ እስከ ኣብርህ ኣብለልና ዕቑቢት ሓወይ፣ ካልኦት ኣሕዋትና ሕቶ እንዳተዳለዉ ከለዉ። ያ፣ ሕጂ ካብ እቲ ቴዎሎጂካል ፖይንት ኦፍ ቪው ካብ ክብሎ ካብ ፕራክቲካል ክጅምር እሞ፣ ሕጂ ዝፈትሑ ሰባት ትፈልጥ እየ። ዝፈትሑ ማለት ንሶም እቲ ተበግሶ ወሲዶም ዝፈትሑ ሰባት ኣለዉ። ገሊኦም ከዓ ከይደለይዎ፣ ነቲ ሓዳር እናደለይዎ ከለዉ ዝፈትሕ ከይደለይዎ ይመፆም፣ ዝተፈትሑ ኣለዉ። ግዳይ ንብሎም እዚኦም። እቲኦም ኣበገስቲ እዮም፣ እቲኦም ከዓ ግዳይ እዮም። ሕጂ ነዞም ክልቲኦም ክትሪኦም ከለኻ፣ ብፍላይ ኣብ መወዳእታ ቅኑዓት ሰባት ክኾኑ ምስ ሓገዝካዮም፣ እቲ ክርስትና ጽቡቅ ገይሩ ምስ ተረድኦም፣ እቲ ፕሪንስፕልስ ኦፍ ክርስትና ምስ ነበሩ፣ ኣብ ስቓይ እዮም ዝነብሩ ክልቲኦም። እንተ ደኣ ክምለስ እየ፣ ጥዕያ ስለ ዘላ ህይወተይ ክምለሳ እየ ነታ ዝገደፍክዋ ሰበይቲ ኢሎም፣ እታ ዝገደፍዋ ሰበይቲ፣ እታ ገዲፎማ ዝመፁ ሰበይቲ ኣብ ቦታኣ የላን። ካልእ ከይምርዓዉ እሶም እዮም ኣበጊሶሞ ዘለዉ። ሕጂ እቲ ትፅቢቶም ኣጋጊዎም ስለ ዝኾነ፣ ከምዚ ዝተፈፀመ ሓዳር ኣሎ ኢሎም ስለ ዝሓስቡ፣ ኣነ ጥራይ በይነይ ዝስገር ዘለኹ እምበር ካልኦት ፅቡቅ እዮም ዝነብሩ ዘለዉ ዝብል መበገሲ ስለ ዘለዎም እዩ እምበር፣ ኩሉ ሓዳር ግድል ዕድል ኣለዎ ኢሎም ሓሲቦም ስለ ዘይኣተውዎ እንድዮም ጌጋ ውሳኔ ዝወስድዎ። ካልኣይ ከዓ ትሩ ታይም እንዳተፀራረብካ ትኸይድ። ሕጂ ብፍላይ ንሕና እዞም ኣብዚ ዝሰምዑኒ ዘለዉ ሲ ኣብ ክሊ ወንጌላዊ ክርስትና ዝእከቡ ስለ ዝኾኑ፣ መትከላት ናይ መፅሓፍ ቅዱስ ዝገዝኡና ስለ ዝኾኑ፣ እቶም መትከላት ናይ ክርስትና ከዓ ንሓዳርና ኢልና ደይኮነስ ክርስትያናት ስለ ዝኾና ስለ ንነብሮም፣ ንሶም ስለ ዝገዝኡና፣ ኣብ ከምዚ ከለና ነቲ ክፉእ ክንደልዮ እንተ ደኣ ጀሚርና ውድቀት እዩ ዝጅምር ሽዑ። ሕጂ ሓደ ግዜ ሲ ሓደ ሰብኣይ እዚ ኣንቢበ እየ። ኣዲኡን ኣቦን እዮም ዝተሓታተቱ ብሓንሳብ ነይሮም። ሕጂ ነቦኡ ሓቲትዎ፣ "ባባ፣ ካልኣይ ውግእ ዓለምሲ ኣበይ ጀሚሩ?" ኢሉ ሓቲትዎ። "ኣብ ዩጎዝላቪያ ዶ ገለ?" "ኣይኮነን" ኢላቶ። "ከመይ ጌርካ ተጋግዮ? ከመይ ኢልካ ከምኡ ኢልካ ትጅምር ንስኻ? ኣይ ሂትለር እንዲ ጀሚርዎ ገለ" ኢላ። ሽዑ "ማም፣ ዶንት ቴል ሚ" ኢልዋ። "ኣበይ ከም ዝጀመረ ካልኣይ ውግእ ዓለም ፈሊጠ ኣለኹ" ኢልዋ። "ኣብዚ ገዛ እዩ ጀሚሩ፣ ኣብ ሓዳር እዩ ጀሚሩ" ኢልዋ። ነጊራቶ ጽቡቅ ጌራ ማለት እዩ። ሕጂ እቲ ሓዳር ሲ it is a place ንስርሓሉ እንቕረጸሉ ቦታ እዩ። እቲ ሕጂ ዝነብሮ ዘለኹ ህይወት ሲ ውፅኢት ናይቲ ዝሓለፍኮ ልዕሊ 25 ዓመት ናይ ሓዳር ዝምድና እዩ። ገሊኦም ሰባት ክውስንዋ ከለዉ ቀላል ትመስሎም እያ። ድሕሪኡ ግን ትፈልጥ ዲኻ? ሓደ ሲ ትኺደለይ ኢሉ ከእዊ ጸኒሑ ሲ ምስ ከደት ሲ ናብ ክስቶ ከይዳ ተበልዎስ ውፃእ ትሕዙ። ምስ ክስቶ ተቐራሪባ ኣላ ተሰሚዑ ኣይክእልን። ስለዚ ሕጂ እቲ ገሊፀዮ እንደ ፅቡቅ ኮይነ፣ ፅቡቅ ገይረ፣ ቀዳማይ ነገር ክትፋታሕ ዝገብረካ ተቋሳሰልካሉ ኩነታት ስለ ዘሎ እዩ። ቁስልኻ ሒዝካ ኢኻ ተፈላሊኻ ዘለኻ። ስለዚ እቲ ሰብኣይ በቲ ሃይ ይብል፣ እታ ሰበይቲ በቲ ሃይ ትብል። ዘይሓዊ፣ ክሳዕ ዝዕረቑ ዘይሓዊ እዩ። ውሉድ ኣለዉ ፋሕፋሕ ድብሉ፣ ንብረት ኣሎ ዝረምሮ ዝኣትዎ፣ ኢድ ደእተዉ ወለዲ ኣለዉ ፖላራይዝ ዝኾኑ፣ ኣብ ቤተ ክርስቲያን እዚ ክትብሎ ኣይትኽእልን ኢኻ እቲ ዕንወት። ስለዚ ዋላ ሓደ ሰብ ናይ ፍትሕ ሳዕቤን ክፀውር ዝኽእል የለን፣ ዓቕሚ የብሉን ኣብ ሰብ። ስለዚ ኢና ሓዳርና ኣኽቢርና ክንነብር ዘለና። ምክንያቱ ይባርካ። ቀሊለ ክብላ እዚኣ ብቐላል ክብላ ድፍቐደለይ። ያ፣ እሺ። ሰብኣይን ሰበይትን ምስ ተመርዓናስ ክንደይ ስጋ ኮኑ ኢልና ጎይታና የሱስ 19 ወንጌል ማቴዎስ። ሓደ ስጋ ይኾኑ። ስለዚ ንሕና ሰብኣይን ሰበይትን ከነፋትሕ ከለና ንሓደ ስጋ ኢና ንፈልድ ዘለና፣ ክልተ ስጋ ኣይኮናን። ንሓደ ስጋ ምፍትሑ ከዓ ምፍልላዩ ከዓ ምቕታሉ እዩ። ምቕታል እዩ። ኢንፋክት ኣቀታትላ ምኽፍው እዩ። ቲንክ ኦፍ ያዕቆብ፣ ያዕቆብን ክስቶን ኣይኮናን። ንያዕቆብ ሲ ኣብ ክልተ ክመቕሎ እየ እንተየለሲ ኣቀታትላ እዩ ዝኽፍኣሉ። ስለዚ ካብ ሞት ዝኸፍእ እዩ እምበር። ኣምላኽ ይመስገን። በቃ ንሱ እዩ ማለት ሕጂ ፍትሕሲ መዋፅኦ ኣይኮነን፣ መፍትሒ ኣይኮነን እዩ ናይ ዕቑቢት ሓወይ። ምስናይ ኩሉ ፀገማት ንሓንቲ ዝፈተኽዋ ሓሳብ እንታይ እያ? ምሉእ ሰብኣይ የለን፣ ምሉእ ሰበይቲ የለን፣ ምሉእ ሓዳር ወላ ሓደ የለን። ኣነ ኩሉ ግዜ እንታይ ይብል፣ ኣዳምሲ ንሄዋን፣ እግዚኣብሔር ንሄዋን ምስ ፈጠረሉ ካብ ስግኡ ምስ ኣውፅኣ ምኽንያት ናይ ውድቀት ዝኾነቶ እታ እግዚኣብሔር ዝሃቦ ሄዋን እያ ማለት እዩ። ሕጂ ኣብዚ ግዜ እዚ ነይሩ እንተዝኸውን ኩሉ ግዜ ከምኡ ይብል ማለት እዩ። ምናልባሽ ፍቓድ ኣምላኽ ዶ ኾን ዘይነበረ ኮይኑ ይበሃል። እቲ ዝመፅእ ግጭቶም ሲ ንምኽንያት ውድቀቶም ክኸውን ከሎ ሜይቢ ፍቓድ ኣምላኽ ኣይኮነ ነይሩ ማለት እዩ። ምናልባሽ ኣብ ምርጫ ተጋግየ ነይረ ክኸውን እየ እምበር ክብል ይከኣል ነይሩ ማለት እዩ። ግን ከምኡ ኢልና ክንሓስብ ቅኑዕ ኣይኮነን ማለት እዩ። ካብ ናይ በዓል ኣዳምን ናይ ሄዋንን ልዕሊ 100% ርግፅነት ፍቓድ ኣምላኽ ምዃኑ ዝፈልጥ ሰብ የለን። ግን እዛ ሰበይቲ እዚኣ እዛ ሙሉእ ፍቓድ ኣምላኽ ዝኾነት ሓደ መዓልቲ ግን ምኽንያት ናይ ውድቀሲ ኮይናቶ እያ ማለት እዩ። ግን ትኹኖ ዳ እምበር ኣዳምን ሄዋንን ኣይተፈላለዩን ኢና ንብል ዘለና ማለት እዩ። ስለዚ ሄዋን እውን ክትኮነካ ትኽእል እያ። ስለዚ ኣይተጋገኻን ነርካ። ፍቓድ ኣምላኽ እንታይ እዩ? ፀላኢ ኩሉ ግዜ ዘምፃልና ኣብዚ ከም ሓሳብ ዕፁው ደገ፣ ክኽፈት ዘይብሉ ደገ ማለት እዩ። ድሕሪ ምስ ተመርዓናስ ክኽፈት ዘይብሉ ደገ እንተ ደኣ ሃልዩ ኮይኑ፣ እምበር ዶ ፍቓድ ኣምላኽ እያ ትብል ሓሳብ፣ እምበር ዶ ናተይ እያ ትብል ሓሳብ እዚኣ ፈፂማ ክትክፈት ዘይብላ ተዓፅያ ክትነብር ዘለዋ። እዛ ሓሳብ እዚኣ መዓስ እያ ክትክፈት ዘለዋ? ከምቲ ዕቑቢት ሓወይ ዝነገረና ቅድመ ምምርዓውካ ማለት። እምበር ዶ እዚኣስ ናተይ እያ፣ እምበር ዶ ፍቓድ ኣምላኽ እያ ትብል ሕቶ ቅድሚ ምምርዓውካ ክትመፅእ ዘለዋ ሕቶ እያ። ነዚኣ ብግቡእ ምስ መለስካያ ድሕሪ ምምርዓውካ ግን ሓንቲ ዘይትኽፈት ማዕፆ እያ። ኣብ ሓሳብካ ኣብ ኣእምሮኻ እውን ክትመፅእ ዘይብላ ምዃና እዩ ፅቡቅ ገይሩ ዝነግረና ዘሎ ዕቑቢት ሓወይ። ናብቶም ኣሕዋተይ ሕቶ ክኸይድ። ኬሮ ሓወይ ቀዳማይ፣ ድሓር ኤርምያስ ክህበካ እየ። ኬሮ ሓወይ ናባኻ። ምናልባት ንኬሩ ዳ ፍቓዱ ተኸይኑ ክቕድሞ ኣብዚኣ ፎሎ ኣፕ ኮስችን ስለ ዘላትኒ ኣብዛ ሒዝካያ ዘለካ ኣርእስቲ ሲ ምእንቲ ከይንኸይድ ኢለ። Go ahead, ኤርምያስ። Thank you ኬሩ ሓወይ። ጎይታ ብርኽ የብልካ ዕቑቢት ሓውና። Thank you, it was amazing. ኣብኣ ከለኹ ፎሎ ኣፕ ኮስችን ክገብር ነቲ ትምህርትና ከዓ ምሉእ ምእንቲ ክኾነልና፣ ኣብዚኣ ናይ ምፍታሕ ኣርእስቲ ሓንቲ ተወሳኺት ሕቶ ክሓትት ደልየ። ብተመክሮኻ ይኹን ካብቶም ንብዙሓት ዘማኸርካዮም ሰባት፣ ኣብ ሓዳሮም ብዙሕ ዓይነት ፀገማት ዘጋጠሞም ሰባት ሲ ርኢኻ ኣለኻ። ምፍትሕ ከዓ ከም ኦፕሽን ዝቐርበሉ ኩነታት ኣብ ብዙሕ ኩነታት ካብ ብዙሓት ሰባት ይስማዕ እዩ። ፍትሕ ኦፕሽን ክኾነሉ ዝኽእል ኩነታት ሲ ክህሉ ይኽእል ዶ ኢልካ ትኣምን? ኣብነት ከም እንበዓል ኣቢዩሲቭ ዝኾነ ሰብኣይ እንድሕር ከምኡ ኣሎ ኮይኑ ሲ እቲ ማዕፆ ኮምፕሊትሊ ዕፁው ድዩ ወይስ ኣብ ሓደ ሓደ ጥርዚ ዝበፅሑ ኩነታት ክኽፈተሉ ዝኽእል ኣሎ ኢልካ ትኣምን? ብተመክሮኻ እንታይ ይመስለካ? ምእንቲ ኮምፕሊት ጌርና ክንውድኣ እታ ሓሳብ ኢለ። ጎይታ ብርኽ የብልካ። Thank you. ምናልባሽ ካልኦት ኣሕዋት እንተለኹም ብዛዕባ መታን ግዜ ክንጥቀመሉ ማለት እዩ፣ ምዛ ኣርእስቲ እዚኣ ዝኸይድ ሕቶ እንተሎ ንዓኹም ክበኩም፣ ዕቑቢት ሓወይ መታን ጥቕልል ኣቢሉ ክምልሰልና ምዛ ኣርእስቲ እዚኣ፣ ድሓር ናብ ካልእ ኣርእስቲ ክንከይድ። እንተለኹም ፍቓድ ሂበኩም ኣለኹ፣ ባዕልኹም ኣንሚት ጌርኩም ክትዛረቡ ትኽእሉ ኢኹም። ድሓር ብዛዕባ ፍትሕ ሕቶ ከይንልዕል መታን ኢለ ንጥቀመሉ ግዜና። ብዛዕባ ሕቶ ፍትሕ እንተ ደኣ ክትሓቱ ደሊኹም ኣንሚት ጌርኩም ተዛረቡ። ደሓን እንዳሓተቱ እንዳመለስና ክንከይድ ፅቡቅ። ኤርምያስ ሓወይ የቐንየለይ ስለታ ዘልዓልካያ እታ ጉዳይ። ትማሊ ሲ ፌበን ድገርመትኒ ድመለሰትሉ ሲ ንሕና ኣብ ፍቕሪ ኮይና ኢና ንበኣስ ኢላ። ስለንፋቐር ኢና ንበኣስ። ኣብዚኣ ኣነ ክሓቶ ደልየ ኣለኹ ጃክ። ብዛዕባ እዛ ርእስቲ እዚኣ። ድምፀይ ይስማዕ ኣሎ? ይስማዕ ኣሎ ምስጉን ሓወይ። ብዛዕባ እዛ ሒዝናያ ዘለና ርእስቲ ድያ ብለካ? እዋ፣ ሓፈሻዊ ፍትሃ ዝመሃራ ናይ ሃዋርያ ጳውሎስ እንድያ። ጳውሎስ ሲ ከምዚ ኸማይ ክኸውን ሲ ጽቡቕ እዩ። ተዘይኮይኑ እውን ድሕር ደኣ ምስታይ ዝነድድ ኮይኑ ሲ ሰበይቲ፣ ገዛ ሰበይቲ ክትህልዎ ኢሉ እሞ፣ ኣብዚ ሲ ሰብ ሲ ትሬኒንግ ገይሩ ነቲ ንነብሱስ ክገትእ ይኽእል ድዩ? እታ ሕቶይ ተረዲኣትካ? ሰብሲ ነብሱ ክገትእ ይኽእል ድዩ ባዕሉ? ጳውሎስ ጸጋ ስለ ዝበዝሐሉ ድዩስ፣ ምስ ገለገለ ኣሕዋት ከምኡ ንዛረብ ኢና እሞ፣ ሕጂ ነብሶም በቲ ነብሲ ወከፍ ሰብ ጸጋ ኣብ ልዕሊ ጸጋ ተዋሂቡ ኣሎ። ፍሉይ ጸጋ ናይ ከምኡ ኣሎ ድዩስ፣ ወላ በቲ ዝተዋሃበና ጸጋሲ ነቲ ኣምላኽ ዝፈጠሮ ስምዒት ክንቀትሎ ንኽእል ዲና ባዕልና? ሕራይ፣ ነታ ቀዳመይቲ ዝጀመርኳ ክምልሳ እሞ፣ ኤርምያስ ሓወይ፣ እታ ሕቶ ዘልዓልካያ ኣጸቢቓ ኣገዳሲት እያ። ሕጂ ፍትሕሲ ከም መፍትሒ ዝኾነሉ ኩነታት ኣሎ ዶ? ፍትሕ ኣይኮነን መፍትሒ ክኸውን ዝኽእል፣ ምፍልላይ ክንገብሮ ንኽእል ኢና ማለት እዩ። ፍትሕ እቲ ቶታሊ ምቕታሉ ከም ዘይምለስ ኢሪቨርሲብል ጌርካ ምውድኡ እዩ ነቲ ዝምድና። እዛ ዝብለካ ዘለኹ ግን ሕጂ እንተ ደኣ ዝጻረፍ ኮይኑ ሰብኣይ ወይ ትጻረፍ ኮይና ሰበይቲ ዶብ የብሉን። ሕጂ ርኢኻ ኣለኻ ኣብ ከምዚ እቲ ዶብ ምክብባር እንተ ደኣ ተጣሒሱ፣ ዝተሃራረም እንተኾይኑ፣ ኣግረሲቭ እንተኾይኑ፣ ሕጂ ንሕና እቲ ንዛረበሉ ጸናሕና ንቡር እንታይ እዩ ምስለካ ኤርምያስ ሓወይ? ሰብኣይን ሰበይትን ክርስትያናት ኮይኖም ሓዳሮም ከኽብሩ ኢና ክንዛረብ ጸኒሕና። ሕጂ ግን እዚ ክርስትንኦም ሓዲጎም ክሳዕ ነታ ብኣ ጥራይ ዝሕጎሱ ሰበይቲ ወስ ክብሉ፣ ክጸርፍዋ፣ ሂሚሌት ክገብርዋ፣ ሕማቕ ክስምዓ ክገብርዋ እንተ ደኣ ዝሓስብሉ እዮም ኮይኖም ኣብ ከምዚ ደረጃ፣ ኢንፋክት እዚ ክንምህር ኣለና። ሕጂ ወስ ምባል ዝጀመረ ከይቀትል ዋላ ሓንቲ ውሕስነት የብልና። ሓንቲ ሓለፈ ግዜ ኣድሚን ኮደለን መሲልኒ ሱቕ ከብለካ ሓሲበ ነይረ። ኣቢለዮ ኣለኹ፣ ሶሪ። ደዊላትለይ፣ ኢሜይል ገይራትለይ ሲ ኣንዩዥዋል ከመይ ኢላ ኢሜይል ጽፈለይ ኣላ እዛ ሰብ ኢለ መሊሰላ። ኣብ ከምዚ ሓደጋ ኣለኹ ኢላትኒ። ደልየኪ ኣፍቂረኪ መይተልኪ ኢሉ እዩ ኣብቲ ገዛ ኣትዩ። ብከምዚ ብጎረራ ሓኒቖ። ኣብኡ ከለኹ ፖሊስ ፀዊዐ ማለት እዩ። ኣብዚ ኮንካ ፖሊስ ትፅዋዕ ኣላ ኢኻ፣ ከይዶም ከዓ ኣውፂኦሞ ማለት እዩ፣ ሒዞሞ ነቲ ሰብ። ሕጂ እንተ ደኣ እቲ ምህራምን ሞትን ኮይኑ እቲ ኣማራፂ ክፈላለዩ ኣለዎ። ምክንያቱ እዚ ምፍልላይ ንባዕሉ ሓደ መንገዲ ክመሃረሉ ዝግብኦ እዩ። Learning the hard way ንብሎ። ኣብ ከምዚ ዝተፈለየሉ ግዜ ግን እንተስ እታ ቤተክርስትያን እንተስ እቶም መንግስቲ ሪሃቢሊቴሽን ሰንተር ኣልይዎም ኣብኡ ከም ብሓድሽ ክስራሕ ዕድል ክህቦ ኣለዎ። ሕጂ በዚ ከምዚ ኣብዚ ዓድና ኣዋልድ ስኢና ኣለና ማለት እዩ። ኣዋልድ ዝቐተልወን ኣዋልድ ኣለዋ። ኮርስ ከምዚ ወንጌላዊ ክርስትና ዝኣምኑ ይኮኑን፣ ግን ኣንስቶም ዝቐተሉ ሰብኡት ኣለዉ ኣብዛ ዓዲ። ስለዚ ሕጂ እወ ከም ኣማራፂ ዝኾነሉ ኣሎ፣ ምፍታሕ ደይኮነስ ይፈላለዩ ክገዝኦም ይሒዙ እዚኣ። እታ ሓንቲ ምስግና ሓወይ ዝሓትታ ግን ነፍስና ክንገዝኣሉ ንኽእል ኣሎ ድዩ? ምእንቲ ካብ ምንዝርና ክንርሕቕ ኢልና ጥራይ ኣይኮንና ንምርዖ፣ ርእስና ገቲእና ኢና ንኣቱ። ከመይ ኢለ ከም ዝብላ እታ ቃል ትጠፍኣኒያ። ግን ምስጉን ሓወይ እንታይ ኢሉ መስለካ፣ እዚ ዛክ ፖነን ዝበሃል ህንዳዊ ሰበኻይ እዩ። ዋ ኣምላኽ ስለምንታይ ኢኻ ንሰብሲ ቅድሚ ንመርዓ ድልው ምዃኑ ስምዒት ዘለዎ ጌርካ ፈጢርካዮ ኢለ ሓቲተዮስ፣ ኦኬ፣ ናብ ሓዳር ክኣትዉ ከለዉ ስምዒቱ ዝገዝአ ሰብኣይ ኮይኑ ክኣቱ ስለ ዝደሊ፣ ኣብ ገዛእ ስምዒቱ ዝገዝእ ፍጡር ኮይኑ ኣረጋጊጹ ክኣቱ ስለ ዘለዎ እዩ። ስለዚ ምስጉን ሓወይ፣ ንሕና ራሽናሊቲ ኣለና፣ we are rational beings፣ We are emotional beings, we are spiritual beings. ኦኬ፣ መንፈሳውያን ፍጥረት ኢና፣ ነስተውዕል ፍጥረት ኢና፣ ዝስምዓና ፍጥረት ከኣ ኢና። ኣብ ንቡር ኩነታት ስምዒትና ከም ሰብ ዝገብረና ብስምዒትና ኣይኮናን። ጠሚና ኣይኮንና ንበልዕ፣ ንፀውም ከማን ሓንሳብ ሓንሳብ ጥሜት ከለናስ ምብላዕ ንኣቢ። ስለዚ ብስምዒትና ኣይኮናን ከም እንስሳ እንምራሕ። ምስትውዓልና ንስምዒትና ይገዝኦ እዩ፣ ንመንፈሳዊ ህይወትና ይገዝኦ እዩ። እወ ኣብ ሰብ ንሓጢኣት እምቢ ክብለሉ ዝኽእል፣ ንስምዒቱ ክገትኣሉ ዝኽእል ዓቕሚ ኣሎ፣ ብፍላይ ከዓ ብክርስቶስ ምስ ኣመንና ማለት እዩ። ሓደ ካብኡ እቲ ዓቕሚ ምህዳም ይኸውን። ሓደ ካብኡ በይንኻ ኣብ ፅምው ቦታ ምስ ደቂ ኣንስትዮ ዘይምዃን ይኸውን። ሓደ ካብኡ ቢዚ ጌርካ ንእምሮኻ ሪኢኻ፣ ኣምላኽ ክንሰርሕ እዩ ፈጢሩና ክንብል ከለና ብምስራሕሲ ንፅህናና ይሕልዎ እዩ። ብስራሕ ነፂህና ይኹን ክንብል ዘለኹ ግን ቢዚ ኮይና ኣይድል ዘይኮነ ማይንድ ስለ ዘለና ቢዚ ስለ ዝኾነ ኣይነርክበሉን ነቲ ክፉእ። ኢንፋክት መብዛሕትና ንፅህናና እግዚኣብሄር ሓልዩና እዩ፣ ብቢዚ ገይሩ እዩ ስራሕ ኣብዚሑ። ኣብ ከምዚ ዝመሰለ ኩነታት ክትህሉ ከለካ ክፉእ ኣይትሓስብን ኢኻ። ስለዚ እወ ኣብ ሰብ ዘይተኣደነ ዓቕሚ ኣሎ ኣብ ልዕሊ ስምዒቱ ክገዝኣሉ ዝኽእል። ነዚ እዩ ካብ ከተማ ዘመሓድር መንፈሱ ዝገትእ ወይ ከዓ ንገዛእ ርእሱ ንስምዒቱ ዝቆፃፀር ሰብ። ስለዚ we have the power። እንተ ደኣ በዓል ሓዳር ኮንካ ትፈልጥ ኢኻ ኖ፣ ምስ ሰበይትኻ ተዃሪኻ ዘየረዳድእ ሃልይካ ድሌት ኣይህልወካን እዩ ሽዑ። ከም እንስሳ ኣይኮንካን፣ እቲ ኣካላትካ ባዕሉ ኣይኮነን ዝብገስ። ስለዚ ስምዒትና ንምስትውዓልና ስዒቡ እንተኸደ፣ ንእምነትና ስዒቡ እንተኸደ እዩ ዝበለፀ ዝኸውን እምበር፣ ስምዒትና እንተ ደኣ መሪሕና ንጋገ ኢና። ስለዚ እወ ኣብ ልዕሊ ስምዒትና ንገዝኣሉ ዓቕሚ ኣለና። ኣምላኽ ይመስገን። ምናልባሽ ክመፅእ ኬሩ ሓወይ ናባኻ። ኣይፋትሑ ግን ይፈላለዩ ማለት ንግዜ ንሃቦም ማለት ዶ ኾን ይኸውን? ንግዜ ንሃቦም እሞ ገለ ትምህርቲ ክረኽቡ እዮም እሞ ድሕሪ ትምህርቲ ግን ተኣሪሞም ሲ ክምለሱ እዮም ማለት ድዩ ኣቢት ሓወይ? እወ፣ ምፍልላይ። እታ ቃል እኮ ኣይፈለ ትብል ቃል ኣላ ኣብቲ መፅሓፍ ቅዱስ። ኣይፋታሕ ትብል ቃል ኣላ፣ ኣይፈለ ትብል ኣላ። ሕጂ ኣነ እውን እኮ ኣብታ ቀዳመይቲ ትምህርቲ ብድሌት ኣይፈለዩ፣ ብኣካል እውን ኣይፈለዩ። ምፍላይ ኣይንድግፍን ኢና እኮ። ግን እንተ ደኣ ኣብ ምትዕምማፅ በፂሖም ብገለ ርእሶም ዘይገዝእሉ ኩነታት ሃልዩ ኮይኑ እቲ ሓደጋ ኣብ ንቡር ክሓስቡ ክሳዕ ዝጅምሩ ክፈላለዩ ፅቡቕ እዩ። ሕራይ፣ ኬሮ ሓወይ። ያ፣ ክብሪ ንኣምላኽ ይኹን። Nice to see you ዕቑቢት ሓወይ። ያ። Nice to see you too, brother. ጎይታ ይባርካ ብጣዕሚ። ካብቲ ብኻልእ ሸነኻቱ ንምሃሮ ኣብ ወርሒ ወርሒ ድማ ብኻልእ ሸነኻቱ ብዛዕባ ሓዳር ስለ ዘርኣኻና ክብሪ ንኣምላኽ ይኹን። ኣዝየ እየ ዘመስግን። ኣብታ ክትምህር ከለኻ ሓንቲ ዝጠቐስካያ ነይራ እሞ ምናልባሽ ከም ኣድየ ተረዲኤያ ንዓንዲ ክሓትት ደልየ። By the way፣ ኣብተ ግድላት ሓዳር ትብል መፅሓፍካ ንእግሪ መንገደይ ኣብዚ ክሕብረኩም፣ ግድላት ሓዳር ትብል ሓንቲ መፅሓፍ ኣላቶ። ብጣዕሚ ኣዝያ ፅብቕቲ፣ ንሓዳር ብዙሕ ግዜ ፕሪማሬጅ ክምህር ከለኹ ድማ ንብዙሓት ሰባት ዝውከሶም ዝህቦም መፅሓፍ እያ። ብዙሕ ግዜ ከዓ ደጋጊመ ኣንቢበያ ኣለኹ ማለት እዩ ኣብታ መፅሓፍ። ኣብኣ ሓዳር ከማልኦም ዝግብኦ ኣርባዕተ ነገራት ጠቒስካ ኣለኻ። ንሳቶም ድማኒ ሓደ ማሕበራዊ ስለ ዝኾነ ኣፍልጦ ቤተሰብ ክህልዎ ኣለዎ። ካልኣይ ከዓኒ ሕጋዊ ስለ ዝኾነ ከዓ እቲ ናይ ሕጊ ወይ ድማ ናይ መንግስቲ ኣፍልጦ ክህሉ ኣለዎ። ምክንያቱ እቲ ስታተስካ ሜሬጅ ኣንሜሬድ ገለ ድብል ነገራት ስለ ዘለዎ። ሳልሳይ ከዓኒ መንፈሳዊ ነገራት ስለ ዝኾነ ከዓኒ እቲ ባርኮት ናይ ቤተክርስትያን ክህልዎ ኣለዎ ትብል ኣላትካ። ራብዐይቲ ከዓ ወሲባዊ እዩ ትብል። እዘን ኣርባዕተ ነገራት እንድሕር ኣማሊኤን እየን ሓዳር ሓዳር ንብሎ ትብል ኣላ ኣብታ መፅሓፍካ ማለት እዩ። ኣብዚኣ ዓንተወይ ክትጠቅስ ከለኻ ሕጋዊ ነገር ገይሮም ክሳዕ ዘልብስዎ፣ ብፍላይ ከዓ ምስዚ ዘለና ዘይንቡር ዝኾነ ኣቀማምጣ ከም ሃገርን ከም ህዝብን፣ ጥራሕ ኣብኡ ከለዉ ሕጋዊ ነገራት ገይሮም ክመፁ እሞ ዳሕራይ ሽዑኡ ግን ክምርዓው ይኽእሉ እዮም ንትብል ነገራት ሲ፣ ኣብዚኣ ነገራት እዚኣ ንምሳሌ ሕጋዊ ገይሮም እንድሕር መፂኦም፣ ንምሳሌ ንበሎ ሓደ ሰብ ናብ ኢትዮጵያ ከይዱ ሕጋዊ ጥራሕ ገይሩ ናይ ማዘጋጃ ቤት ንበሎ እቲ ሕጋዊ ገይሩላ ጥራሕ እንድሕር መፂኡ፣ እሞ ግን ኣብዚ ምስ መፀ ከዓ ነቲ ዘሎ ሪሌሽንሽፕ ብዝኾነ ምክንያት እንድሕር ኣፍሪስዎ፣ ፅባሕ እዞም ሰባት እዚኦም ሕጋዊ ናይ መርዓ ወረቐት ኣለዎም። ሶ ብድሕሪኡ መርዓ ምስ ዝሓቱ ናይ ቤተክርስትያን ኣብ ድኸድዎ ወይ ንሱ ኣብኡ ወይ ድማ ንሳ እውን ምምፃእ እንድሕር ዕድል ተደይረኺባ ኣብቲ ደላቶ ናይ መርዓ ዕድል እንድሕር ኣጋጢማ እሞ መርዓ እንድሕር ሓቲታ፣ ግን ኣብ ክስታይ ከዓ ሕጋዊ ናይ ቃል ኪዳን ነገራት እንድሕር ሃልይዎም ሲ ከመይ ጌርና ነዚ ነገራት እዚ ከነተዓርቆ ንኽእል ኢልካ ትሓስብ ዕቑቢት? ኣብኡ ከለኹ ዕቑቢት ሓወይ መታን ግዜ ክንጥቀመሉ ነተን ሕቶታት ይሕተተን ኣለዋ እሞ ኢዶም ድወፁ እሶም ከዓ ክሓቱ ክህቦም እሞ ድሓር ንኩለን ጌርካ ክትምልሰን። ሰሊ ሓወይ ናባኻ፣ ድሓረይ ኣለም ፀሃይ። ጃካ ጃክ ሓወይ፣ ኣለም ፀሃይ ትቕድመኒ ነይራ እሞ ኣዳሊኻ ይብለካኒ። ኣዳሊኻ ከይትብለኒ ኢለ ይበካ። ካብ ሃብካኒ ግን ደሓን። ጎይታ ይባርኽካ ዕቑቢት ሓወይ። ብጣዕሚ ደስ ዝብል ትምህርቲ፣ ብሕልፊ ገለገሊኡ ከምዚ ተንኪፍናዮ እውን ሓሲብናዮ እውን ዘይንፈልጥ እዩ ማለት እዩ። ሕቶይ ትኺለ ምእንቲ ክኸይድ ግዜ ከይወስድ፣ ሓንቲ እታ ብዛዕባ ዶብ ክግበሮ ኣለዎ ኢልካ ዘቐመጥካያ ምስ ቃል ኪዳን፣ ብሕልፊ እቲ ኩነታትና ከም ህዝቢ ብሓፈሻ እንድሕር ርኢናዮ፣ እቲ ስደት ካብ ስደት ናብ ስደት ድሓር ኣብቲ ዝተፈላለየ ቦታ ምዃን ገለ፣ ሰባት ንቃል ኪዳን ዘለዎም ክብሪ ከጉድል ርኢና ኢና ማለት እዩ። እሱ ጥራይ ኣይኮነን ግን ሓደግኡ፣ ኣብ ቤተ ክርስቲያን ዘለዉ ሰባት ነዚ ኤክስፕሎይት ገይሮም፣ ነዚ ነገር ተኣሽሙ ገይሮም መፅሓፍ ቅዱሳዊ ከም ዘይኮነ ቃል ኪዳን፣ እታ ቃል ኪዳን ትብል ቃል ወሲዶም፣ እሞ ቤሎ እስኪ ኣብ መፅሓፍ ቅዱስ ኣርእየኒ ዝብሉ፣ ብዙሕ ብጌጋ ክምህሩ ንሰምዖም ኢና እሞኒ፣ መፅሓፍ ቅዱሳዊ ወይ ከዓ ቃል ኣምላኻዊ፣ ናይዚ ዓንዲ ሕቆ ክኾኖ ዝኽእል ኣብ መፅሓፍ ቅዱስና ኣሎ ድዩ ትብል ተቐዳመይቲ ሕቶ እያ ማለት እዩ። ካልኣይቲ፣ ብዛዕባ እቲ ውህበት እዩ ኢልና፣ ኢልካ ኣለኻ። ውህበት እንድሕር ኮይኑ ሕጂ ካልእ ኣሳይመንት ኣላታ ማለት እዩ። ሰብ ድማ ነቲ ውህበት ከመይ ጌርካ ትፈልጦ ትብል እያ ማለት እዩ። ብቐሊል ቋንቋ ከቐምጣሲ ኣብ ቤተ ክርስቲያን ሓደ ሰብ መንፈሳዊ ውህበቱ ከለሊ ንምህሮም ንኸዶም ፕሮሰስስ ኣለዉ እሞ እዚኣ ከዓ ከም ውህበት ተኮይናስ ከመይ ጌርካ እዩ ዝፈልጥ ሓደ ሰብ ትብል እያ ማለት እዩ። ምክንያቱ በቲ ሓደ ሸነኽ ነታ ሰብኣይ በይኑ ክኸውን ፅቡቕ ኣይኮነን ትብል ከዓ ከመይ ኢና ነሽርፋ? ምክንያቱ ገለገለ ሰባት ተኣሽሙ ክኾኑ ይኽእሉ እዮም። ከምዚ ከምቲ ዓንቶይ ዘቐመጥካዮ ብብርቱዕ ፀቕጢ ምምርዓውሲ ከም ሓደ ተኣሽሙ ከም ዝኾነ፣ ምክንያቱ መፅሓፍ ቅዱስ እውን ከምኡ ከም ዝብል እንተ ደኣ ዘይተምርዑ ከዓኒ ጎደሎ ኢኻ ዝብሉ ኣብ ዝርዩን ኣብ ከባቢኡን ብዙሕ ቋንቋታት ስለ ዘለዉ ከመይ ገይሩ እዩ ሓደ ሰብ ነቲ ህይወት እሞ ከዓኒ ከመይ ገይሩ እዩ ዝፈልጦ? ምክንያቱ እቲ ፆታዊ ትሕዝቶ ከም ዘለዎ ሓደ ኣውርኢና ኣለና ኣብቲ ከምቲ ዝመሃርካና ማለት እዩ። ብሕልፊ ከዓኒ ነዞም ከምዚ ዓይነት ሽግር ዘለዎም፣ እንታይ ማለት እዩ ሽግር? ኩሉ ሳዕሲ ተመርዓው ጎዲልካ ኣለኻ ዝበሃሉ ዘለዉ ሰባት፣ ኣብታ ቀዳመይቲ ሸነኸይ እንታይ ኣሎ ከመይ ጌርካ እቲ ውህበት ተለልዮ ኢለ ከለኹ ግን ነቶም ከምኡ ዝበሃሉ ሰባት ከዓሲ በቲ ሓደ ሸነኽ ከዓኒ ኣብዚ ህይወት እቲ ጊፍቶም ከየለለዩ ከዓኒ ኣነ ሕጂ መውፅኢት ሓንቲ ደገ ተኸፊታትለይ ኣላ ከይብሉ ኸ ነዚ ከምዚ ዓይነት ነገር ዝኾኑ ሰባት እሞ ከዓ ዘየረጋገፁ ማዕዳኻ እንታይ እዩ ትብል እያ ማለት እዩ። Thank you፣ ጎይታ ይባርክ። ኣለም ፀሃይ ኢዳ ኣውፅያ ኣላ። ኣለ ናባኺ። ምናልባሽ ዳይሬክት ሜሴጅ እውን ሰዲዶምልካ ክኾኑ ይኽእሉ እዮም። ዕቑቢት ሓወይ ናባኻ እንተ ደኣ ኣንቢብካዮ ፅቡቅ እዩ። ኣለ ናባኺ። ኣለም ፀሃይ ኣይስምዕን ኣለኺ። ሃሎ፣ ኣለ የለኽን፣ ኣይትስማዕን ኣሎ ድምፅኺ። ጃካ ኣለም ክሳዕ ትመፅእ ሕቶ ከቕርብ። ሓራይ ኣለ። ኣቤት ኣቤት፣ ይዛረብ ኣለኹ ኣነ፣ ይስማዓኩም። ትዛረብ ፀኒሕኪ ግን ክንሰምዓኪ ይፅናሕናን። ሕጂ መፂኺ ኣለኺ። ኦኬ፣ ሕራይ። ሕጂ ጀምሪ ሕቶኺ። ሕራይ፣ ኣብ ፌስቡክ ትከታተል ዘላ ሓፍቲ ሕቶ ሕተትለይ ኢላ ደዊላትለይ እሞ ከም ዘላታ እየ ከቕርባ። እንታይ እያ ኢላትኒ? ሰብ ሓዳር ዝነበሩ ክልተ ቆልዑት ምስ ወለዱ እታ ሰበይቲ ብምኽንያት ናይ ዓድና ኩነታት ናብ ደገ ናይ ምውፃእ ዕድል ምስ ረኸበት ክልተ ደቃ ሒዛ ወፂኣ፣ ንሱ ከርክባ እዩ እቲ ፕላን ነይሩ መስለኒ። ምስ ወፀት እሱ ከርክባ ኣይከኣለን። ነዊሕ ዓመታት ምፍልላይ ምስ ኮነ እሱ ካልእ ሰበይቲ ኣብ ዓዲ ተመርዕዩ። እታ ዝተመርዓዋ ሰበይቲ ኖርማል ከይተመርዓወት ዝወለደቶም ቆልዑት ግን ነይሮማ ኢላትኒ። ኦልሬዲ ምስኣ ተመርዕዩ ይነብር ኣሎ። እንዳነበሩ ከለዉ ወሊዶም ቆልዑት ነዊሕ ዓመታት ገይሮም፣ ድሓር ጎይታ ተቐቢሎም። ንጎይታ ምስ ተቐበሉ እንታይ ዝብል ክሳይ መፂዎም፣ ንስኻትኩም ኣብ ዝሙት ኢኹም ትነብሩ ዘለኹም፣ ሰብ ኪዳን ስለ ዘይኮንኩም፣ እዛ ሓዳር ሊጋል ስለ ዘይኮነ ክትፈላለዩ እዩ ዘለኩም ተባሂሎም ሲ ኣብ ከቢድ ኩነታት ኣለዉ እሞ፣ መርዓ ከዓ ብዘይካ ሞትን ዝሙትን ኪዳን ደይፈርስ ካብ ኮነ፣ እንታይ እዮም ክገብሩ ዘለዎም እዞም ሰባት? ወሊዶም እዮም፣ ደቆም ኦልሬዲ ዓበይቲ ኮይኖም መዘምራን ኣገልገልቲ ገሊኦም። ሕጂ ሲ እንታይ እዩ ክገብሩ ዘለዎም እሞ ፕሊስ ሕተትለይ ኢላ ደዊላትለይ፣ ነዚኣ እየ ከቕርባ ደልየ። ጎይታ ይባርኩም። ነዚአን ጥራይ እንተመሊስናየን እኳ ብዙሕ እዩ ዘሎ። ኣቤት ኣቤት። ነዚአን ጥራይ እንተመሊስናየንስ ንባዕሉ ብዙሕ እዩ። ሓረ ኤርምያስ እሞ ናይ ያው ከለኻ ወዲ እሞ ድሓር ናይ ኤርምያስ ጌርና ናባኻ ክንመፅእ። ኣረ ሶሪ ዕቑቢተይ፣ ኣብዚ ደኣ ማሲ ካልኣይቲ ቡን ከተድልየካ እያ ትመስል ዘላ፣ ምክንያቱ እቲ ሕቶታት ናሲ ብዙሕ እዩ ዝመስል ዘሎ። ወጋሕ ትብል ክንሕዘካ ኢና ሎማዓንቲ። ዳይሬክት መሰጅ ዝመፀት እያ፣ ሽመይ ይተዓቐበለይ ዝበለትና ሓፍትና እያ ዘቕረበቶ ሕቶ፣ ከም ዘላታ ከንብባ እየ። ሰላም ብሩክ ሓወይ፣ ሓንቲ ሕቶ ሕተተለይ በጃኻ። ክልተ ሰብ ሓዳር ኣመንቲ ኮይኖም ተመርዕዮም፣ ኣመንቲ እዮም እውን። ብዝኾነ ምኽንያት ዘይምርድዳእ ኣጋጢሙ ኣብ ሓደ ገዛ እዮም ዝነብሩ። ግናኸ ወሲባዊ ርክብ እንተዘይብሎም እንታይ ትመኽረና? ክልቴኻ ኣመንቲ እንዳተባሃልካ ከቢድ እዩ እሞ እንታይ ትመኽሮም በለለይ እያ ኢላ። ምናልባት እዛ ግዜ እንዳፀበበት ከይትኸይድ ምእንቲ ካልኦት ተወሰኽቲ ፎሎ ኣፕ ኮስችንስ ኣለዋኒ እሞ ኣብኡ ከሎ ክህብ ከብለካ። እታ ሓንቲ ምስታ ሰሌ ከልዕላ ዝፀንሐ እያ። እዚኣ ካልእ ሕቶ እያ፣ ብኣነ እየ ዘቕርባ ዘለኹ። ኣብታ ናይ ዘይምምርዓው ፅቡቕ እዩ ትብል ፅብቕቲ ሓሳብ ብካልእ ፐርስፐክቲቭ ሎማዓንቲ ክንመሃር ፀኒሕና። ሰብኣይ በይኑ ምዃን ከዓ ፅቡቕ ኣይኮነን ከዓ እብለና እዩ መፅሓፍ ቅዱስ። እዚአን ክልቲአን ክንዓርቀን ምእንቲ፣ ብፍላይ ከዓ እቲ ዝያዳ ደራኺ ዝኾነ ሓሳብ መብዛሕትኡ ግዜ ንዘይተመርዓው ናብ መርዓ ንክኣትዉ ዝግበር ድርኺት እዩ። ብፍላይ በቶም ዝተመርዓና፣ እቶም ከይተመርዓና ከለና ከምኡ ዝበፅሓና፣ ሕጂ ነቶም ዝተመርዓው ዘይተመርዓው ከምኡ እንዳደፋእና ኢና ንነብር። እንተኾነ ግን ብኣንፃሩ ማለት እዩ፣ በዚ ሎማዓንቲ ዝተምሃርናዮ ሪስክ ናይ ሓዳር፣ ማለት ብሓዳር ኣብ ምንባር ዘሎ ሓላፍነት ኣፀቢቕካ ተዘየስተውዒልካሉስ ተዘይተመርዓኻ ይሓይሽ ትብል ሓሳብ ሒዝና እንድሕር ኸይድና እሞ ደሓር ምስ ዘሎ ኩነታት ናይ ህዝብና ከዓ ከምቲ ንፈልጦ ኣብ ስደት፣ ኣብ መንገዲ፣ ኣብ መከራ ስለ ዘሎና፣ ግዜ ከዓ ክንወስድ ስለ ዝንኽእል፣ ምስ ግዜ ምኻድ ድማ እቲ ቀልጢፍካ ምምርዓውን ቀልጢፍካ ኣብ ሓዳር ምፅማድን ዘለዎ ኣድቫንቴጅ ከዓ፣ ኮምፓራቲቭ ኣድቫንቴጅ ናቱ ኣዝዩ ዓብዪ ስለ ዝኾነስ፣ ነዘን ክልተ ዝተፈላለያ ኣርእስቲ ከመይ ጌርና ንዓርቀን? ኣብተን ኣበሃህላ እንድሕሪ ክትዓርቀልና ክኢልካስ ፅቡቕ ምኾነ ምእንቲ ሓፈሻዊ ሓሳብ ክንሕዝ ትብል እያ። ካልኣይቲ ሕቶ ኣብታ ዓንተወይ ዘቕረብካልና ሕቶ እኳ ዘይኮነት ዝያዳ ተወሳኺ መብርሂት ክትገብረላ፣ ምክንያቱ ፅቡቕ ጌርካ ዝገለፅካያ ደስ ዝበለትኒ ቃል ነይራ። መዓልትን ለይትን ብሓደ እዮም ዝኸዱ ኣብ ወሲባዊ ርክብ ዝብል ቃል ተጠቒምካ ነርካ። እዚኣ ደስ እትብል ቃል እያ። እሞ ንዓኣስ ፐርሰናላይዝ ከዓ ትትገብረልናስ ከመይ ፅቡቕ ምኾነ። ብዛዕባ ደርሆን ብዛዕባ ርግቢትን ተዛሪብካ ነርካ። እተን ኤግዛምፕልስ ኣዘን መሰጥቲ ኤግዛምፕልስ እየን። እሞ ግን እንታይ ኢና ክንገብር ዘለና? ብናይ ኤርትራውያን ሜንታሊቲ መዓልትን ለይትን ሓደ ንክንገብሮ፣ እቲ ንስጋዊ ርክብ ዘሎና ምድላው ሓደ ንክንገብሮ ከመይ ክንገብር ይግባኣና ኣብ ትብል ሓሳብ ቁሩብተይ ኣስፋሕ ኣቢልካ ተመክሮኻ ጌርካ ወሰካ ተትዛረበና ፅቡቅ ምኾነ። ናይ መወዳእታ ሕቶ፣ እዞም ቅድሚ ሕጂ ኣብ ሓዳር ኮይኖም መበለታት ዝበልናዮም ክልተ ኣብ ሓዳር ምስ መፁ እሞ ከዓ ውላድ ነናቶም ሒዞም ናብ ሓዳር ምስ መፁ፣ እቲ ክሳብ ሕጂ ክትመኽረና ዝፀናሕካ ብጣዕሚ ምጥንቃቕ ከም ዘድልዮም ብዙሕ ነገር under consideration ክኣቱ ከም ዘለዎን ክትነግረና ፀኒሕካ ማለት እዩ። እሱ ከይደገምኩ point well taken፣ ጎይታ ብርኽ የብልካ ዳዊት ሓወይ። ግን ምስ ኣተናኸ ንኣብነት ክልቴና ተፃመድቲ ነናትካ ውሉድ ሒዝካ መፂኻ ኣለኻ። ሕጂ ኣቲኻ ኣለኻ፣ ኣብ ሓዳር ኣለኻ፣ ነናትካ ውሉድ ሒዝካ መፂኻ ኣለኻ። ከመይ ገይሮም ክነብሩ ኣለዎም ኢልካ ትሓስብ? ሒደት ኣገደስቲ ምኽርታት ኣብኣ እንተትውስኸና እሞ እቲ ህይወት ከመይ ገይሮም ከቕልልዎ ዝኽእሉ ብወገን ሰብኣይ ብወገን ሰበይቲ ናይ ክልቲኦም ሓላፍነት ብፍላይ ኣድምቕ ኣቢልካ ተትነግረና ፅቡቕ ምኾነ እብል። ጎይታ ይባርክካ። Thank you። Thank you። በቃ ሕጂ ኣብዚ ኣሎ ድዩ ሓሳብ ካልእ? ዳዊት ሓወይ፣ በቃ ሕቶታት ናባኻ መፂአን ኣለዋ። ኣየነይቲ እያ ምስ ኣየነይቲ እያ ትተሓዝ ባዕልኻ ከም ዝጥዕመካ ጌርካ ክትምልሰልና ኢኻ። ናይ ኪሮ ሓወይ ዋላ ተዘይመለስክዋ ፅብቕቲ እያ፣ ምክንያቱ ባዕሉ ክምልሳ ስለ ዝኽእል ብድሕሪት ክጅምር እየ ማለት እዩ። ምክንያቱ ያ ገለ ግዜ ካባይ ንላዕሊ ኣብ ገሊኡ ኣፍልጦ ኣሎ ኪሮ ሓወይ፣ ከምኡ ይኣምን እየ። ግን ብድሕሪት ክመፅእ እየ። ኤርምያስ ሓወይ፣ እዛ ድሕሪት ዝበልካያ ሲ እዛ ናተይ ባ ጀምር ፕሊስ። ያ፣ ክምለስ እያ ድሓነ። ኤርምያስ ሓወይ፣ እንተ ደኣ ኣይከኣልን እዩ ዝብል ዋላ ሓንቲ ኣየቐመጥኩሉን። ጥንቃቐ ይደሊ እዩ። ካልኣይ ከዓ ፅቡቅ ኣይከውን እዩ ኣይበልኩን፣ ምክንያቱ ሕማቕ ከዓ ክኸውን ስለ ዘሎ እየ ነቲ ሕማቕ ተዛሪበሉ እምበረ፣ ደቂ ሰበይቶም ወይ ካብ ቀዳማይ መውስቦ ሒዘናሎም ዝመፃ ውሉድ ከም ደቆም ዘዕበዩ ሰብኡት ኣለዉ። ካብ ካልእ ሰበይቲ ተወሊዱ ዘመፀ ውሉድ ፅቡቅ ገይረን ዘዕበያ ኣዴታት ኣለዋ፣ ብፍላይ ናይ ዓድና ኣዴታት። ሕጂ ሓንቲ መትከል ክነግረካ እየ፣ እታ ቀዳመይቲ ናይ ወለድና ዝጥቀሙላ። እንተተኻኢሉ እንታይ እዮም ዝገብሩ ወለድና? ነቲ ካብ ቀዳማይ መውስቦ ዝተወልደ ውሉድ እታ ሰበይቲ ምስ እንዳ ዓሎባያ ገዲፋቶ ትመፅእ። ስለዚ ኣደራዕ ናይ ሰብኣይ ኣደ ኣይትንክፎን እዩ ማለት እዩ። ብናይ ባህሊ ዓድና እየ ዝዛረብ ዘለኹ። ኦኬ። ንሕና ግን እንታይ ኢና ክንገብር ዘለና? ቀዳማይ ነገር ክርስትያናት ንኹን። ክርስትያናት እንዲና ከይፈለጥና ተዓሚትና ኣይኮነን ኣቲናዮ። እታ ዝምርዓዋ ዘለኹ ወይ ካልኣይ ዘእትዋ ዘለኹ ሰበይተይ ውላድ ኣለዋ ፈሊጠ ኣለኹ። እቲ ንዓኣ ዘለኒ ፍቕርን ኣኽብሮትን ነቲ ሒዛቶ ዝመፀት ውሉድ ኣተሓዛ ከፀብቐሉ ከለኹ እዩ። ኢንፋክት ኮነ ኢልካ፣ እታ ሕጂ ዝጥቀመላ ቃል ስማዕኒ፣ ኮነ ኢልካ ኣቦ ክትኮኖ ክትሓስብ ኣለካ። ንሕና ከም ህዝቢ ኣይተዓደልናን እምበር፣ ዝገርመካ እዞም ፀዓዱ ኣዶፕት ንዝገበርዎም ውሉድ እዮም ኣገባብ ገይሮም ዘዕብይዎም ዘውርስዎም። ሕጂ ካብ ጓል ዓድና ካብታ መሪፅና ንምርዓዋ ሰብ ዝተወልደ ከዓ ኣተሓዛ ከነፀብቐሉ ዝግባእ እዩ። ስለዚ ሕማቕ እንታይ ካብቲ ንዓኣ ዘለና ፍቕርን ኣኽብሮትን እዩ ዝብገስ ኣተሓሕዛ ነታ ጓል ነቶም ደቃ ማለት እዩ። ካልእ ክንፈልጦ ኣለና፣ ኩሉ ሻዕ ምስትምሳል ኣሎ፣ ምስትምሳል ኣሎ። እዚ ሰብኣይ እኮ ዘየቦይ ስለ ዝኾነ እዩ ወይ እዛ ሰበይቲ ዘየደይ ስለ ዝኾነት እያ ዝብል ስምዒት ኣሎ። እቲ ኤንቲቲ ነቲ ቆልዓ ከም ሰብ በይኑ ተሪኢኻዮ ናይ ገዛእ ርእሱ ምስትምሳላት ኣሎ። ሕጂ ንዕኡ ክንቀርፈሉ ክንክእል ኣለና። ክሓቱኒ ኢሎምሲ እዞም ምናልባት ፅባሕ ድሕሪ ፅባሕ ገለ ብሳለስቲ ምስ ሓደ እዚ ናይ ትግራይ ሜድያ ሃውስ ገለ ክሓቱኒ እዮም። መን ኢኻ ተዝብሉንስ መን እየ ኢለ መለስኩሎም ኢለ ሓሲበ። ኣነ ሰብ እየ። ኣቦን ኣደን ዓድን ዓውድን ዘይመረፅኩ ሰብ እየ። ሰምዑኒ ደለኹም? ኣቦን ኣደን ዓድን ዓውድን። ሕጂ ነቲ ብገዛእ ምርጫ ካልኦት ዝተወልደ ውላድ፣ ከይመረፀ ዝተወልደ ውላድ ኣተሓዛ ከተኽፍኣሉ፣ ካብ እቶም ባዮሎጂካል ወደቅኻ ክብል ሕጂ ፈሊኻ ነፂልካ ክትሪኦ ምፍታን፣ እዚ ንባዕሉ እቲ መንፈሳውነትና ኣይፈቕዶን እዩ። ሕጂ እታ ቀዳመይቲ ኤርምያስ ሓወይ ፕሪንስፕል እንታይ እያ? ክርስትያን ምዃን እዩ። ኣብ ኩሉ ክርስትያን ምዃን። ሓንቲ ጓልና ኣላ፣ ጓልና ክብላ ይኽእል። ኣብ ሓፍታ ደዊላትለይ ተቐበላ ኢላትን ኣብ ሱዳን ከለኹ ተቐቢለያ። ግን ገዝኣ ተኻርያ ክትነብር ምስ ጀመረት ሓደ ዘይትፈልጦ ሰብ ዓሚፅዋ። ሸዓ መዓልቲ ምስ ረኣያቶ ሪኣቶ ትፈልጥን እያ ጠኒሳ። ምስ ጠነሰት መፅያትኒ። ሕጂ ምሳይ እንተ ኣፍሊጥክኒ ስለ ዘለኺ እቲ ካላእ ጌጋ ከይትገብሪ ምእንቲ ክትጥንቀቂ ኣለኪ። ንሕና ክንሕግዘኪ ምእንቲ ኢልና ኣቦርሽን ገለመለ ከይትሓስብ እዩ ማለት እዩ። ሶ ክሳዕ 8 ወርሒ ምሳና ነይራ፣ ሽዑ ሰሊጥዋ ወፅያ። ኤኒወይ ሕጂ ኣብዛ ኤውሮጳ ኣላ። ምስ ደቀይ ተሳሚዐ ከምኡ ኢለያ። ኦኬ፣ ዕድል ናይዛ ፅብቕቲ ጓል ምእንቲ ከይባላሾ ነዛ ቆልዓ ንሃና ንግበራ፣ ንዓና ንውሰዳ፣ ኣዶፕት ንግበራ። ንሳ ግን ካልእ ሓዳራ ትጀምር ኢልና። ንሳ ግን እታ ኣደ ኣይፈቐደትን ማለት እዩ። ሶ ሕጂ ኣዶፕት ክትገብር እንተ ደኣ ትኽእል ኮንካ፣ ከምኡ ሓሳብ ኣሊካ፣ ነቲ እታ ተፍቅራ፣ እታ ምስኣ ለይትን መዓልትን እትሕጎስ ሰበይቲ ሒዛትልካ ትመጽእ ሰብ ጽቡቕ ጌርካ ክትሕዞ፣ ምስትምሳል ከይህልዎ ከማን ንዕኡ ዝያዳ ምዕራፍ ክትከይድ ኣለካ። ከምቲ ኣዴታትናን ኣቦታትናን ዝገብርዎ ዝያዳ ጎጎ ንዕኡ ምሃብ ማለት እዩ፣ ወይ ንዓኣ ምሃብ። ከምዚ ጌርካ እንተሒዝካዮ፣ እዚ ኣብ ምክብባር ዘሎ። ሕጂ ንኣብነት ኣብዚ ገዛና፣ ኣብዚ ናይ ስድራ ቤትና ተዝነግረኩም፣ ብዙሕ ኣሎ ኣብ ካልእ ስድራ ቤት ክትረኽቦ ዘይትኽእል። ክትረኽቦ ኣይትኽእልን ኢኻ ይብል። ንሓማተይሲ ደዊለላ፣ ከመይ ኢልና ኢና ንኸይድ? ናብቲ እንዳ ሓዘን ክንከይድሲ፣ በቃ ምሳይ ክትከይድ ምእንቲ ኣነ ክሕግዛ እየ ዝዛረብ ዘለኹ። ሕጂ ፌበን ብዛዕባ ስድራ ኣይትሕስበንን እያ። ሓፍቲ ፌበን፣ ሓፍቲ ፌበን ኣይኮነትን ኤኒሞር። ንዓይ ሓፍተይ እያ። ሕጂ እቲ ከምዚ ጌርካ እንተ ደኣ ነቲ ናትካ ኣቕሪብካ ርኢኻዮ፣ ንዕኡ ዘለካ ኣኽብሮት ትገልጸሉ መንገዲ እዩ እሞ፣ ነቲ ቆልዓ ኸኣ ነቲ ከይመረጸ ኣብዛ ዓለም እዚኣ ዝመጸ ጽቡቕ ክስምዖ ምግባር፣ ከም ሰብ ምርኣዩ። ብሩኻት ኣሕዋተይ፣ እንተ ደኣ ብዝምድና ክትሓስብ ጀሚርካ፣ ብዝምድና ሓሲብካ ኸኣ ጽቡቕ ክትገብር ጀሚርካ፣ ሰብ ኣይኮንካን ንስኻ። ብሩኻት ኣሕዋተይ፣ ጽቡቕ ክትገብረሉ፣ እዚኣ ፕሪንስፕል እያ ሕዝዋ። ጽቡቕ ክትገብረሉ፣ ጽቡቕ ዘድልዮ ደኣ ክኸውን ኣለዎ እምበር ኣይትመርጽን ኢኻ። ከምቲ እተፍቅሮ ሰብ ዘይትመርጽ፣ ጸላኢኻ ዋላ ከተፍቅር እንደለካ፣ ጽቡቕ ትገብረሉ ሰብ ከኣ ኣይትመርጽን ኢኻ። ስለዚ ንኹሉ ሰብ ጽቡቕ ናይ ምግባር ሓሳብ ዘሎና እንተኾይንና ኣብዚ ዝጠቓለል ይመስለኒ። እታ ካልኣይቲ ኣገዳሲት ሕቶ ዘልዓልካያ፣ መዓልትን ለይትን ኩሉ ሕጉስ ክንገብሮ ምእንቲ፣ ንተዓጋገበሉ ለይቲ ሃልየና፣ ንከባበረሉ መዓልቲ፣ ንከባበረሉ መዓልቲ ንተዓጋገበሉ እና ከምዚ ኣብዚ ዓንኬል ናይ በረኸት ናይ ሰብኣይን ሰበይትን ክንኣቱ ሲ እንታይ ክንገብር ኣሎና? እዚኣ እታ ቀዳመይቲ። ኦኬ። ሓደ ትራንስፓረንሲ፣ ግልጽነት የድልየና። If your wife knows your whereabouts፣ ናትካ ኣበይ ኣለኻ ትፈልጥ ተኾይና፣ በቃ እዚ ሓደ ጽቡቕ ነገር። ካልኣይ ኮሚኒኬሽን ነማዕብሎ። ሓፍተይ፣ እምበይተይ፣ ምቅርተይ፣ ሃኒ፣ ገለ ንልመዶ። እዚ ጥዑም ቃላት። ሕጂ ሓደ ካብቲ ዝጥቀመሉ ክነግረካ፣ ፌበን ፌበን ኢለ ኣይፈልጥን እየ፣ ኣንለስ ገለ ፌበን ዘብል ነገር ተዘይረኺበ ማለት እዩ። ቅልጥፍ ኢለ ወይ ሕርቕ ኢለ ተዘይኮይኑ ማለት እዩ። ስለዚ እምበይተይ እንተ ደኣ ዝብላ ኮይነ፣ ፌበነይ እንተ ደኣ ዝብላ ኮይነ፣ እቲ ሙቐት ናይ ሓርቆተይ ክትፈልጦ የኽእላ እዩ። ሕጂ እቲ ቃል ቅብጥሮት ይሃልወና። ሕራይ ኣብዚ ናይ ዓድና ስኻት ይብሉ፣ ስካቼ። ስካቼ ማለት ማይ ትሬዠር ማለት እዩ። ሕጂ ንሕና ግን ሰብኣይ ክንከውን ምእንቲ ሰብኣይ ዶ ቀባጢሩ ገለ ጽውዕ እዩ። ግን ሃኒ ይበሃል እዩ፣ ዳርሊንግ ይበሃል እዩ፣ ንጠቐመሉ። ኣዳም ከማነይ ንሰበይቱ ከምኡ እኳ ኢልዋ እዩ። እዚኣ ስጋ ካብ ስጋይ፣ ዓጽሚ ካብ ዓጽመይ፣ ዓጽምቺ፣ ስጋቺ ገለ እኮ እዩ ትትርጉሙ። ስለዚ we have to use those terms። ምኽንያቱ ያ ሓዳርሲ ዝገርመኩም እዩ፣ ዓቢ ነገር ጎዲልዎ ኣይኮነን፣ ንኣሽቱ ነገር ጎዲልዎ እዩ ዝሳቐ። ዓቢ ነገር ከቢድዎ ኣይኮነን፣ ንኣሽቱ ነገር ተወሲኽዎ እዩ ሓዳር ዝሳቐ። ስለዚ ሕጂ እቶም ንኣሽቱ ነገራት፣ ካልኣይ ንናበብ ኢና፣ ንናበብ። You know what? ኣነ ብዙሕ ኣብዚ ገዛ ሰሪሐ ክብለኩም ኣይክእልን፣ ግን ስፋፂኒ ናይዚ ገዛ ከዓ ኣነ። ስፋፂኒ ትፈልጥዎ? ጎሓፍ ጉሕፍ፣ ኣቑሑት ሓፅብ። ሕጂ ኣብዚ ዓዲ ከዓ በበይኑ እዩ። ናይ ጎማ በይኑ ጎሓፍ ኣሎ፣ ናይ ወረቐት በይኑ ጎሓፍ ኣሎ፣ ናይ ረስትኣፍፋል ንብሎ እዚ ኩሉ ዓይነት ጎሓፍ ከዓ ሓደ ኣሎ፣ ናይ ምግቢ ከማን ሓደ ኣሎ። ሕጂ በብመዓልቱ ኣነ ስፋፂኒ የውፅኦ ንዑ። ሕጂ እተን ንኣሽቱ ድገብረን ክገብረን ከለኹ ፅቡቅ ገይረ ድገብረን፣ ንሰበይተይ ከዓ ክዕርፋ ኢለ ድገብሮ። ኣብኡ ክሓፅብ ገለ ክትርእየኒ ከላ ይፈጥረላ እዩ ፍቅሪ ንዓ። My husband loves me ዝብል መሴጅ ትወስድ። ድሓር ከዓ ተሰዳደዱ መልእኽቲ፣ ፕራክቲካል መልእኽቲ ክነግረካ። ንበዓልቲ ቤትካ መሰጅ ስደደላ። ምናልባት ደው ኢልካ ክትብላ እንተኸቢድካ፣ ሎሚ ምሸት ከመይ ዓይነት ድቃስ ኢና ክንድቅስ ኢልካ ለኣኸላ። ሳፕራይዝ ግበራ። ወላ ሓደ መዓልቲ ጌርካዮ ዶ ይትፈልጥ? ኣፕል ወሲድካ ቁርፅ ቁርፅ ኣቢልካ ኣኹልሳ። ሕጂ ኣብዚ ገዛና I love you ኖርማል ተርም እዩ። ምኹላስ ኣነ ኣደይ እንዳኮለሰት ስለ ዘዕበየትኒ ይትረፍ ንፌበን ደቀይ እንዳኮለስኮም እየ ዝነብር። ኣብ ዘይተፀበየካ እቲ መዋስብትካ ኣብኡ ተረኸበሉ። ስለዚ ምእንቲ ሕራይ እዚ እንተጌርካ፣ ካልእ እውን ኣሎ። ሕጂ ምናልባት ይገርመኩም ይኸውን፣ በዓልቲ ቤተይሲ ካብ ንምርዖ ሓሙሽተ መዓልቲ ዶ ትኸውን ባዕላ ፅፍራ ሰዲዳቶ ወይ ኣነ ከየለኹ ተዘይኮነ ባዕለይ ፅፍራ ሰደላ። ሓንሳብ ሓንሳብ ኣድላይ ኢለ ተሓሲበ ንዕሞ ኣብዚ ማይ እግሪ ክእለኽዮ ኢለ ማይ የቐምጠላ። She's my beauty. It doesn't፣ እዚ ሕጂ ሰበይታ የብለንን። ከማይ ሓያል ሰብኣይ የለን ኣብ መንጎኹም። ገለ ክንዳይ ዝኸውን ሓይል ዘለዎ ሰብ የለን። It doesn't make you. In fact እቲ ዝሓየለ ሓያል ክነግረኩም፣ ሰብ ቀቲሉ ድስዕር ኣይኮነን፣ ዘፍቅር እዩ። ሪኹም፣ ዝዓየለ ሓይሊ ዘፍቅር እዩ። So ሕጂ እዚ እንተ ደኣ ጌርናዮ፣ ድሓር ኣብቲ ኣክቹዋል ሜዳ ንብሎ ወይ ከዓ ኣብቲ እቲ ወሲባዊ ርክብ ዝግበረሉ ግዜ ከዓ ንገዛእ ርእስኻ ደይኮነስ ንዕጋበት ጓል ኣንስተይቲ፣ ምክንያቱ መለክዒ ዕጋበት ጓል ኣንስተይቲ ኢለ ስለ ዘለኹ፣ honey, are you happy? How do you feel? ሰንሲቲቭ ኮንካ እንተ ደኣ ጌርካዮ፣ ንፅባሒቱ ክትስእ ከለኻ ክነግረካ ይክእልኒ፣ ገፃ ክትርኢ ከለኻ ባና ተኺሉ ብፍሽኽታ ናትካ ከዓ ከምኡ ኢኻ ትስእ። ሕንኪ መልክዕ ዘለዎ ኣተሳስኣ ትስእ። ድሕሪኡ ከዓ መሊስካ ትደላለ። ሕጂ ኣብዚ ገዛ ዘማዕበልናዮ ነገር ኣሎ። እቲ ናት ሕጂ ከምዚ ክንገብሮ ኣለና ኢልና ዝፀሓፍናሉ መትከል ኣይኮነን፣ ግን ኮይኑ መዓስ ከም ንደላለ ንፈልጥ ኢና። ሓንሳብ ሓንሳብ ንርእሳ ኣይትደልን፣ በቃ ሰብኣይ ይደልየኒ ኢላ ሓሲባ ሺ ንርእሳ ኣዳልያ ትፀንሕ። እዚ እንተጌርና I think እቲ መዓልትን ለይትን እቲ ቋንቋና ክስተኻኸል ይኽእል። ካልእ ምናልባት ንስኻትኩም እንታይ ከም ትብሉ ኣይፈልጥን እምበር ካብ ሰብ ከም ፌበን ቀረብ የብለይን። ካብ ሰብ ከም ፌበን ቀረብ የብለይን። እሳ እንተጠዓየት እዩ ዝጥዕመኒ። እዚ እንተኮይኑ፣ ስለዚ everything I do ንዓኣ ክሕጉስ ኢለ። ሕጂ ናብዚ ቅድሚ ምምፅእ ኢለያ ሎም ምሽት ኦኬ ምስ ካናዳ ክህልወኒ፣ ስለዚ ነዊሕ ሰዓታት ክወስድ እዩ ኢላትኒ። ኣቤት ደሓን ትፈልጥ ኢኻ እቲ ኩነታት ኢላትኒ። ትፈልጥ ስለ ዝኾንካ ምእንቲ ርእሱ እውን በይነይ ክድቅስ ኣለኒ ኢላትኒ። ሕጂ ሪኢኹማ ከዓ ሕጂ ሳያ ሰዲዳትላ፣ ኺዲ ኣብፅሕሉ ነቦኺ ኢላ። ንኣሽቱ ህያባት ንህይወት ብጣዕሚ ይገብሩ እዩ። ስለዚ ከምዚ ጌርና እንተ ደኣ ጌርናዮ I think ክጥዕመና እዩ፣ ህይወት ክጥዕመና እዩ። In fact ኣብቲ ግዜ እቲ ኣብታ ከምታ ዝብለኩም ኣብ ዕፁ ናብ ፌስቡክ ዘይፍነወሉ ግዜ ክምህረኩም ከለኹ ብጋህዲ ክንዘራረብ ኢና። እቲ ፍሪኩዌንሲ ዕድሜኹምን ሓዳርኩምን ናይ ነፍሲ ወከፍ ክፈልጥዎ ኣሎ። ኣብ ክንደይ ግዜ ኣብ ሰሙን ብሓንሳብ ትድቅሱ? ክንደይ ካብኡ ኸ ኢንጆይ ትገብርዎ? ሓደ ሓደ ግዜ ምንባር ዘይተረፈስ ጥዑም ምንባር እኮ ፅቡቅ እዩ። ብቃላት ክንዋጋእ ክነግረኩም it kills, emotionally destroy ዝገብረካ ቨርባል ኮሚኒኬሽን ውዒልካ ከም ተባዕታይ ደርሆ ምኳን ፅቡቅ ኣይኮነን ድበልና ነዚ እዚ ኢለ። ሕጂ ናብቲ ናይ ኪሮ ሓወይ ሕቶ ግን እንታይ እያ እታ I think እቲ ነቲ ሕጋዊ ፕሮሰስ መግበሪ ዝኸውን ወረቐት ጌርና ጥራይ ድሕሪኡ እቲ መርዓ ኣብቲ ዝበለናዮ ክንገብሮ ትብል ቃል እየ ተጠቒመ። ሓቀይ ዶ ኪሮ ሓወይ? እወ። ሕጂ ቃል ኪዳን ንግበር ማለት እውን ኣይኮንኩን። ነቲ ወረቐት ነቲ ፕሮሰስ ግን ኢንቪቴሽን ድዩ ንዕኡ ዘሳልጦ ነገር ስሎ ኖ? I don't know። ከምዚ ኣብዚ ዘለኹ ሃገር ኣብዚ በልጅም ፌቨሬት ሰብ የለን። ወረቐት ጥራይ ናብ ሰብ ሰብሲ ናብ ጉዳይ ኣይከይድን። ንዓይ ሕጂ ዝመፅእ ዘሎ ዕለት 20 ክኸይደ ቤት ፍርዲ፣ ሽዑ በርዝ ሰርቲፊኬት ክቡን እዮም። ሽዑ ዜግነት ክሓትት እየ። ዜግነት ክሓትት ከለኹ ንዓይ ይርእዩንን እዮም። ኣነ ፍቲ ቦታ ኣይከይድኒ። Everything works for paper ማለት እዩ። ሕጂ ናይ ወረቐት ከምዚ ኢንቪቴሽን ጌርካ ተምፃ ማለት እየ እምበር ገለ ግዜ እንተ ደኣ እቲ ናይ መንግስቲ ቃል ኪዳን ንቕበሎ ኢና ኢልና፣ ንቕበሎ ኢልና፣ ርኢኹም? ናይ ቤተክርስትያን ወይ ናይ መንግስቲ ቃል ኪዳን ንቕበሎ ኢልና ጸኒሕና፣ ናይ ቤተ መንግስቲ ቃል ኪዳን እንታይ ገይሮም? ቃል ኪዳን ገይሮም እዮም ንዓና። ተዘይኮነ ንሸፈጥ ዕድል ክንህብ ኢና፣ ከምዛ ዝበልካያ። ስለዚ ነቲ ፕሮሰስ፣ ነቲ ሕጋዊ ወረቐት መሳለጢ ዝኸውን ነገር እዩ እቲ ሓሳብ እምበር፣ እንተ ደኣ ማዘጋጃ ቤት ገይሮም፣ ሕጂ ክነግረኩም፣ ኣብዛ ራይት ናው፣ ሓደ ኣብዚ ዓድስ ክልተ ሰለስተ፣ ኖ፣ ኖ፣ 5 ዓመት ፈሊጡና እዩ። ሕጂ እግዚኣብሔር እዚ ግዜ እዚ፣ ባይ ዘ ወይ፣ ተሪቶሪና የግፍሐሉ፣ ሰባት ንእምነት ይእዘዙ ኣሎ ማለት እዩ። ብምንባር ጥራይ ከይመስከርናሎም። ሕጂ እዚ ሓው ኣነ ክድሕን ደልየ ኢሉ። ምስ ናይ 3 ዓመት ዓርከይ ሕጂ ክምርዖ ሓሲበ ኣለኹ፣ ምኽርኻ ደልየ ኣለኹ። ግን ሕጂ ጎይታ እየ ደልየ። ክንምህሮ ምስ ጀመርና፣ ክምርዖ ናብ ዩጋንዳ ከም ዝኸይድ ነጊሩኒ። ኣብቲ ማዘጋጃ ቤት ኬድካ ተመርዖ ኢለ። ምኽንያቱ ሕጂ ጅምር ኣቢልካ ደብዳቤ ጽሒፍናልካ ክትምርዖ ገለ እዚ ከዲኺ ገዛ። ያ፣ ምስጢሮም ከይንሰምዖ ምእንቲ። ስለዚ ኬሮ ሓወይ፣ እቲ ሕጋዊ ናይ መንግስቲ ንቕበል ኢና ኢልና፣ ኣንጻሩ ክንዛረብ ስለ ዘይብልና፣ በዚ ክንዓጽዎ ጥራይ ኢና ዘለና። ገሊኦም ከኣ ዝገርመካ ኬሮ ሓወይ፣ ጥራይ ናይ መንግስቲ ገይሮም ኣይኮኑን ዝመጹና እኮ። ከምዚ ውራይን ቬሎን ስለ ዝግደሱ እዮም ንዓና ካልእ ግበሩልና ዝብሉ እምበር፣ ካልእ እውን ሓሊፎም ንዑ ጥሒሶሞ እዮም። ንጽህኖም እውን ኣይሓለዉን። ከምቲ ንስኻ ትብሎ ብሓንሳብ ምሕዳር ጀሚሮም እዮም ቅድሚ ሓዳር ምግባሮም ትብል፣ which I never forget። ሓንሳብ ብምሕዳር ኣይጅመርን እዩ ሓዳር ይብለና ነይሩ ኬሩ ኣብ ዩጋንዳ። ኦኬ፣ እዚኣ ኢለ፣ ብሩኽ ሓወይ፣ ሰሎሞን ከዓኒ ገለ ጥቕስታት ባዕለይ ከንብበልካ ምስለኒ። ገለ ኣብ ተሰሎንቄ 4ይ ምዕራፍ ከምዚ ድብል ኣሎ፣ ንሰበይቲ ኪዳኑ ድብል ኣሎ። ርኢኻ ኣለኻ ዶ? ትዝክሮ ኢኻ ትኸውን ኢኻ። ናይ ጽሑፍሲ መደገፍታ ኣለና ዶ ንዝብል ሕቶ ከኣ እየ ክምልስ ኢለ እሞ። 4 4ን 5ን ቀዳማይ ተሰሎንቄ፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍ ንሰበይቲ ኺዳኑ፣ ንሰበይቲ ኺዳኑ፣ ሽዑ ብቕድስናን ክብርን ይብል። ንሰበይቲ ኺዳኑ። ኣብ እታ ናይ መወዳእታ መጽሓፍ ናይ ብሉይ ኪዳን እውን ኬድና እንተ ደኣ ርኢናያ፣ ኣነ ይጸልእ ኣለኹ ኢሉ እግዚኣብሔር። እንታይ ትጸልእ ኣለኻ ተበልናዮ ሲ፣ ምፍታሕን ንኺዳኑ፣ ንኺዳኑ ማለት እዩ። ንኺዳኑ ብዓመጻ ዝኸድኖን እጸልእ ኣለኹ። ዋላ እውን እንታይ ኢሉ መስለካ? ሰበይቲ ንእስነቱ ኢሉ ልዕል ኢሉ እውን ኣብ መንጎኻን፣ ኦኬ፣ ፍቕዲ 14፣ ካልኣይ ምዕራፍ ፍቕዲ 14፣ ስለምንታይ ኢኻ ትብሉ ኣለኹም? እግዚኣብሔር ኣብ መንጎኻን ኣብ መንጎታ ብጸይትኻን በዓልቲ ቃል ኪዳንካን፣ በዓልቲ ቃል ኪዳንካን ክንሳ ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ። ሕጂ ግን ንኹሉ ከምዚ ኢለ ክውድኦ ስለ ዘይክእል ሓደ ነገር ክነግረካ። ስለምንታይ ያዕቆብሲ ክልተ ኣንስቲ ተመርዕዩ? ትፈልጥ ዲኻ? እታ ዘዕበየቶ ስድራ እሱ ዝፈልጣ ይስሐቅ ሓንቲ ሰበይቲ እያ፣ ሰበይቱ ርብቃ ጥራይ። ስለዚ ፕራክቲካሊ ሓዳር ንያዕቆብ እንታይ እዩ? ሓንቲ ሰበይቲ። ይፈልጥ ነይሩ፣ ካብኡ ንላዕሊ እውን ሓዉ ኤሳው ኣንስቲ ብምእታዉ፣ እተን ኣንስቲ ንወለዱ ንይስሐቅን ንርብቃን ጓህ ልቢ ኮይኖም ከም ዝነበራ ይፈልጥ እዩ ነይሩ። ስለዚ ብዙሓት ኣንስቲ ከእቱ ኣይክእልን እዩ ነይሩ። ስለምንታይ ደኣ ንልያን ራሄልን ተመርዒወን? ፈትዩ ኮነ ንሱ ምእንቲ ራሄል ኢሉ 7 ዓመት ተገዚኡ። ከእትዋ ኣይንሪኦን ኢና፣ ግን ብሕጊ ናይቲ ሶርያውያን ዓባይ ከላ ንእሽቶ ስለ ዘይወሃብ ለይቲ ምጽእ ተበለ ልያ ኮይና ጸኒሓቶ። እንታይ ኢኻ ዝገበርካኒ ኢሉ ሽዑ ደሓን ከምኡ ስለ ዘየለ ሪኻ ባህሊ ነይርዎም፣ ስርዓት ነይርዎም ማለት እዩ። ስርዓት ኣዋህባ ነይርዎም። ስለዚ 7 ዓመት ዘጸበዮ ሓደ ስርዓት ነይሩ ክመልኦ ዘለዎ፣ ሓደ ዝፍጸም ኪዳን ነይሩ ማለት እዩ። ከመይ ነይሩ ኣይንፈልጥን። ከምቲ ግዙእ ኣብርሃም እንታይ ኢልዎ ኣብርሃም ነቲ ግዙኡ፣ ኢድካ ኣብ ትሕቲ ሰለፈይ ኣንብር ኢልዎ፣ ንጓለይ ሰበይቲ ከተምጻሉ ኪዳን እዩ ደእትዎ ነይሩ። ሕጂ the way እቲ ኪዳን ዝእተዎ ከመይ ከም ዝነበረ ጥራይ ኢና ዲስክሪፕሽን ዘይብልና እምበረይ ሰበይቲ ኪዳኑ ኪዳን ከም ዝነበረስ ነንብብ ኢና። That's why ከዓ ነቲ ኪዳን ከፍርስዎ ከለዉ ኣብ ሕጊ ሙሴ እንታይ እዩ ዝብል? ፅሕፈት መፍትሒኣ ኢኻ፣ ፅሕፈት መፍትሒኣ ይሃባ። ፔፐር ወርክስ ይውዳእ እዩ። ሓደ ክፈርስ ዘለዎ ነገር ነይሩ። ሕጂ እዞም ዝበልካዮም ቃል ኪዳን ዝበሃል ኣይነበረን እሞ ንሕና ቃል ኪዳን ክንገብር ወይ ከዓ እቲ ሳክረድ ሳይድ ናይቲ መርዓ ክብሕጉግዎ ዝፅዕሩ ሰባት ኣለዉ። ግን ሓንቲ ነገር ከርግፀልካ እየ። ኣብዚ ዝረኽቦ ኣገልግሎት ስጋዕ ሕጂ ገለ 10 ኮኑ ተኣኻኺቦም ዝፀንሑ ሰባት ቃል ኪዳን ኣሲረ ኣለኹ። ተኣኻኺቦም ማለት ክነግረካ፣ እዚ ናይ ስደት ኩነታትና እቲ ዝገለፅካዮ ብሊብያ ክመፁ ከለዉ ይላለዩ፣ ኣብኡ ይጣነሱ፣ ይዋለዱ፣ ስቕ ኢሎም ብሓንሳብ ክነብሩ ፀንሖም። እተን ኣብያተ ክርስቲያናት ከዓ ምስ ወንጌል ነጊረንኦም ምስ ደሓኑ ኣየብርሃሎምን። ብዘይ ቃል ኪዳን ዝንበር ህይወት ሓደ ሻብ ግበሮ፣ 10 ሻብ ግበሮ፣ ቃል ኪዳን እንተ ደኣ ዘይብሉ ሓጢኣት ምዃኑ ኣይነግርኦምን። ሕጂ እዚ ምስ ነገርክዎም ይፈላልዮም። ሕጂ ከማን ክነግረካ ኣብዚ ቀረባ ግዜ ኣብ ጀርመን ክኸይድ እየ። ይስከፍ እየ ሓደ ሓደ ግዜ ኣብ ዝተት ከይኣትው ንምንቲ ጀርመን ክኸይድ እየ። እታ ሽግር ብብዙሕ መንገዲ እዮም ዘይረዳድኡ፣ ግን እታ ሽግር ንሳ እያ፣ ቃል ኪዳን የብሎምን። ከምቲ ምሳይ ምስ ካልእ ከዓ ከምኡ ክትገብር ትኽእል እያ ዝብል ሓሳብ ኣለዎ እቲ ወዲ። እቲ ወዲ ከዓ እታ ሰበይቲ ከዓ ልክዕ ከምኡ ሓሳብ ኣለዋ። ኣበይ ከም ዝውዕል ኣበይ ከም ዝሓድር ኣይፈልጥን እየ፣ ዘየድሊ ነገር እውን ረኺበሉ ፈልጥ እያ ትብለካ። ሕጂ ንዕኦም እውን ቃል ኪዳን ክንእስሮም ኢና። ድሕሪ ቃል ኪዳን ግን ኣብቲ ህይወቶም ዝሪኦ ክነግረካ ኣይክእልን። ሕጂ ጎይትኦም ሓወይ ናብዚ ፀዊዐ ከዛረብ ተዝገብሮ ሎሚ ምሸት ክንደይ ፅቡቕ እዩ። ክምስክረልኩም ነፃ ስለ ዝኾነ እየ ሽሙ ዝነግረኩም ዘለኹ። ኣብ ህይወቶምን ኣብ ቤቶምን ኣብ ዝምድንኦምን ዝመፅእ እቲ ድሕሪ ቃል ኪዳን ዝተፈለየ እዩ ዝኸውን። ስለዚ እቲ ቃል ኪዳን እግዚኣብሔር ኦርደይን ዝገበሮ ንምጅማር ሓዳር ስለ ዝኾነ ክቡር እዩ። ብዘይ ብኡ ዝገብርዎ ከዓ ሕጉሳት ኣይኮኑን። ሰንፈላል ኣለዎ፣ ምትእምማን የብሎምን። ሕጂ ኣብ ቅድሚ 5 ወርሒ ገይሩ ማለት እዩ፣ ሃንደበት ደዊሉለይ። ሕጂ ሰበይተይሲ ኢሉኒ፣ እታ ሓፂር ዛንታ እየ ከሕፅር፣ ነዊሕ ዛንታ እየ ከሕፅረልካ። ሰበይተይሲ ንመርዓ ሓብታ ከይድናሲ ፈፂማ ኣብኡ ድምፃቱ ካራክተርስ ክነግረካ ኣይክእልን እያ፣ ጨኒቓትኒ ኢሉ። ሕጂ እዛ ሰብ ስቕ ኢሉ ኣኪብዋ፣ ስቕ ኢሉ ኣኪብዋ። በቃ ሽዑ ኣብቲ ዝዓረፉሉ ዓዲ ምስ መፁ ግን ቃል ኪዳን ገይሮም ኣብቲ መንግስቲ ከይዶም፣ ኣብቲ ምምሕዳር ከይዶም። ሕጂ ሕሰቡ፣ ሓፍታ እንታይ ገይራ ትምርዖላ? ቬሎ ገይራ ትምርዖላ። ኣብ መርዓ ሓፍታ ትሪኣ ኣላ ኖ? ንሳ ትዕድልቲ ኣምሊጥዋ እዩ ደሎ። ሕጂ ዘሕርቃ ደሎ ክርድኦ ነይርዎ፣ ሰንስ ኣይገበሮን። ስማዕ ሓወይ ኢለዮ፣ ከመይ ጌርካ እቲ ዘዕበያ ክርስትና ቫልዩ ሰጊርካ ኣንፃር ሕልናኣ ምሳኻ ብዘይ ቃል ኪዳን ክትድቅስ ጌርካያ፣ ኢተካ ይለቀብ ከዓ ብዘይ ቬሎ ወሲድካያ። ሕጂ ንዕኡ ትሪገር ተደኣ ረኺባ ከመይ ደይ ትጭነቕ? ሽዑ ኣብ 2 መዓልቲ ግን ኣብቲ ማለት ኣብ ካልኣይ ሰሙን ካውንስሊንግ ግን እቲ ሓዳሮም ሰጥ ኢሉ ተመሊሱ። ሰጥ ኢሉ ክነግረኩም ኣይክእልን። ሕጂ እቲ ናበይ ከምፃልካ እየ ምስለካ እዚ ድብል ዘለኹ፣ ብዘይ ቃል ኪዳን ምትእኽኻብ ሓጎስ የብሎምን። ቃል ኪዳን ንሓዳር ያ እቲ sacred and it's secular፣ ሕጋዊ and ቅዱስ ካ እዩ። እታ ካልእ ብዛዕባ ከመይ ገይሩ ሓደ ሰብሲ ከም ዘይምርዖስ ውህበቱ ከመይ ገይሩ ፈልጦ ገለ? ቆቢት ሓወይ፣ ቅድሚ ምስጋርካ ግን ኣብዚኣ ሲ ሕጂ እታ ባህላዊ ትሕዝቶ ኣለዎ ወይ ሕጋዊ ትሕዝቶ ኣለዎ እሞ ፅቡቅ እዩ ኢና ንብል ዘለና ወይ it's divine? ኣብዚኣ ተሰሚራ ክትሓልፍ ኣለዋ ባህላ እየ። ሕጂ Very clear ክገብረልካ ሰሌ ሓወይ፣ ዲቫይን እዩ እየ ዝብሎ ዘለኹ። ዲቫይን እዩ። And ክነግረካ ኣርኪቴክት ናይቲ ሓዳር ዝበሃል እኮ እግዚኣብሔር ኣምላኽ። ካብቲ ንሱ ዝሃቦ ንምቋም ኮነ ንምምራሕ ሓዳር ወፃኢ ሓዳር ክምራሕ ኣይከኣልን። ሕጂ እዛ ንነብረላ ዘለና ዓለም ብፍትሕ ለቕሊቓ ዘላ ኣብዛ ዓዲ ትፈልጥ ዲኻ? ኣብዛ ኣነ ዘለኹ ቤልጅም ደቂ 60 70 ዓመት ምስ ገበሩ ምስ ኮነ እዮም ሰበይተይ ክብሉ ዝጀምሩ። ስጋዕ 70 80 60 70 ዓመት ዝገብሩ my friend እዮም ዝብሉ። ሳመን ወነን እዩ ዝበሃል፣ ብሓንሳብ ትነብር። ሕጂ ሓጎስካ የብሎም። The reason is ነቲ ኣምላኽ ሓዳር ክምርሓሉ ዝሃቦ ሕጊ ጥሒሶም ናይ ሸውሃቶም ባሮት ኮይኖም ክነብሩ ስለ ዝደለዩ እዩ። ስለዚ ብጀካ እቲ እግዚኣብሔር ዝሃቦ ንምቋም ኮነ ንምምራሕ ሓዳር ካልእ ኣማራፂ የለን። ስለዚ ቅዱስ እዩ፣ ዲቫይን እዩ ዝብል ኣሎ። That's why እታ ቃል ክጥቀም ከለኹ መርዓ ኣይተገብረን ኢለኩም። ቃል ኪዳን እንተ ዘይተገይሩስ መርዓ የለን። ዋላ ይውለዱ ኣብ 36 ዓመቶም፣ ኬሮ ሓወይ፣ ኣብ 36 ዓመት ብሓንሳብ ምንባሮም ቃል ኪዳን እንዳኣሰሩ ኣለዉ። ሕጂ ከይተፈለጠኒ ነታ ባተን ከዓ ተንኪፈ ሓደ መዓልቲ። ነታ ሰበይትስ እንታይ ኢሉ የፈራርሃ ነይሩ መስለኩም? እንተ ደኣ እቲ ገዛ ብሽሙ ኮይኑስ ወይ እታ መኪና ብሽሙ ኮይና ክትከዲ ትኽእል ኢኺ ድብላ። ኣነ ከዓ ንዓ ተንኪፈያ፣ ውሕስነት የብልክን። ነታ ባተን ምስ ሃረምክዋ ተረዲእዋ እታ ሰበይቲ፣ ተረዲእዎ እቲ ሰብኣይ ይብሎ ስለ ዝኾነ እቲ ቃሉ ከዓ። ኣን ካልእ ክነግረካ፣ ነቲ ዝሙቶም ብዝሙት ገይሮም ሲ ነቲ ህይወቶም እዮም ዘባላሽዎ፣ ነቲ ዝደሓነ ህይወቶም እዮም ዘባላሽዎ። So yeah፣ ቃል ኪዳን ንዓይ መተካእታ ዘይብሉ ዲቫይን ሕጊ እዩ ንሓዳር። ሰሊ ሓወይ፣ ሊያ ዶ? እወ፣ ኢልካያ እንዲኻ። ሕጂ ኣነ ፍታ ዲቫይን ምዃኑን ዘይምዃኑን ኣይኮነን እንታ ሕቶ፣ ግን እቲ መፅሓፍ ቅዱሳዊ ኣዕኑድና ግን ብዙሓት ክነቓንቑ ክፍትኑ ከለዉ ከም ሓደ ባህላዊ ደኣ እምበር ወይ ከዓኒ ሕጋዊ ብመንግስቲ ዝግበር፣ በዞም ክልተ ኤንቲቲስ ዝግበር ደኣ እምበረይ፣ ቃል ኪዳን እኮ ናይ ልቢ እዩ። እግዚኣብሔር ሲ ከይድና ፔፐር ወርክ ክንሰርሕ ሲ ኣይነገረናን እንተ ኢሉ ድማ ምስ ናይ እስራኤላውያን ባህሊ ደኣ እምበረይ ከም ሓደ መለኮታዊ ትእዛዝ፣ ፔፐር ወርክ ምግባር ሲ መለኮታዊ ትእዛዝ ኣይኮነን ዝብል ዲፈንስ እዩ ብዙሕ ግዜ ካብኦም ዝስማዕ። ስለዚ ሰሊ ሓወይ፣ ሓሳባትካ ከይረሳዕኳ ከለኹ፣ ቀዳማይ ነገር፣ ቀዳማይ ዓብ ሓቂ፣ ጁዳዮ ክርስቲያን ቫሉስ ሓዲግካ ኣብ ዓለም ሞራል ረፈረንስ የለን። ኣይሁዳዊ ምህሮ ገዲፍካ ኣብዛ ዓለም እዚኣ ናይ ስነ ምግባር መወከሲ የለን። ኢኻ ኣይትስረቕ፣ ኣይትቕተል፣ ኣይትገለገለ፣ እዚ ጁዳዮ ክብርታት እዩ። እዚኣ እታ ቀዳመይቲ። ስለዚ ከም ጁዳዮ ክብርታት ንወስዶ ኢና። እታ ካልእ ግን ፔፐር ወርክ ይኮነትን። That's what I don't like። ቃል ኪዳን ኢና ንብል። ቃል ኪዳን እንታይ ማለት እዩ? ኣብ ቅድሚ ኣምላኽን ኣብ ቅድሚ መሰኻኽርን ቃል ኢኻ ትኣቱ። ሕጂ ነቲ ቃል ኪዳን ግን ምስክር ትገብረሉ ፔፐር ወርክ ንብሎ። ሕጂ it's not signature ንዓና። ሕጂ ቃል ኪዳን ንብሎ እቲ ኣገልጋሊ ወንጌል ወይ ከዓ እቲ ብቤተ ክርስቲያን እተመዘ ነቲ ስርዓት ከካይዶ ዝተመዘ ሰብ ከምዚ ይብል፣ ኣነ ክስቶ ክስቶ ንኣኻ ክስቶ ክስቶ በዓል ቃል ኪዳን ሰብኣይ ክትኮነኒ ወስደካ ኣለኹ፣ ካልኦት ኩሎም ሓዲገ ምሳኻ ጥራይ ክነብር ኢላ ኪዳን ትኣትወሉ፣ እሱ ድማ ከምኡ ኪዳን ይኣትወላ። እዚ ቃል ኪዳን ኢና ንብል ኣብ ቅድሚ ኣምላኽን ኣብ ቅድሚ ሰብ። It's not about paperwork። ከነፅራ እንተኽኢለ። ተኻልእ ግን ሕዝዎ ኢኹም፣ ኣብ ዓለም ፕሊዝ ጁዳዮ ክርስቲያን ቫሉስ ገዲፍካ ዓለም ናይ ስነ ምግባር መወከሲ የብላ። That's why we call our Bible, whether it's Old and New Testament, ኩሉ ንሕና inspired word of God ኢና ንብሎ። ዋላ እቲ ስቶሪ ኣብኡ ዘሎ ትሩዝ እዩ። ዳዊት ኣብ ሓጢኣት ወዲቑ፣ ኣብርሃም ናብ ኣጋር ኣላጊሱ፣ ትሩ ስቶሪ። It's truth ሕጂ መለበሚ ኮነና፣ የጠንቅቐና፣ ከምኡ ክንገብር ኣይኮነን ዝምህረና። ብምኽንያት እዛ ምልጋስ እዚኣ ኣብ ህይወት ኣብርሃም ዝሰዓበ፣ ኣብ ቤት ኣብርሃም ዝሰዓበ፣ ኣብ ሓዳር ሳራን ኣብርሃምን ኛርኛር ተባሂሎም ተፃራፊት ተቐይራ፣ ሳራ ከሳሲት ተቐይራ። ናይ ታሪክ ዳዊት ኣብ እየ ዘንብብ ዘለኹ፣ ካልኣይ ሳሙኤል ሕጂ በፂሐ ኣለኹ። ብምኽንያት ናብ ሰይቲ ኡርያ ምእታዉ፣ ንኡርያ ምቕታሉ፣ ወዱ ኣብ ልዕሊኡ ተላዒልዎ። ስለዚ ሳዕቤን እቲ ትሪኦ እቲ ውድቀት ኣብ ሓዳር እንታይ ከም ዘምፅእ። ስለዚ እቲ ስቶሪ መለበሚ ኮነና ኣሎ ማለት እዩ። ኦኬ፣ ኢለያ ክኸውን ተስፋ ገብር። ብዛዕባ ውህበቱ ከመይ ገይሩ ይፈልጥ እያ? I don't have any answer። ሓቂ ክዛረበካ ሰሎሞን ሓወይ፣ እቲ ሰብ ተዘይፈሊጥዎ ሲ ሓደ ሰብ ክምርዖ ከም ዘይብሉ ከመይ ገይሩ ይፈልጥ? ቀዳማይ ነገር ናይ መንግስቲ ሰማይ ኩነታት ተኮይኑ ከምዚ ጳውሎስ ርኢኻ ኣለኻ። ጳውሎስ ብናይ ሓዳር ኩነታት ከይተትሓዘ ሚሽነሪ ዕዮ ክዓዪ ንዓለም ከዓ ኣብፅሒዎ ኣላ። ክሳዕ ስፔን ሒዝዎ መፂኡ ንወንጌል። ነታ ናይ ሽዑ ዓለምስ ኣብ ሓፂር ግዜ በፂሖ። ፖለቲካል እንተርኢናዮ ኣብ ቤት ቄሳር እዩ ንወንጌል ኣምፂዎ። ካብ ቤት ቄሳር እዮም ኣሚኖም ለዊጡ። ነቲ ኣብኡ ሽዑ ዝነበረ መዘወር ናይታ ናይ ሽዑ ዓለም ዝሓዘ ፖለቲክስ ከይተረፈ ለዊጥዎ እዩ። ከምኡ ዓይነት ኮሊንግ ዘለዎ ሰብ ሕጂ እንተሪኢኻዮም ብዙሓት ኣብዚ ናህና ሒደት ክፅውዓልካ ክእል ኸውን፣ ብዙሓት እቶም ኮሚትድ ዝኾኑ ናይ ኣምላኽ ስራሕ ውላድ የብሎም። ብዙሓት እየ ዝነግረካ ዘለኹ። ሕጂ ኣብ ፀዓዱ እቶም ንዕዮ ኣምላኽ ዲቮትድ ዝኾኑ ኣየርክብሉን እዮም። ሕጂ እንተ ደኣ ክሳዕ ንሰበይቱ ዝኸውን ግዜ ዘይብሉ ዝኸውን ኮይኑ፣ እዚ ሰብዚ ይፈልጥ እዩ። ዋላ እንተ ደኣ ርኢኻያ ኮፍታ ናይ ሕፁያት እተዛረበት፣ ኦፍ ኮርስ ብትግርኛ ከም ገለ ተባላሽያ እያ ዘላ። ግን ሓደ ሰብ እንተ ደኣ ሓንቲ ጎርዞ ተሓፅዩ፣ ኦኬ፣ ካብ ሕጂ እቲ ናይ ዕምባባ ግዜኣ ከዓ እንተሓሊፍዎ ይብል፣ ካብ ሕጂ ተመርዕያ ምስኣ ዝነብር በይነይ ክነብር ሕሸኒ ኢሉ ተሓሲቡ ዝበለፀ ውሳኔ እዩ ዝገብር ኢሉ። እዚታት መለክዒ እዩ ዘለና እምበር ከምዚ ውፅእ ዝበለ እዚ ዓይነት ፀጋ ሃዋርያ ስለ ዝኾነ ክምርዖ ይብሉን ክንብል ኣይንኽእል ኢና። ምክንያቱ ጴጥሮስ ተመርዕዩ። ስለዚ ነቲ ብጎይታና የሱስ ክርስቶስ ኣብዛ ህይወት እዚኣ ክትፍፅምዎ ዝተዋሃበካ ዕዮ ዕንቅፋት ከይኮነካ ምእንቲ እዩ እቲ ምስጢር ኢለ ድሓስብ። ተዘይኮነ ከም ዝበልኩኻ ክሊር መልሲ የብለይ ናይ ስሉባት ማለት እዩ። ግን ከምቲ ንቤተ መንግስቲ ናይ ምድሪ ከገልግሉ ዝስለቡ ዝነበሩ ንመንግስተ ሰማያት ከዓ ስሉብ ክትከውን ትኽእል ኢኻ። እዛ ዘለኽዋ ቦታ፣ ኦኬ፣ እዛ ገዛይ መደቀሲትና እያ። እዚኣ መደቀሲትና እያ። ኣብ ላዕሊ እየ ዘለኹ ማለት እዩ። ሓደ ሓደ ግዜ ኣብዚኣ ሲ ናብ ታሕቲ ከይወረድኩ ከይተፈለጠኒ 9 ሰዓት 10 ሰዓት ኸውን። ሓደ ሓደ ግዜ ፌበን ደቂሳ ከላ ከዓ ይወግሓኒ ማለት እዩ። ሕጂ እንታይ ወሲዱካ ደሎ ተትብሉኒ፣ እቲ ፅሑፍ ከፅንዖ፣ ክዳሎ ስብከት፣ ነፍሰይ ክምግብ፣ ዝበለፀ ሰብ ክገብራ ምእንቲ ኣብቲ ምስ ተተሓዝኩ ኩሉ ነገር ካብ ኣእምሮ ይጠፍእ። ስለዚ እቶም ሰባት እንተ ደኣ እቲ ኮሊንግ ናቶም ፈፂሙ ገዚእዎም ኣልዩ ኮይኑ፣ ሰሎሞን ሓወይ እዚኣ ክነግረካ፣ እቲ ኮሊንግ እንተ ደኣ ፈፂሙ ገዚእዎም ኣልዩ ኮይኑ ኩሉ ክስውኦ ክእል እዮም። I think ኩለን መሊስካ ኢኻ መስለና። ዕቑቢት ኣለና ዝተረፈ ኣላትና ሓንቲ ናይ ተመክሮ ናይ በዓልቲ ሓዳር ኣላትና። ሕጂ ነዛ ኣብ ኦንላይን ዝሓተትካ እንድያ፣ ፅቡቅ ጌራ እንተ ደኣ ትሰምዓኒ ኣለያ ኮይና ሲ፣ ቀዳማይ ነገር ኣብ መፅሓፍ ቅዱስ እቲ ግዳይን በዳልን ፈላልዩ ይርኢ። እግዚኣብሔር ሲ ግዳይን በዳልን፣ እዛ ሰብ እዚኣ ክልተ ቆልዑ ወሊዳ ደቃ ሒዛ ንስደት ከይዳ ክስዕበኪ ኢልዋ፣ ዋላ ከማነይ ክስዕበኪ ኣይበላ፣ እንተ ደኣ ኣብ ስደት ከይዳ ክስዕባ ጥራይ ደለዎ፣ ምክንያቱ ሓዳር እዩ ክገብር ደለዎ። እዚ ሰብ እዚ ብምፍልላይ ብዝሒ ኣብ ዓዲ ከሎ ተመርዒዩ ርኢኹሞ፣ ርኢኹም? እሱ ሕጂ በዳሊ ንብሎ ኣለና። ንሳ እንዳተፀበየቱ ከላ በዳሊ ኮይኑ፣ እዚ ሰብ እዚ በዳሊ ኮይኑ ተመርዒዩ ወሊዱ ኣእኪሉ ትብሉኒ ኣለኹም። ሕጂ እታ ኪዳን ምስታ ቀዳመይቲ ሰበይቱ ስለ ዝኾነት ምስዚኣ ይዝሙ ጥራይ ስለ ዘሎ ኣብ ዝኾነ ኩነታት ክፍለ ጥራይ ዘሎ። ኢንፋክት እዚኣ ተመሪዓ ነይራ ተትብሉኒ፣ እታ ተሰዲዳ ደላ ተመሪዓ ነይራ ተትብሉኒ ካልእ ሕቶ ምተፈጥረ ነይሩ። እቲ ሰብኣይ እዩ ግን ሕጂ እቲ ድበደለ እዩ ከዓ ዝድሕን ደሎ። ስለዚ ክፍለ ጥራይ ደሎ ማለት ብሓንሳብ ክነብሩ ክእሉ እዮም፣ ግን ከም ሰበይቱ ክፈልጣ ይብሉ። እታ መልሲ ፅቡቅ ገይረ እንተ መሊሰያ። ሓንቲ ሕቶ ነይራ ግን ወሲባዊ ርክብ ዘይገብሩ ብሓንሳብ ዝነብሩ ኣብ ሓደ ገዛ ዝነብሩ ሰብኣይን ሰበይትን ትብል። ሕጂ ኣነ እቲ ባዮሎጂካል ኖርማሊቲ ናይቶም ሰባት ሕቶ ዝኾነኒ፣ ምክንያቱ እዚ ንዛረበሉ ዘለና ፆታዊ ርክብ ብብዙሕ ነገራት እዩ ዝፅሎ። ማሕበራዊ ዝምድናኦም፣ ጥዕናዊ ኩነታቶም፣ መነባብሮኦም ንባዕሉ እቲ ናይ ስራሕ ኣብዚ I don't know ኣብ ከመይ ካናዳ ይሓይሽ መስለኒ ካብ ዩሮፕ። ኣብዚ እንተ 8 ሰዓት ስራሕ ኢሎምኻ 8 ሰዓት ሕለትካ ክትመልቕ ኣለካ። So ባዶ ኤነርጂ እንተ ዝፍንዎ ኮይኖም እዚታት ፋክተርስ እንተ ዘይብሉስ ዋላ ዘይምርድዳእ ሃልዮም ኣብ ሓደ ገዛ እንዳነበሩ ወሲባዊ ርክብ ኣይገብሩን ሲ እዚ ምትዕምማፅ እዩ፣ ክልቲኦም ምትዕምማፅ እዩ። ሕጂ እንታይ ምስለኩም ኣሕዋተይ? ከምቲ ዓንተቦ ድበልክዎ ይግበርዎ ኢልና ጥራይ ከይንኸይድ ክርስትያን ይኹኑ ኢና ክንብል ዘለና። መጀመርያ ክርስትያን ይኹኑ። ክርስትያን እንተ ደኣ ኮንካ፣ ጥዑይ ምሕሳብ እንተ ደኣ ጀሚርካ፣ ጥዑይ ድሌት እንተ ደኣ ኣልይካ ኮይኑ፣ ሕጂ እዞም ሰባት እዚኦም ክርስትንኦም ሸይጦም እዮም ዝነብሩ ዘለዉ። ተዘይኮነ ያ ኣነ I remember ሳውዝ ኣፍሪካ ከለኹ ሲ ኣምላኸይ 3 ዓመት ምስ ነውሓኒ ክፅሊ ከለኹ ይብል ነይረ፣ ኣነ እንተ ደኣ በዲለ ኮይነ በይነይ ክነብር ክትቀፅዓኒ ደሊኻ ሕራይ፣ እንታይ ገበረትካ ፌበንክ እታ ዘይበደለት? ስለዚ እቲ ጥዕና ዘለዎ ርክብ ብዛዕባ ገዛእ ርእስኻ ጥራይ ዘይኮነስ ብዛዕባ መዋስብትኻ ክትሓስብ እዩ ዝገብረካ። እዞም ከምዚኦም ዝመሰሉ ሰባት ግን መዓልታት ህይወቶም ሃይ እንዳበሉ እንዳተቐንዘዉ ንርእሶም እናደለዩ ድሌቶም ከይረኽቡ እናደለየት መዋስብቶም ድሌታ ከሊኦማ ከምዚ ክነብሩ ዓመፅ እዩ። እዚ በደል እዩ። ኢንፋክት ነቶም ኣብኡ ዘለዉ ሽማግለታት ክንገሩ ኣለዎም፣ ቤተክርስትያን ክትፈልጥ ኣለዋ፣ ሶሉሽን ክድለ ኣለዎ። እዚ ከዓ ካብ ምኽሪ ሲ ፍሉያት ሕማቃት ስለ ዝኾኑ ኣይኮነን። ምኽሪ ኩሉ ሻዕ የድልየና። ኣነ ምኽሪ ደሊ። ኣስመረት ሽማ ኣላ ሓፍትና ኣብ ኣሜሪካ ኮፍ ኣቢላ ሓደ መዓልቲ ወድኻ ፌል እንተገይሩ ናትካ ፌለር ከም ዝኾነ ጌርካ እንዲኻ ወሲድካዮ፣ ከምኡ እንዲ ደፍርሃካ ኢላትኒ። And that was the point። ናተይ ፍርሂ እሳ ነይራ። She gave me a nice advice። ሕደጎ ኢኻ፣ let him fail ኢላትኒ። ተቐቢለ። ኣነ ቀሲነ። ወደይ ፌል ኣይገበረን። ኢንፋክት ሎሚ ዓመት ግራጁዌት ትገብር እዩ። ስለዚ ምኽሪ የድልየና እዩ። ከመይ ጌርና መዋስብትና ንሕዝ፣ ከመይ ኢልና ሓዳርና ንሕዝ፣ ከመይ ጌርና ገንዘብና ነመሓድሮ፣ ከመይ ጌርና እቶም ኢንሎስ ሪሌትድ ንኸውን፣ ምኽሪ የድልየና እዩ። ስለዚ እዞም ሰባት እዚኣቶም ከዓ ናብ ቤተክርስትያን ምኽሪ ክሓቱ ክኸዱ ኣለዎም። ንዘራረበሉ ኣሕዋተይ። እንተ ደኣ ብፍላይ ጥዕና ዘለዎ ሕብረተሰብ ከነቕውም ሓሲብና ኣለና ኮይና ኣብ ወርሒ ሓደ ግዜ ኣብቲ ቤተክርስትያን ብዛዕባ ሓዳር ትምህርቲ ክወሃብ ኣለዎ። Very simple። ሎም ምሸት ሲ ምናልባት ሰሚዕኩማ ዘይትፈልጡ እንተለያ ኮይና እታ መበለት ውላድ እንተ ደኣ ኣልይዋ ሲ እትገብሮ ውሳኔ ቀሊል ከም ዘይኮነ፣ ነቲ ካብ ቀዳማይ መውስቦ ሒዛቶ ትመፅእ ውሉድ ኣብ ሓደጋ ዘየእቱ ውሳነ ክትገብር ከም ዘለዋ ሎም ርኢኹማ ትኾኑ። ስለዚ ከምኡ ኣብ በበይኑ ኣብ ኬሮ ሓወይ ብዙሕ ንዓይ ዝኸውን ፅቡቕ ነገር ኣሎ፣ ኣብ ካልእ ሓወይ ንዓይ ዝኸውን ፀጋ ኣሎ፣ ኣባይ ከዓ ንዓኹም ዝኸውን ኣሎ። ስለዚ ክንዘራረበሉ ፅቡቕ እዩ። ጥራይ ሓንቲ ነገር እቲ ገሊኣቶም እቲ ኣብ ካውንስሊንግ very simple ምኽርታት ኣለዋ። ብምስጢሮም ተዓብዒቦም ዝሞቱ ዘለዉ እታ ቀዳመይቲ ሽግር ኮንፊደንሻሊቲ ወይ ከዓ ምስጢሮም ከም ትዕቅበሎም ከረጋግፁ ይደልዩ። መውረይቲ ክንከውን የብልና። እንተ ደኣ ኣሚኖምና ከም ንሰትሮም ተወዲኡ ክነግሩና ፀገም የብሎም። እግዚኣብሔር ይመስገን። ዑቕቢት ሓወይ፣ ብዙሕ ብዙሕ ኣርእስቲ ኢኻ ክትምልስ ፀኒሕካ፣ እግዚኣብሔር ይባርኽካ። ምናልባሽ ገለ ውሕዳት ሕቶ ክህልዋና ክእላ እየን፣ ኣብ ፍቓድካ ግን ክምርኮስ። ብኣና 4:30 ኮይኑ ኣሎ፣ ብኣኻ ክንደይ ኮይኑ ኣሎ ዑቕቢት ሓወይ? 1:30። 1:30 ኮይኑ ኣሎ። ሕጂ ኣብ ናትካ ምሕረት ኢና፣ ክንዲዚኣ ክፀንሕ የበለና ክንፀንሕ። ኣይ ኣነስ ካብዚኣ ንላዕሊ ቀፅል ኣይክእልን ተልካና ክንውድእ ንኽእል ኢና። ንምንታይ 1:30 ናይ ለይቲ ኮይኑ ኣሎ ብኡ፣ ካብዚ ንላዕሊ ክንሕዞ ይኸብድ ስለ ዝኾነ። 15 ደቂ ድሓን፣ ብ15 ደቂ ተዳ ወዲና ፅቡቅ እዩ። ያ፣ ያ፣ ያ። ካልእ ኣጋጣሚ ብስፍሕ ዝበለ ካልእ ኣጋጣሚ ሆፕሊ ንራኸበሉ ግዜ ክመፅእ ይኽእል ይኸውን ማለት እዩ። ኤርምያስ፣ ሓንቲ ዳይረክት ሕቶ ኣላትካ መስለኒ። ወ ብቐጥታ በዚኣ መተይ መስመር ዝተሓተተት ካልእ ሕቶ ኣላ። እዚ ሽመይ ተዓቀበለይ ዝበለት ሕቶ ንዓ ከቕርባ። ኣነም ዝሓተትኳ ሕቶ ነይራ፣ ዓዊት ሓወይ ዝረሳዕካያ ዘይመለስካያ ማለት እዩ። ብዛዕባ እቶም ኣብቲ ቀራርባ ንዓ ከዘክረካ እሞ ናብዛ ሕቶ ከኣቱ ንሳ እንታይ እያ ናዞም እዚ ናይ ሎማዓንቲ ምህሮና ዘይምምርዓው ፅቡቕ እዩ እንዲና ተማሂርና። ምምርዓው ሰብኣይ በይኑ ክኸውን ከዓ ፅቡቕ ኣይኮነን ከዓ ፅሑፍ ስለ ዝኾነ ሲ እቶም ዘይተመርዓዉ ከይተመርዓዉ ምእንቲ ነዊሕ ከይፀንሑ እሞ ምስ ደንጎዩ ከዓ ቱ ሌት ከይከውን ደንጊኻ ምምርዓዎም ናይ ባዕሉ ኮንሲኮንስ ስለ ዘለዎስ እንታይ ትመኽረና? ነዚአን ክልተ ከመይ ጌርካ ተዓርቀልና ትብል ሕቶ ነይራ። ኤርምያስ ሓወይ፣ ረሲዐያ እየ ወይ ረሲዐያ እየ። እሳ ተዘኪርካያ ግዜ ተረኺብካ ጥራይ ፀገም የለን። ቅድሚያ ግን እዛ ናይ ካልኦት ሰባት ሕቶ ከነቐድም ምእንቲ ኣብ ኣላ ዳይሬክት ተሓት ከም ዘላታ ከንብበልካ። ሻሎም ኤርሚ፣ ሓንቲ ሕቶ ኣላትኒ፣ ሽመይ ይተዓቀበለይ። ሓማተይ ኣብዚ ዝነብሮ ዓዲ ብሓንሳእ ኢና እንነብር፣ ግን ኣብ ገገዛና ኢና ንነብር ማለት እዩ። ግን ብዙሕ ግዜ ብቕንዕና እኳ እንተቐረብክዋ ከም ኣደይ ግና ንሳ ብዙሕ ባህ ኣይብላን። ኣብቲ እንራኸበሉ ግዜ ባህ ዘይብለኒ ዘረባ ብዛዕባ ደቀይ ብዛዕባ ሓዳረይ ትዛረብ። ሕጂ ግን ወሲነ ኣነ ኣይድውለላ ኣይረኽባን፣ ግን ምስ በዓል ቤተይ ንምንታይ ዝበሃል ሕቶ ይመፀኒ። ንፁር ገይረ ይነግሮ፣ ግን ንሱ ይቕርቀር ከይህሉ ይስከፍ። ስለዚ እንታይ ተገበርኩ ይሓይሽ ትብል ሕቶ ኣላ ዳይሬክት መሰጃ። ጃክ ሓወይ ተፈቒድካላ፣ ሰናይት ከዓ ሓንቲ ሕቶ ኣላትኒ ትብል ኣላ ብድሕሪት እሞ ምናልባት ኢዳዊት ኣቢላ ሓፍ ትሓትት ተኮይና ማለት እዩ። ስለ ዘይወስድ ኤርምያስ ከይርስዖ ምእንቲ ነዚኣ ክምልሰላ ቅድም። ሕጂ ፌቨን ኣብዚ ጥቃይ እንድያ ደላ፣ እሳ እንተትምልሰላ ፅቡቅ ነይሩ። ግን ኩሉ ሻዕ እንታይ ንሕሰብ መስለኩም? እቲ ርሕቀት ዝምድናና ንዓቅኖ። እቲ መለክዒ ካብ ደቅና ንጀምር። እታ ሰበይቲ ንዓኺ ሓማትኪ እምበር ነቶም ደቅኺ ዓባዮም እያ፣ ኣዲኦም እያ፣ ኣደቦኦም እያ። ሕጂ እቲ ቀንዲ ከዓ ኣብዚ ተቐርቂሩ ዝነብር ሰብኣይ ኣሎ ኣብ መንጎ ርክብክን። እቲ ዶብ ክሕንፅፆ ዝግብኦ ንሱ እዩ ነይሩ። ምክንያቱ ከም ዘይትጎድኣኪ ገይሩ ክዛረባ ንሱ እዩ ዘለዎ። ግን ምናልባት ኣዲኡ ኮይኑ ናይ ኣኽብሮት ሕፍረት ስለ ዘሎ ከይብላ ይኽእል እዩ። ግን ንስኺ ምእንቲ እቲ ተፍቅርዮ ሰብኣይ ክትብሊ ኩሉ ዋጋ ንመስዋእቲ ክትከፍሊ ዝተዳለኺ ኩኒ። እስኻ ግን እቲ ሰብኣይ ግን እቲ ዶብ ክሕልዎ ፅቡቅ እዩ። ዶብ ክሕልዎ። ሕጂ ኣነ ኣደይ ኣይመረፅኩን፣ ኣቦይ ኣይመረፅኩን፣ ሓወይ ኣይመረፅኩን፣ ሓብተይ ኣይመረፅኩን፣ ሰበይተይ ግን መሪፀ። ስለዚ ሕጂ that's why እቲ ዓንተቦ ዝነገርኩኹም ካብ ኩሉ ትቐርበኒ ፌበን እያ፣ ሰበይቲ እያ። ምክንያቱ መሪፀ እያ ናተይ፣ ብምርጫ እያ ናተይ። ሕጂ እቲ ሓው እንታይ ክሓስብ ኣለዎ? ነታ ብምርጫ ናቱ ክብል ነቲ ዶብ ወይ ምትእትታው፣ ኣዕናዊ ምትእትታው ናይቶም ስድርኡ ባዕሉ ክኽልክሎ ኣለዎ። ንስኺ ግን እንታይ ክትገብሪ ደለኪ? ምእንቲ ሰላም ክመፅእ ዋጋ ክፈሊ እምበር ገለ ግዜ እንታይ እቲ ሽግር መስለኪ? ሓማትኪ እንታይ እዩ ዝበሃል ሓላፍነታ ወዲኣ እያ። ደቂ ዓብዮም እዮም ሕጂ። ሕጂ ትርስዖ እያ። እቲ ክንዳኺ ከላ ትገብሮ ዝነበረት ጌጋ ሕጂ ትርስዖ እያ። ንደቅኺ ገለ ነቲ ሓደ ገለ ኣጉዲልክሉ ትኸድኪ መዛረቢ ትመፅእ። እንተ ደኣ ኣሕሪርኪ እንጀራ ገለ መዛረቢ ይመፅእ። ንሳ እኮ ብዙሕ ዝልወስ ዝበላሸው ነገር ነይርዋ እዩ ኣብ ግዜኣ። ሕጂ በቲ ናታ ዕድመን ተመክሮን ጌራ ክትልክዓክ ስለ ትፍትን ዘይምርዳእ ኩሉ ሻዕ ክመፅእ እዩ። ካልእ ግን እንተ ደኣ ደሊኺ ርሕቀትካ ምሕላው ፅቡቅ እዩ። ርሕቀትካ ምሕላው ማለት ፈፂምካ ርክብ ምብታኽ ደይኮነሲ ኣብ ሃናፂ ምትእትታው ጥራይ ትራኸብ። ክትደልየኪ ከላ ኣለኹልኪ በልያ። ኣብ ዘይኮነ ግዜ ኣይትኺድያ፣ ከይፀዋዓትኪ ኣይትኺድያ። ኣብ ዘየድሊ ግዜ ኣይተምፅያ ናብ ቤትኪ። ቤትኪ ክትመፅእ ከላ ከማኒ ዝተወገነ ቤት ሃልይኪ ትምፃእኪ፣ እንታ ትረኽብ ትዛረበሉ እንታ ትስኣን፣ ምክንያቱ ጉድለት ዘይብሉ እዩ። ገለ ግዜ ኣነ ኣደይ እንደ ብሓዊ እየ ድሪያ ብኣይ እንታይ እዚ ሓያል እዩ ዓማፂ እዩ ገለ ኢላ ግዲ ኮይና ብኣይ ቀሲና እያ ኣደይ ነይራ። ብሓዊ ግን ተጥምዮ እያ ኢላስ ትሓስብ። እታ ሰበይቱስ ተጥምዮ እያ ኢላ ትሓስብ ኣላ። ሕጂ ትማሊ ከዓ ትውንነካ ነይራ እያ ኣዴኻ፣ ትውንነካ ናታ ኢኻ ገለ ድላይካ ክትገብረካ ፀኒሓ። ሕጂ እስኻ ናይ ሰበይተይ ኮይነ እየ ክትብል ክወሓጠላ ፀገም እዩ። ግን but that's the ሕጊ ናይ ፍጥረት እዩ። ንሳ ከምኡ እያ ገይራ፣ ነቲ ሰብኣይ ክትወስድ ከላሲ መንጢላታ እያ ንሓማታ። ስለዚ that's the law of nature ክትቅበሎ ኣለዋ። ግን ክንዛረበሉ ይግብኣና እዩ። ኩልና ኢና ሕጂ ግደ ክህልወና፣ እቲ ሰብኣይ እውን ግደ ክህልዎ ኣለዎ። ምክንያቱ እንተ ደኣ ንዓኺ ክሳዕ ትደፍረኪ ሓዲግዋ፣ ኣዴኡ ንዓኺ ወይ ሓማትኪ ንዓኺ ዘይኮነ ትደፍር ደላ፣ ንሰብኣይ ንወዳ እያ ትደፍር ደላ። Actually I'm very much ኣብዚ defensive እየ ነይረ። ኣነ ብጣዕሚ ትዶብ ሕልዎ እየ። ስድራይ ኣብ ዘየድሊ ግዜ እንዳ ሓሞይ ክኸዱ ይፈቕደሎምኒ፣ ግን ደየድሊ ክዛረቡ ብዛዕባ በዓልቲ ቤተይ ከዓ ብዛዕባ ምርጫይ ፈቒደሎም ኣይፈልጥን። So ከምኡ ክትገብር እቲ ዝበለፀ ኢለ ይሓስብ። ኤርምያስ ሓወይ፣ ነታ ሓንቲ ሕቶኻ ግን እታ ዓንተቦ ዘለዓልካያ ውልቃዊ ውሳኔ ናይቶም ሰባት እዩ። ንሕና እንታይ ኢና ምስለካ እቲ ንቡር ኢና ንምህር። ስለዚ ሕጂ እንታይ ኢና ክንምህር ተልካኒ ተመርዓው ኢና ክንብል። In fact ክነግረካ፣ ገሊኦም ሰባት ኣወዳት ኮይኖም ዝነብሩ ማልሲ ከይፀፈፉ ዝነብሩ ሰበይቲ ስለ ዘየተው እዮም። ስለዚ እቲ ምልኣት ፅባቐ ኣብ ቅድሚ ኣምላኽ ሰብኣይን ሰበይትን እንትኾንካ እዩ። ከምታ ናይ ቀዳማይ ቆሮንቶስ ሕጂ ዝጠቐስካያ 11 ዘላ ብጎይታ ግና እያ ትብል። ብጎይታ ግና ሰብኣይ ብዘይ ሰበይቲ፣ ሰበይቲ ብዘይ ሰብኣይ ኣይከውንን እዩ። እስቲኣ ፕሪንስፕል ኢና ንመርና። እዚ እቲ ጀነራል ትሩዝ። እቲ ኣብ ኖርማል ንሶም ይወስንዎ ሸ እቲ ዘይንቡር ንዖም ኢና ንሓድጎ። ስለዚ እቲ ውልቃዊ ውሳኔ እንታይ እዩ? ኣይምርዓውን እየ እንትበሉ እዩ። ንሕና ግን ከም ቤተክርስትያን ክምርዓው ኢና ነተባብዕ። In fact ክምርዓው እንተኮይኖም ከዓ ኣብ ግዜኡ ክምርዓው ኢና ነተባብዕ። ዝፅፍሩ ትፈልጦም ዲኹም? ተባዕታይ ደርሆ ሲ እንተ ኣሪጉስ ይፅፍር ነይሩ፣ ስግኡ ከዓ ይፍንትር ኢሎም ከዓ መዓት ሓዊ እዩ ዝውድእ። ሕጂ ገሊኦም ይፅፍሩ ብለካ ክሳዕ ዝፅፍሩ ፀንሖ። ስለዚ በወዳትን ኣዋልዶም ዝኣርጉ ከይህልው ምእንተ ብግዜኡ ክገብርዎ ኢና ክንምህር ዝኽእል። እቶም ናቶም ውልቃዊ ውሳነ ግን ክፀኒሐ ተኢሎም ወይ ደንጉየ ክገብሩ ወይ ከይምርዖ ተኢሎም ግን ንዖም ይምልከት። ንሕና ግን እቲ ንቡር ክምርዓው ኢና ንምህር። እታ ሕጂ እታ ሓንቲ ሕቶ። ሰናይት፣ ሰኑ ናባኺ። ኣለም ፀሃይ ከዓ ኢዳ ሓፍ ኣቢላ ኣላ ቻት ምናልባት። ንዓንተ ከይትኸውን ኢለ ኣለም ፀሃይ። ድሒራ እያ ሓፍ ኣቢላታ ወሪዳ። ኣይኮነትን። ሓለኪ ሕቶ ኣለ? እወ፣ እታ ኣብ ፌስቡክ ዝሓተተት ሲ እንታይ ትብል ኣላ? እዚኦም ሰባት ጎይታ ተቐቢሎም ሓደሽቲ ፍጥረት እንድዮም፣ ከመይ ገይሩ ይመለስ ይበሃል? ሓደሽቲ ፍጥረት እንድዮም ትብል ኣላ እሞ ነዚኣ ከመሓላልፈላ ኢለ። ያ፣ ኣምለሰት ሓብተይ እንተ ደኣ ትሰምዓኒ ኣለያ ኮይና እዛ ከምኡ ኢላ ትሓትት ዘላ ሰብ፣ ሓደ ሰብኣይን ሰበይትን ብቃል ኪዳን ዝጀመርዎ ሓዳር ደለዎም ወንጌል ምስ ነገርናዮም ሓደሽቲ ፍጥረት ምስ ኮኑ ነቲ ቃል ኪዳን ከም ዘለዎ ኢና ንቕበል። ሓደሽቲ ፍጥረት እዮም። ምክንያቱ ቃል ኪዳን ዓንተዎ ገለ ቃላት ተጠቒመ ነይረ። It is sacred and it is secular። ሕጋዊ እዩ፣ መንፈሳዊ ኸ እዩ። እስኪ ኣለኺ እቲ ሕጋዊ እቲ መንፈሳዊ ወገን ናይዛ ዝበልክያ ሰበይቲ ምስታ ቀዳመይቲ ኣደ ክልተ ደቁ ናብ ኤውሮጳ ተፋንያ ዘላ እዩ ዘሎ። ኣብ ቅድሚ ኣምላኽ እቲ ዳሕራይ ዝገበሮ መውስቦ መውስቦ ኣይኮነን፣ ኪዳን ኣይኮነን። ስለዚ ነቲ ገይርዎ ዝፀንሐ ኢና ሓጢኣት እዩ ንብሎ ዘለና ብሕግን ብመንፈሳዊ ኣረኣያን። ሕጂ ከምዚ ኢሉ ከሎ እንተድሒኑ ተፈላለዩና ንብሎ፣ ኣይ ሰበይትኻን ኢና ንብሎ። እታ ቀዳመይቲ ጥራይ መውስቦ ከም ዝኾነ እታ መፅሓፍ ቅዱስ ከርኢ እኮ እዩ። ሓሙሽተ ሰብኡት ነይሮም እኮ፣ ሕጂ ምሳኺ ዘለኹ ኣይ ሰብኣይክን ኢሎ። ኣይ ሰብኣይክን እዩ፣ ርኢኽያ? ኣይ ሰብኣይክን እዩ። ወል ዮሃንስ ዝሞተሉ መትከል ኢና እኮ ንብሎ። እዚ ዮሃንስ እንታይ ኮይኑ እዩ ተሰይፉ? ሰበይትኻ ክትከውን ሰይቲ ሓውኻ ንኣኻ ኣይትግባእን እያ ስለ ዝበሎ እዩ። ኣይ ሰበይትኻን እያ ስለ ዝበሎ እዩ። ስለዚ ኣብ ከምዚ እቲ ቅኑዕ ሓቂ ክንዛረብ ስለ ዘለና ኢና ንዛረብ ዘለና። እቲ ካልእ ግን እንታይ ምስለኪ ክብርቲ ሓፍተይ፣ ኣብቲ ከባቢ እንተ ደኣ ቤተ ክርስቲያን ኣልያ ኮይና ኣብኡ ዘለዉ ኣገልገልቲ ስነ መለኮታዊ መዕለቢ ክገብሩሉ ይኽእሉ እዮም። Thank you። ያ ጎይታ ይባረክ። እቲ መልሲ ንሱ እዩ በቃ። ኣምላኽ ይመስገን። ካልእ ብዙሕ ሕቶታት ይርኢ ኣለኹ እንደ ኣብዚ ፌስቡክ፣ ከምታ እታ ናይ መጨረሻ ዝበልካያ ናይ ዕቕቢት ግን ንሳ እያ እታ መልሲ። ኣብቲ ከባቢ ዘለኹሞ ቤተክርስትያን እንተ ደኣ ኣልዮም ኮይኖም ስነ መለኮታዊ መልሲ ክህቡኹም ይኽእሉ እዮም። ኣብዚ ንኹሉ ዲቴይልስ ክህበኩም ስለ ዘይክእል ዕቕቢት ማለት እዩ። ጎይታ ይባረክ። ሰናይት ሓፍተይ ኣለኺ ዶ? ናይ መጨረሻ ዕድል እያ ክትከውን ንሳ። እተን ዝበለና 15 ደቂቕ ኦልሞስት እንዳተወደኣ እየን። መን ሰናይት ኣይተረድአንን ኣሎ። ኣነ ሓፍ ኣየበልኩን ኣለኹ። ሰናይት ተሻለ ሕቶ ኣላትኒ ኢልኪ ነይርኪ፣ ምናልባት ድሕሪ ዘይኮይና ደሓን ትገራ። ኦኬ ኦኬ። ኦኬ ደሓን እንተዘይ ኣልያ ኮይና እግዚኣብሔር ይመስገን። ምስ ግዜና ክንከይድ ብዙሕ ሕቶ እውን መሊሱልና ኣሎ፣ ብዙሕ ሕቶ እውን ኣሎ። ካልእ ኣጋጣሚ ኣምላኽ ክህበና እዩ። ከምዚ ብፌስቡክ ዘይኮነስ በይንና ኮይንና ንዘራረበሉ እዋን ኣምላኽ ከዳልወልና እዩ ኢለ ይሓስብ። እግዚኣብሔር ይመስገን። ሽዑ ብዙሕ ሕቶታት ክንሓትትን ንሓድሕድና እውን ብዙሕ ክንበሃሃል ንኽእል ኢና። ኣምላኽ ይመስገን። ሓንቲ ደስ ዝበለትኒ ሓሳብ ነይራ ኣብዛ ናይ መወዳእታ ዝበልካያ፣ ሓዳር ዓበይቲ ነገር ጎዲልዎም ኣይኮኑን ዝሳቐ ዘሎ ኢልካ፣ ብጣዕሚ ዓባይ ዘረባ እያ። መንቀል ፍትሕ ናይ ብዙሕ ሰብ ዓበይቲ ነገራት ኣይኮኑን፣ ንኣሽቱ ዝበሃሉ ነገራት እዮም መንቀል ፍትሕ ዝኾኑ ዘለዉ እሞ ዓባይ ዘረባ እያ። ሒዝናያ ክንከይድ ከዓ ደልየ እያ። በቃ እግዚኣብሔር ይመስገን። ዓበይቲ ነገራት ተሰኪምናያ ዋላ ንኣሽቱ ነገራት ግን ንምፃሮም ስኢና መንቀሊ ናይ ፍትሕ ክኾኑስ ይረኣዩ እዮም ማለት እዩ። ስለዚ ብዙሕ ነገር ተማሂርና፣ ብዙሕ ነገር ሒዝና። ዓቕቢት ሓወይ፣ ብዘይቀል ዓለም ክነገረኩም ኣብዚ ግዜ እዚ ብጣዕሚ እዩ ቢዚ ዘሎ። ደዊልና ክነዕሎ ከለና ኣዝዩ ተታሒዙ እዩ ዘሎ። ኣብ ርእሲ ኣገልግሎቱ መፅሓፍቲ እውን ናይ ምፅሓፍ ሓሳብ ኣለዎ። ኦልሞስት ዝወድኦ መፅሓፍቲ እውን ከም ዘሎ፣ ንዑ የፃፍፍ ከም ዘሎ እውን ነጊርኒ። ብጣዕሚ እዩ ትሑዝ ዘሎ። ኣብ ርእሲ ትሑዝ ምዃኑ ከዓ ሕጂ ለይቲ ብዙሕ ዋጋ ከፊሉ እዩ መፂና። ዓቕቢት ሓወይ፣ ብዙሕ ካባኻ ረቢሕና፣ ብዙሕ ኢና ተማሂርና። እግዚኣብሔር ኣዕዚዙ ይባርኽካ። ምናልባሽ ናይ መወዳእታ ሓሳብ ኤርሚ ሓወይ ናባኻ ክገድፎ እሞ ትብሎ ነገር ተለካ ወዳዲእካ ብኡ ጌርና ክንውድእ። ኤርሚ። እዋ ጃክ ሓወይ፣ ግዜ ከይንወስደሉ ንዕቕቢት እምበር ማለትሲ ብዙሕ ናእዳን ኣፕሪሺዬሽንን እዩ ዘለና። ምክንያቱ ነዚ ከምዚ ዓይነት ዕዮ ኢንስፓየር ኢኻ ትገብረና ኩሉ ግዜ። ናይ ብሓቂ ኢና ኢንስፓየርድ ንኸውን። ዋላ ኩሉ ግዜ ነብስኻ ከምዚ ኢልካ እተገልግሎ፣ እቶም ኣብዚ ኬሩ ሕጂ ጽሒፉ ጸኒሑ፣ እቶም ተውፅኦም ቃላት ኣዝዮም ደስ ዝብሉ እዮም ኢሉ ነይሩ እሞ፣ ናይ ብሓቂ ብእምሮ ብጥበብ እትዛረበን ዘረባታት ብጣዕሚ ኢና ንግረም ንህነፅ። ብሓቂ ካብ ኩሉ ነገር ንላዕሊ ከዓ እቲ ንቃል ኣምላኽ ዘሎካ ኣኽብሮትን ነቲ ትኹል ቃል ዘሎካ ምሻሎ እቲ እንታይ ዝበሃል ኣላያንስ፣ እቲ ምስኡ ዘለካ ምስምማዕን ኣዝዩ ደስ ይብለኒ። ምሻሎ ሰብ ንቃሉ ደው ኢሉ ኣብ ኩሉ ዕዮኻ ማለት እዩ። ኣብዚ ናይ ሓዳር ጥራይ ኮንካ ትነጥፍ፣ ኣብ ናይ ሃገር ጉዳይ፣ ኣብ ናይ ህዝብና ጉዳይ፣ ኣብ ናይ ቤተክርስትያን ጉዳይ፣ ኣብ ዝተፈላለየ ነገራት ምሻሎ ነዚ ህዝብና ከም ኣያ ከም ዓቢ መራሒና ኮንካ በእምሮ ብጥበብ ደው ኢልካ ክትከይድ ክንርኢ ከለና ብጣዕሚ ኢና እንምሰጥ። ንሕና ንኣሽቱ ናታትኩም ከዓ ኣርኣያት ስዒብና እንኸይድ ንኣሽቱ ኣሕዋትኩም ኢና። ስለዚ ብዙሕ ኣርኣያ ኮንካና ኢኻ። በዚ ብቕንዕና ጋህ ኢልካ ንሓዳርካ ከማን ትህበና ዘለኻ ኣብነት ከዓ ናይ ሰብኡት ከዓ ኣብነት ኮንካና ኢኻ። ካብኡ ከዓ ኣዝዩ ዘሐጉስ ነገር እዩ። ማለት ብኣ ክውድእ፣ ማለት ናእዳና ብዙሕ ክኸውን ይኽእል እዩ፣ ዘርዚርና ስለ ዘይውዳእ። ግን ከም ሰብኣይ እቲ ዓንተወይ ዝገለጽካያ ቃል ኣዝያ እያ ትምስጠኒ። ኩሉ ግዜ ደጋጊምካ ከዓ ክትዛረባ ስለ ዝሰማዕኹ ደስ ይብለኒ። ከም መልእኽቲ ከዓ ንኩላትና ክንወስዳ ዘለና እያ። ምክንያቱ ሰብኣይ ሰብኣይ ዘብሎ ምፍቃር ምኽኣሉ እዩ፣ ምሽዶ ምውራድ ምኽኣሉ እዩ። ንርእሱ መሊኹ ነታ መርዓቱ ትሕት ኢሉ ከፍቅራ ምኽኣሉ እዩ። ከም ኣብነት ፓብሊክሊ ክደግማ እየ ባዕልኻ ከዓ ስለ ዝበልካያ፣ ፅፍሪ ናይ ሰበይተይ ባዕላ ሓሙሽተ መዓልቲ ጥራይ ኮነ እያ ሰዲዳት ዝበልካያ፣ it's much more inspiring ንዓይ ማለት እዩ። ከም ሰብኣይ ንኩላትና ከዓ ከምኡ ክኸውን እዩ ዝግብኦ። ምክንያቱ ሓዳር ኣብኡ እዩ እቲ ምስጢሩ ኢለ እየ ዝኣምን። እዚኣ ከዓ ኢና ካባኻ ከዓ ከም ኣብነት ደጋጊምና እንወስዳ። ሰብኣይ ንሰብኣይ ዘብሎ ፍቕሪ እዩ። ፍቕሪ ማለት ከዓ ካብ ጎይታ ዝወሰድናዮ፣ እሱ ከዓ ምውራድ እዩ፣ ንታሕቲ ምውራድ እዩ። ብመልክዑ ከም ሰብ ኮይኑ መሰለ፣ መልክዕ ባርያ ወሰደ፣ ርእሱ ክሳዕ ሞት ኣሕሰረ ዘበሎ ንጎይታ ሲ ንታሕቲ ወሪዱ ምእንቲ ልዕሊ ኩሉ ከዓ ክኸውን እዩ ማለት እዩ። ከምኡ ምስ ኮና ኢና ጎይታ ከዓ ዘኽብረና እሞ ነቲ ዝሃበና ሓደራ ንስከሞ። ካባኻ ዝወሰድናዮ ኣብነት እዚ እዩ። ጎይታ ኣብዚሑ ይባርኽካ። ከም ማሕበር ኣዚና ኢና ነመስግነካ፣ ቴንኪዩ ንብለካ። ንካልኦት ኣሕዋተይ ዕድል ክህብ ይኽእል እየ፣ ከይሩም ኣሎ ማእኸልና ክዛረብ ዝኽእል፣ ግን ንስኻ ከዓ መወዳእታ ከዓ መዕፀዊ እንተትገብረልና ብኣኻ ሸነኽ ሕቶታትና ኢኻ ክትምልስ ፀኒሕካ፣ ትምህርትኻ ክትምህረና ፀኒሕካ እሞ ሓፈሻዊ መጠቃለሊ ክትበና ከዓ ንዕድመካ ንዓኻ ማለት እዩ። ብካልእ እዋን ግን ፎር ሹር ከምቲ ዝበልካዮ ኣብ ዕፁው ኢልካ ቃል ኣቲኻልና ስለ ዘለኻ ንዓ ወሲድና ሒዝናያ ኣለና ማለት እዩ። ስለዚ እዛ ዕፅውቲ ኣብዛ ሓፃር ግዜ ተመሊስና ከም ንመፀካ ኣይትረስዕ ብምባል ሲ ተን ዘለዋኒ ናእዳ ይዓፁ። ጎይታ ኣዝዩ ይባርኽካ። ቴንኪዩ ዓወቤት ሓወይ። ያ፣ ዛንታ ክነግረኩም ካብ ሓደ ሰባኻይ ዝሰማዕክዋ። እዚ ሎሚ ምሽት ክዛረበና ፀዊዕናዮ ዘለና ሲ ኣብ ኒውዮርክ ኣብ ሓደ ሰዓት 10 ሚልዮን ዝኸሰበ እዩ ኢሎም ኣላልዮሞ። ድሓር መፂኡ ክዛረብ ኣብቲ መድረክ ጠጠው ምስ በለ እቲ ሰብኣይ ባዕሉ ኣብዛ ብዛዕባይ ዝተዋሃበት መእተዊት ሲ ቁርብተይ መኣረምታ ኣላታ ኢሉ። እቲ ቦታ ኣብ ኒውዮርክ ይኮነን ኣብ ለንደን እዩ። እቲ 10 ሚልዮን ዝተባሃለ 20 ሚልዮን እዩ። እቲ ከሲቡ ዝተባሃለ ክሳራ እዩ። እቲ ሰብ ኣነ ኣይኮንኩን፣ ሓወይ ኢሉ እሞ፣ ሕጂ እዚ ኩሉ ብዛዕባይ ክበሃል ዝፀንሐ ኣነ እንተኮይነ ክገርመኒ እሞ፣ ንኣምላኽ ስብሓት ይኹን፣ ኩሉ ክብሪ ንኣምላኽ ይኹን፣ ኩሉ ክብሪ ንኣምላኽ ይኹን። እንተሊና፣ እታ ሓንቲ ክብለኩም ዝደሊ ግን ሎም መዓልቲ ግበርዎ ኢኹም። እቲ ትገብርዎ ገሊኦም ሲ ሽጋራ ክሓድጉ እዛ ባኮ እዚኣ ምስ ወዳእኽዋ ገድፎ የብሉ። ናይ መወዳእታ እዚኣ ኢሎም ኣትኪኾም፣ ሕጂ ደይ ገድፍዋ፣ ሕጂ ደይ ገድፍዋ፣ ሕጂ ደይ ንገሩ። ስለዚ ሎም መዓልቲ ጀምርዎ ኢኹም። እቲ ጥዑም ቃላት ምዝራብ፣ እቲ ሕጂ፣ ሕጂ፣ ፅባሕ ዘይኮነስ ሕጂ። ሽም ኣውፅለን ኣንስትኹም። መፀውዒ ቃላት ተጠቐሙ። እቲ ሓጎስ ከምቲ ሻምጓለይ ትብለኒ፣ ሕጉስ ህይወት ደሊኻ ሕጉስቲ ሰበይቲ ክትህልወካ ኣለዋ። Make your wife happy ትብለኒ። ስለዚ make your wife happy። ሕጂ ከምዚ ጌርና ምንባር ደይተረፈሲ ጥዑም ንንበር፣ ሓዳርና ነጥዕሞ። ከምኡ ብምግባር ከዓ ኢና ወንጌል ክንነግር ዘሎና። I promise you፣ እቲ ሓዳር ሕጂ እውን ተሰሪሑ ተወዳእ ሓዳር ስለ ዘየለ ግድላት ኣለዎ፣ ዕድላት ኣለዎ። ግን ንሕና ሕጂ ከም ዘይንፋታሕ ኮይና ስለ ንበኣስ ኢና እምበር ንበኣስ ኢና። ግን ፍትሕ ከም ኦፕሽን ኣብቲ ቦታ ስለ ዘየለ በቃ ናይ ፍቅሪ ባእሲ ንገብሮ ማለት እዩ። መጠኑ ዝሓለወ ባእሲ ንገብሮ። ስለዚ ያ ንንበሮ፣ ምንባር ደይተርፈና ንንበር እዞም ኣሕዋት። ካልኣይ ኣባይትና ዘመሓላልፎ መልእኽቲ ኣሎ። እሱ ጥራይ ኣይኮነን ከዓ። If we love each other, you know, that's the best gift for our kids. እቲ ዝበለፀ ህያብ ንደቅና ንሓደና ክንፋቐር። እግዚኣብሔር ይባርኽኩም። ስለ ዝሃብኩም ዕድል ምስ ህዝበይ ክዛረብ ኣነ ከዓ የመስግነኩም። ኣሜን። ዓዊት በቃ ኣለካ ድዩ ኤርሚ ሓወይ? ኖ፣ ምናልባት ኬሩ ኣመስጊን፣ ምናልባት ርኢ ንኬሩ ንእሽተይ ርእይቶ ክንቦ እሞ። እሺ፣ ኣነ እውን ከምኡ እየ ክብል ሓሲበ። ኬሩ ሓወይ ኣብ መንጎና ኣለካ፣ ጎይታ ይባርኽካ። በቃ እሞ ስለ ዝፀንሓና ግዜን ኤርሚ ኩሉ ኢልዎ እንድዩ ናይ ዕቑቢቶም ማለት ምስ ዕቑቢት ካብቶም ዓበይቲ ኣሰት ናይ ሃገርና እንድዩ ብዓይኒ ሓቂ ማለት እዩ። ብፍላይ ከዓ ኣብዚ ዓውዲ እዚ ማለት እዩ ካብቶም መጀመርታ ካብ መጀመርታ ኣትሒዞም ብፍላይ ኣብዚ ዓውዲ እዚ ዝነጥፉ ዘለዉ ሓደ፣ ብዙሓት እኳ ብሕጂ ዝውሰኹ ሰባት ንርኢ እንተሃለና ግን ከም ሓደ ዓቢ ኣሰት እዩ ንዓና ማለት እዩ። ሶ ከምዚ ምሽ ብዛዕባ ዕቑቢሲ ከይበላሽዎ ከማንቲ ማስ ክብሎ ዝደሊ ነገራት እንተ ደኣ ክስታ ክገብር ደልየ እቲ ኣብኡ ደሎ እንተ ኣነ ዝዛረቦንሲ ምናልባሽ ክስታይ ከይከውን ናይ ብሓቂ እየ ዝነግረኩም ዘለኹ። ማስ ብዙሕ ግዜ ብዛዕባ ዕቑቢት ብዙሕ ግዜ እየ ዝዛረብ፣ ንብዙሓት ሰባት ከም ሪፈረንስ ክህቦም እየ። ኣብ መፅሓፉ ከዓ ብዙሕ ግዜ ከዓ ጥቀም እየ ማለት እዩ። ሶ ዕቑቢት ሓወይ ጎይታ ይባርካ። ብፍላይ ከም ቤተክርስትያን፣ ከም ሃገር፣ ከም ህዝቢ በዞም ኤርምያስ ኣብ ኩሉ ሸነኻት ጽላታት ናይ ህይወት እትነጥፎም ንጥፈታት ክጠቕሶም ዝጸንሐ ከም ዓብዪ ኣርኣያ ሞዴል ኢኻ ንህይወትና። ካብ ኩሉ ዝፈትዎ ዘድንቆ ነገራት ከዓ ትጥቀመሎም ቃላት ማለት እዩ። ብጣዕሚ መሰጥቲ፣ ዋላ እቶም ኣበሃህልኦም ንባዕሎም ደለዎም ዋሕዚ ምትእስሳር ናይቲ ቃላትን ሓሳባትን ናይ ብሓቂ you are blessed። ሶ ኣዚና ከም ቤተክርስትያን እውን ብጣዕሚ ከምኡ ዓይነት ሰብ ምህላውና ናይ ብሓቂ ኢና ንኣምላኽ ነመስግኖ። ብዙሕ ሌላ ካብ ኤርትራ ኣትሒዙ እዩ ሌላና፣ ዝተፈላለዩ ብሓደ ኣገልጊልና ኣሎና፣ ብዙሕ ግዜ እውን ብሕብረት ኣሕሊፍና ኣሎና። ሶ ካብቶም ኣዝየ ዘድንቆም ሓደ ሰብ እዩ ዕቑቢት ሓወይ። ጎይታ ይባርካ። ኤርሚ ብፅቡቅ ገይሩ ገሊፅዎ ስለ ዘሎ ብዙሕ ክውስኽ ኣይደልን። ተባረኸ። በቃ እሞ ኣብኡ ከለኻ ኬሩ ሓወይ፣ ስለ ዝፀንሓና ግዜ ፀሊኻ ኣብኡ ከለኻ ዕፀወልና። ኣምላኽ ይባርክ። ኦኬ። ሰማይን ምድርን ኣብኡ ደሎ ዝረአን ዘይረአን ባሕርን ጠፈራትን ኩሉ ዝገበርካ ኣዚኻ ዓብዪ ኣምላኽ ብየሱስ ክርስቶስ ሽም ተመስገን ነመስግነካ ኣለና። እግዚኣብሔር ኣቦ ስለ ዝነበረና ግዜን ሰዓታትን ኩሉ ብሽም የሱስ ክርስቶስ ክብሪ ንህበካ ኣሎና። እግዚኣብሔር ኣቦ ከም ሃገርን ከም ህዝብን ከም ሕብረተሰብን እግዚኣብሔር እዚ ኣጋጢምና ዘሎ ኩነታት እግዚኣብሔር ኣቦ ጥዑይ ዝኾነ ሓዳር ብምህላው ጥዑይ ሕብረተሰብ መታን ክህልወና፣ ጥዑይ ዝኾነ ሕብረተሰብ ብምህላው ከዓ ጥዑይ ዝኾነ ሃገርን ህዝብን መታን ክህልወና እግዚኣብሔር ጎይታ ሰራዊት ኣቦ በዚ ነገራት እዚ ንቤትካ ወይ ድማ ንቤተክርስትያን ተንቅሓ ስለ ዘለኻ በዚ ነገራት እዚ ኣዚና ብሽም የሱስ ክርስቶስ ነመስግነካ ኣሎና። ብፍላይ ከዓ ስለ ዕቑቢት ከምኡ ዝኣመሰሉ እግዚኣብሔር ኣቦ ከም ሃገርን ከም ህዝብን ዘለውና ሰባት ብምልኦም በዚ ኣጋጣሚ እዚ ኣብ ልዕሊኦም ብቤተክርስትያን ደረጃ ኢድና ኣንቢርና ንጽሊ ኣሎና። ብኩሉ ነገራት ንስኻ ክትባርኾም፣ ጸጋኻ ከተብዝሓሎም፣ ብፍልጠት ዘበለ ብኩሉ እግዚኣብሔር ኣቦ ደገ ኣገልግሎት ዘበለ ድማ ክትባርኾም ብሽም የሱስ ክርስቶስ ንጽሊ ኣሎና። በዚ ኣጋጣሚ እግዚኣብሔር ኣቦ ከም ሃገርን ከም ህዝብን ዘጋጢምና ዘሎ ኩነታት ሒዝና ናብ ቅድሜኻ ንቐርብ ኣሎና። ብሽም የሱስ ክርስቶስ ነገራትና ክትርኢ፣ ጉዳያትና ክትርኢ እግዚኣብሔር ኣቦ ካብ ሰማይ ድማ ክትጥምተና መፍትሒ ድማ ክትገብር ንኩሉ ፖለቲካዊ እግዚኣብሔር ኣቦ ጽላለና ብሽም የሱስ ክርስቶስ ፍታሕ ክትገብር ንጽሊ ኣሎና። ብሩኽ ናይ ዘለኣለም እግዚኣብሔር ኣቦ ነዚ ነገራት ዘዳለዉ ኣሕዋት ድማ ብምልኦም እባርኾም ኣለኹ። ብሽም የሱስ ክርስቶስ ጸጋ ከተብዝሓሎም፣ ጽቡቕን ሰናይ ሓሳብ ዘበለ እግዚኣብሔር ኣቦ ንህዝብኻ ኣብ ልቦም ከተንብር ንጽሊ ኣሎና። ትንሳኤ ወድኻ የሱስ ክርስቶስ ሚስጥር ተሰማዕነት ጸሎትና እዩ እሞ ብወድኻ ብየሱስ ክርስቶስ ጸለናዮ ዘበለ ጸሎት ኣብ ቅድሜኻ ተቐባልነት ስለ ዘለዎ ክብሪ ንህበካ ኣሎና። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ ኣሜን። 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 ተባረኹ። ኣሜን። ጎይታ ይባርኩም። በሉ እዞም ኣሕዋተይ፣ ልዋም ለይቲ፣ ጎይታ ብርኽ ልዋም የብሉ። ለይቲ። Thank you for the kind encouraging words. God bless you. ጎይታ ይባርክ። ሰላም በላ ንፌቡ፣ thank you በለልና ንዓኻ ስለ ግዜ። ሄበን፣ thank you ብሎ። ስለ ኩሉ በረኸት። የቐንየልና በለልና ናይ ብሓቂ። ሰምዓካ ኣላ ኬሩ ሓወይ፣ ሰምዓኩም ኣላ። ፌቢ ብርኽቲ፣ ጎይታ ባርኪ። Thank you, thank you ፌቢ። ማማ ከዓ ብዙሕ ሰላም በለለይ by the way። ኣብ ጓዳ ዝነበረ ሰላም ኢልክ በለለይ። ጎይታ ብርኽ የብልኩም። በቃ ሕራይ በሉ። ጎይታ ይባርክ። ቅዱሳን።